بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ ሰላም ዓለይኩም ወረሕመቱላሂ ወበረካቱ። የተከበራችሁ ወንድሞቼ፣ እህቶቼ፣ መላ ዓለም የምትገኙ፣ ሰላም ዓለይኩም ወረሕመቱላሂ ወበረካቱ። ዛሬ በአማርኛና በትግርኛ ነው የምናገረው። እሱ ደግሞ መናገር የፈለኩት ጉዳዮች ብዙ አሉ፣ ግን አንዳንድ ነገር በዚህ ሳምንት የነበረ ለማንሳት እፈልጋለሁ ማለት ነው። ስለዚህ ሼር በሉልኝ እስከምትገቡ። ትንሽ አንዳንድ ኮሜንት በዚህ የጻፍኩት ደግሞ ብዙ ኮሜንት ያየሁት ነኝ። ኣብዚ እንታይ ሽሙ ኮሜንት ወሪዱ ዘሎ ዝገርም እንድዩ መቸም። ሰላም ዓለይኩም። ስለዚ እቲ ኮመንትኹም ብጣዕሚ መስሓቂ እዩ፣ ገሊኡ ብጣዕሚ ዘስሓቐኒ፣ ምክንያቱ ሓቂ ኣይትፈትውን ስለ ዝኾንኩም መቸም ኣይገርምን እዩ። ሓቂ የማይወድ ሰው ሁሌ በሌላ ምክንያት ነው መዘጋት የሚወደው ማለት ነው። እና አሁን ጉዳዩ በምንድን ነው? በዚህ የቀጠር ኳስ የዓለም ዋንጫ የተጫወተ ያለ ሰው ማለት ነው። መጀመሪያ በሙስሊም ሀገር ስለሆነ የዓለም አስተያየት ምን እንደሆነ፣ ስፔሻሊ በኤሮፓ በእስልምና ጠሌ፣ በኢስላሞፎቢያ ያላቸው ሰዎች ብዙ ሰምተናል፣ ብዙ አይተናል። ይሄ ደግሞ ሱብሓነላህ፣ አላህ ሊያጋልጣቸው ፈልገው ነው እንጂ እኛ እንደ ሙስሊም ማን ጠላታችን እንደሆነ፣ ማን ወዳጃችን እንደሆነ ቁርአን ነግረናል። የሚገርም ነገር አይደለም። ግን እነሱ ተለያየ ሌላ ሀሳብ እያሉ እኛ የሂውማን ራይት ነን፣ እኛ ሁሉ ሰው አንድ ነው የምናየው ምናምን እያሉ ቆይተው የኳስ ጨዋታ ቢሆንም ግን ጥላታቸው በተለያየ ታይተዋል ማለት ነው በዓለሙ ደረጃ። አሁን እኔ ደግሞ ወደ ተጋሩ መውረድ ስለምፈልግ የተጋሩ ጥላቻ በእስልምና ያላቸው ደግሞ በዚህ የተናገሩት አንዱ አንዶች እናገራለሁ ማለት ነው። ምክንያቱ እዚ ናይ ዓለም ዋንጫ ፀወታ ብዙሕ ነገር እዩ ኣጋሊፁ ማለት እዩ። ቀዳማይ ነገር ስጋብ ክንደየናይ እቶም ኤሮጳውያን ይኹኑ እቶም ፀላእቲ እስልምና ኣብ ዓረብ ኣብ እስልምና ፅልኢት ዘለዎም ብዙሕ ነገር ተጋሊፁ ማለት እዩ። ተኾነ ግን እቶም ለባማት ኣብ ዓለም ዘለዉ ድማ ኣንፃሮም ተሲኦምን መሊሶምሎም እዮም። ግን ስቲል ስጋብ ሕጂ ግን ንምንታይ ኣብ ቀጠር ከምቲ ንሳቶም ዝደልይዎ ስለ ዘይኮነ፣ ንምንታይ መስተ ዘይተሰተየ፣ ንምንታይ ህዝቢ ጥርሑ ዘይከደ፣ ንምንታይ ገይ ከም ድላዮም ዘይተንቀሳቐሱ ኢሎም ብዙሕ ፅዕነት ኣብ ልዕሊ ቀጠር ገይሮም ማለት እዩ። ቀጠር ዘቕርብዎ ዘለዉ ብምሉእ እስላማዊ ዝብልዎ ማለት ገይሮም ማለት ኣይኮነን። ግን ምስቲ ናይ ዓለም ፀቕጢ ዘለዎም ሓንቲ እስላመይቲ ሃገር ወይ ሓንቲ ሙስሊም ሃገር ንኸይትዕወት ዝፅዕርዎ ካብ ጥንቲ ታሪክ ጀሚሮም ዝዛረብሉ ዝነበሩ፣ ሕጂ እንደገና ከዓ ኣብዚ ተግባር እዚ ባዕላቶም እውን ብግልፂ ብናይ ባዕሎም ጋዜጣ እውን እንዳተዛረቡ እዮም። ዋላ በዓል ስዊድን ንሪኦም ኣለና፣ ኣብ ናቶም ናይ ኩዕሶ ፀወታ ስጋብ ክንደየናይ ፅልኢት ኣብ እስልምናን ኣብ እስላማይን ከም ዘለዎም የርእዩ ኣለዉ ማለት እዮም። ስለዚ ግልፂ ኮይኑ ማለት እዩ። ሳላ ሶሻል ሜድያ ዓለም ሎሚ ዝሕባእ ነገር የለን ማለት እዩ። ብተጋሩ ድማ ብናይ ስዑድያ ስለ ዘሸነፈት፣ ስዑድያ ኣሸኒፋ እሞ ኢትዮጵያውያን ድማ ወፂኦም ሲ ጨፊሮም ሳዕሲዖም ንምንታይ ንስዑድያ ሞጊሶም ኢልካ ዘረባ ብተጋሩ ዝተራእየ ማለት እዩ። ኩሎም ተጋሩ ተዘይኮይኑ መብዛሕቶም ተጋሩ ኣብቲ ናይ እስልምና ዘለዎም ኣረኣእያ ብጣዕሚ ሕማቕ ስለ ዝኾነ፣ እቲ ናይ ታሪኻዊ ፅልኢት ዘይወፀሎም ስጋብ ሎሚ ዘይቕየሩ፣ ክቕየሩ ዘይደልዩ፣ ኣብቲ እስላማይ ኣብ ትግራይ ዘሎ ምንኣስን ምድሓርን ምጭፍጫፍን ካብ ቀደም ጀመረ፣ ካብ ሃፀይ ዮሃንስ ጀሚሩ ስጋብ ሕጂ ከይኣክልስ፣ ሕጂ እውን ዘይቕየሩ ምዃኖም የሕዝነካ። ሕጂ ብዚ ዘመን እዚ ዘይቕየሩ፣ ከም ኢሎም ኣተሓሳስበኦም ሲ በቃ ናይ ሃፀይ ዮሃንስ ኣተሓሳስባ ካልእ ዘይብሎም። ምስ ዓለም ሲ ከመይ ጌርካ ክትነብር ብሓደ ኮንካ ብዘይግድስ፣ እቲ ናይ ዓለም ዘሎ ዝተፈላለየ ዳይቨርሲቲ ኣብ ኩሉ ቦታ ዘሎ ሲ ንዕኡ ተቐቢልካስ ከመይ ጌርካ ክትነብር ትኽእል ዝብል ኣተሓሳስባ ዘይምህላውኩም ተጋሩ ብጣዕሚ እዩ ዝሕዝን። ስለዚ እንተኾነ ኣልሓምዱሊላህ ንሕና እስልምና ካብ መጀመርታ ጀሚሩ ረብል ዓለሚን የሁዳውያን ከመይ ከም ዝሪእኹም፣ ክርስትያን ከመይ ከም ዝሪእኹም ኢሉ ቁርኣን ኣቐሚጡልና እዩ። ረሱል ሰለላሁ ዐለይሂ ወሰለም ነጊሩና እዩ። ንሕና እውን እንታይ ክንገብር ከም ዘለና ተነጊርና ኢና። ስለዚ በቲ ናህና ኣካይዳ ኩሉ ግዜ ናብቲ እስልምናና ናብቲ ሃይማኖትና ክንቀርብ ከለና ንዓኻትኩም ጸላዕላዕላዕላዕ ስለ ዘብለኩም ኣይትፈትዉን ኢኹም። ሓደ እስላማይ ሃይማኖቱ ሒዙ ክኸይድ እንከሎ ንዓኻትኩም ንምንታይ ኣስላማይ ናይ ሃይማኖቱ ሒዙ ከይዱ ኢልካ ከምዚ ሕጂ ዝገብርዎ ዝቐነዩ ማለት እዮም። ኣብ ስዊድን ኮይኖም ኤርትራውያን ክርስትያን ማለት እዮም ቁርኣን ከቃጽሉ ቀንዮም፣ ቁርኣን ከቃጽሉ ቀንዮም፣ ልክዕ ከምቶም ካልኦት ዝገብርዎ ማለት እዮም። መሳኪን ብጣዕሚ እዮም ዝሕዝኑኻ። ነዚኣቶም እኳ እንታይ መልሲ ክትህቦም? ምክንያቱ ንምንታይ ሲ እንታይ ሽሙ እዚ ናይ እስልምናን ናይ ክርስትናን ምንፅፃር ተገይሩ ሲ ንምንታይስ ኣስላም ክርስትያንስ የስልሙ ኣለዉ ኢሎም ሓሚሞም። በቃ ኣይኮነሎምን። የስልሙ እንድሕር ከስልሙ ደልዮም እንታይ ይምልከተኩም ንዓኹም? እንታይ ገደሰኩም? ኩሉ ሰብ እኮ ህይወቱ ባዕሉ እዩ ዝውንኖ። ስለዚ ክርስትያን ክኸውን ዝደለየ ክርስትያን ይኹን፣ ኣስላማይ ክኸውን ዝደለየ ኣስላማይ ይኹን፣ እንታይ ይምልከተኩም? ኖ እስኻትኩም ካልእ ሰብ ስለ ዘስልም ዘሎ ሲ ቁርኣን ኣቃፂልና ነቲ እስላማይ ክሓዝን እዩ እሞ ብኡስ እስልምና ዝጉዳእ ዝመሰሎም ሰባት እዚ ብሕልፊ እዚኦም ኣጋኣዝያን ኤርትራውያንን ተጋሩን ንስኦም ክገብሩ ቀንዮም። ግን ወላ ሓንቲ ቁርኣን ኣቃፂልካ ማለት እስልምና ኣይጠፍእን እዩ፣ ፍፁም ኣይጠፍእን እዩ። እስልምና ናይ ባዕሉ ዝኸኣለ ረብል ዓለሚን ኢላ የውም ዲን ባዕለይ ክከላኸሎ እዩ ስለ ዝበለ ኣስላማይ ዶ እዩ ዝሓዝን እምበር እስልምና ምንም ዝኾነ ነገር የለን ማለት እዩ። ማለት የምፈልገው በዚህ ሳምንቱ ማለት ነው በኤርትራኖች ክርስቲያኖች ወይ ደግሞ አጋዚያን ቁርአን እያቃጠሉ ቆይተዋል ማለት ነው። አሁን በዚህ አይነት የሚያደርጉት ያሉት ከኳሱ የተያዘ የቀጠር በሳውዲ ስላሸነፈች ደግሞ ብዙ ስንሰማቸው በቃ በጣም ጥላቻ የወጣ ጥላቻ ያላቸው ለእስልምና ለሙስሊም፣ እስፔሻሊ ደግሞ በሳውዲ አረቢያ። እስኪ በሳውዲ አረቢያ እናንተ መናገር ትችላላችሁ? በሙሉ አበሻ እንዳለ፣ በሙሉ አበሻ ኢትዮጵያዊ፣ ኤርትራዊ፣ ትግራዋይ፣ ማን ይሁን ማን ይሁን ሳውዲ ገብቶ እኮ ሰው የሆነ ሳውዲ ስለገባ ነው። ሳውዲ ገብቶ በህጋቸው፣ የትም ሀገር በህግ ነው። ስዊድን ስንኖር የስዊድን ህግ አክብረን ነው የምንኖረው። የሳውዲ ደግሞ የራሳቸው ህግ አላቸው። ስለዚህ እነሱ የሁሉ የዓለም ህዝብ አስገብተው ችለው ሰርቶ ብዙ ነገር ህይወቱ የተሻሻለበት የሚታይ በማንም ሀገር ነው። በኢትዮጵያ ብቻ ሳይሆን በማንም ሀገር፣ ግብፅ ብትሄድ፣ ሶሪያ ብትሄድ፣ ኢራቅ ብትሄድ፣ ወላ ቻይና ብትሄድ፣ ወላ ጃፓን ብትሄድ፣ ሁሉ የሳውዲ ገንዘብ፣ ህንድ ብትሄድ፣ ፓኪስታን ብትሄድ የሳውዲ ገንዘብ አድርጎ ሀብታም ያልሆነ፣ ያልተማረ፣ ያልሰራ የለም። እና አልሐምዱሊላህ በሉ። አልሐምዱሊላህ ለምን አትሉ? ለምን አታመሰግኑም? ሳውዲ፣ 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 ሳውዲ ማካ ቤተክርስቲያን ካልተሰራ አክሱም አይሰራም እያላችሁ የምትናገሩ ተጋሩ ናችሁ እንጂ የአረብ ክርስቲያኖች እኮ እንደሱ ብለው አያውቁም። ሊብናን ክርስቲያን አለ፣ ግብፅ ክርስቲያን አለ፣ ሶሪያ ክርስቲያን አለ፣ ማንም ክርስቲያን አለ። ግን እና እንደናንተ እንደሱ ብሎ ተናግሮ አያውቅም። የእናንተ በቃ ገደቡ ያለፈ ጥላቻ ግን የት ነው የሚያደርሳችሁ? የት ነው የሚያደርሳችሁ? ሳውዲ ደግሞ ሰው ማንም አስገድዶ እናንተ ግቡ ብሎ የለመናችሁ ሰው የለም። ካልፈለጋችሁ ለምን ትገባላችሁ? ለምን? ምን አስፈለገ? እና የነ ሎዛ፣ ሎዛ ትሩፋ ሎዛ እዚህ ሀገር ከፓኪስታን ነው ወይ ከአፍጋኒስታን ወይ ከአረብ ወልዳ ያለች ራስዋ እዚህ ሀገር ምንም ስራ ያልነበራች ሰው ትግራይ ትዕወት ብላ ከጀመረች በኋላ ስራና ገንዘብ ስላገኘች በቃ ለእነዚህ ኢትዮጵያኖች በየቀኑ እየወጣች ነው። በቃ እርሷ በቃ ከነሱ በላይ ኢትዮጵያዊ፣ ከነሱ በላይ አማርኛ እንደምትናገር እያደረገች ለሁሉ ለዚህ ኢትዮጵያዊ እስካሁን ድረስ ብዙ መጥፎ እየተናገረች ነው የቆየችው። ደግሞ የራሷ ጉዳይ ነው። ብዙ ኢትዮጵያውያኖች ይመልሱላታል። ችግር የለም። ለእሷ ከእሷ በላይ የበለጡ ይመልሱላታል። እና መልስ ትሰጣለች በየቀኑ። አሁን ግን የገረመኝ ምን አገባች በሳውዲ? እናንተ እዛ ሆናችሁ የተጨቆናችሁ ብለን የምትናገር እሷ የምትናገር ነው። የእሷን መጀመሪያ እንስማ፣ በኋላ የሌሎች እንሰማለን። እኔ ዛሬ በጣም የገረመኝ ማለት ቲክቶኩን የሞላው የሳውዲ አረቢያ ኳስ ማሸነፍ ነው። እሺ ሳውዲ አረቢያ ኳስ አሸነፈች። ኢትዮጵያኖች እንደዚህ ያዙኝ ልቀቁኝ፣ አንዴ በአረብኛ ዘፈን፣ አንዴ በጎንጀኛ፣ አንዴ በጎጃምኛ፣ አንዴ በወላይተኛ እንደፈለጋችሁ ነው። በትግርኛ ዘፈን የምትጨፍሩት እስኪ ምንድን ነው? እኔ አልገባኝም። የሳውዲ አረቢያ እኮ እናንተን ጨቁና በረሃብ በእስር ቤት እያማቀቀች የምትገላችሁ እኮ እናንተን ነው። ወይስ ይሄ ልጅ በእናቱ ኢትዮጵያዊ ነው ብላችሁ እየጨፈራችሁ ያላችሁት እሱ መጥቶ ከእስር ቤት ያድናችኋል? ኢቭን እኮ አሁን ላይ እዚህ ወጥታችሁ ቡሩን ቡር እያላችሁ ያላችሁት ኢትዮጵያኖች ማለት ናችሁ። ኢቭን እኮ ወጥታችሁ ሻይ ለመጠጣት እንኳን ፊታችሁን ገልጣችሁ እንኳን እንድትሄዱ ማትፈቅድላችሁ አገር ላይ ዛሬ ላይ እዚህ እያላችሁ የምትጨፍሩት ምንድን ነው? ምን ቤት ናችሁ እናንተ? እነሱ እኮ ቼክ አያደርጓችሁም ሁላ እያማቀቋችሁ ነው እስር ቤት። ፍትህ እንደመጠየቅ ኳስ አሸነፋችሁ ብላችሁ ያዙ ይልቀቁኝ ትላላችሁ። በጣም ምስኪን ናችሁ ግን በጣም እንዴ! ኧረ ይሄ ደግሞ ለጨፈራችሁት ነው እንጂ ላልጨፈራችሁት አይደለም። ገባችሁ? እሺ፣ እኔ ደግሞ ልንገርሽ፣ አንቺ እንደ ትግራዋይ፣ ትግራይ ያለው ሙስሊም መጀመሪያ የተጨቆነ ከአፄ ዮሐንስ ጀምሮ እስካሁን ድረስ መጀመሪያ እናንተ ፍትህ ስጡ። አንቺ የሳውዲ ፍትህ የለም ብለሽ መናገር ማን ስለሆንሽ ነው? አንቺ መጀመሪያ ሀገርሽ ፍትህ ይስፈን መጀመሪያ። ስለዚህ እዛ ፊታቸው የማሳዩ እና ራቆታቸው መውጣት አለባቸው? እንዳንቺ እዚህ ራቆትሽ የወጣሽ ውጭ ከፈለግሽ፣ እዛ ግን ራቆታቸው መውጣቱ አይፈልጉም። ህግ አይፈቀድም። ግን አሁን ደግሞ ወደዛ እየሄዱ ስላሉ እንኳን ደስ አላችሁ። ሳውዲ ለምን እንደዚህ ይሆናል? ሳውዲ ለምን እንደዚህ አይደረግም እየተባለ አሁን በይፋ ሁሉ ነገር እየተከሰተ ነው ማለት ነው። እንደ ዓለሙ መምሰል ስለፈለጉ እነሱም እያሳዩን ነው። ግን በዛም እስልምና ከሳውዲ፣ ሳውዲ መሰረቱ ስለሆነ ጥላታችሁ እስከዚህ ገደብ ድረስ የሚሄደው ለምንድን ነው? አሁን አንቺ እዚህ ስዊድን ሆነሽ የእነሱ ሁኔታ የምትናገሩ ማን አስገደዳቸው? ካልፈለጉ ማን በሳውዲ ምጡ አላቸው? ባህር ደርሰው ምን አድርገው የሚገቡ ለምን ይገባሉ? ትግራይ ላይ መብላት የሚችሉ ከሆኑ ለምን ትግራይ አይቆዩም? ስራ አለ ከሆነ ትግራይ ላይ ለምን ስራ አትከፍትላቸውም እዛ? ምን አስገባቸው ሳውዲ ይገባሉ? አንድ ሰው እኮ ራሱ ከቻለ ወደ ሌላ ሰው፣ ወደ ሌላ ቦታ አይሄድም። ስለዚህ አንቺ እዚህ ሆነሽ እነሱ ተጨቆኖ ፍትህ የለም የምትዩ፣ አንቺ አገርሽ ላይ ምን ፍትህ አለ? ትግራይ ላይ ምን ፍትህ አለ? እስኪ ንገሪኝ፣ እስኪ ንገሪኝ። የት ሙስሊም ነው? እናንተ እኮ ሙስሊም በዲሞንስትሬሽን ራሱ የሚያሳዩዋቸው ተጋሩ ሙስሊም በፊት አይመጡም። መቼ ነው የሚያስቀምጧቸው? ወደ ኢማራትና ወደ ሳውዲ አረቢያ ተቃዋሚ ከሆኑ ለሙስሊሞች ነው የሚያቀርቧቸው። እያቸው፣ ሙስሊም ሂጃብ አድርገው ኑ እናንተ ፊት ሁኑ፣ ሙስሊሙ ለሙስሊሙ፣ በሙስሊም በሙስሊም ሊሰድቡ ነው የሚያቀርቧቸው እንጂ ሌላ ቦታ አታይም። ሌላ ቦታ እኮ በትግራይ የምታየው የመስቀል ያለው ክርስቲያን ካልሆነ በስተቀር ሙስሊም በፊት አታይም። በፊት ተቀምጦ ለትግራይ የሚወክል ሙስሊም አታገኝም። ክርስቲያን ብቻ ነው። ምክንያቱ ሙስሊም ትግራይ ወደ ኋላ 1400 ዓመት የገባ እዛ፣ ግን አልሐምዱሊላህ ሌላ ቦታ ነው የተስፋፋ እንጂ ትግራይ አይደለም። ትግራይ እስካሁን ድረስ ወደ ኋላ የቀረ ነው ማለት ነው። ሙስሊም ትግራይ ደግሞ እንደዚህ መጫወቻ ነው የሚያደርጓቸው። እንደዚህ መጫወቻ ያደርጓቸዋል። በቃ ዝም እነሱ ያሉት ነው የሚያደርጉት። ሁሉም አልልም፣ አሁን ሁሉም ማለት አይደለም፣ የሚቃወምም አለ። ግን ሙስሊም ትግራይ እንደ ማንም ሙስሊም ኢትዮጵያዊ አይደለም። ወደ ኋላ የቀረ ሙስሊም ነው። ለዛ ነው እነሱ ደግሞ እንደዚህ አፉን ማይከፍት ስለሚያውቁ፣ ትግራዋይ ሙስሊም ለዲኑ ብሎ ስለማይነሳ ስለሚያውቁ ነው እንደዚህ ክፍታም እንደ ሎዛ የሚናገሩ ያሉት። ጥላታቸው ደግሞ ከአማራ ጋር አንድ የማይለየ ክርስቲያን አማራ ማለት ነው። ግን እንደሱ ቀርቶ ደግሞ ኣይሆንም። ስለዚ ኣብዚ ነቲ ኣስላማይ ትግራዋይ እውን ከምዚ ገይሮም መፃወቲ እዮም ዝገብርዎ። ኣብ ናይ ዓረብ፣ ኣብ ናይ ዓዲ ዓረብ ከይዶም ዴሞንስትሬሽን ክገብሩ ከለዉ ውፁ ተዛረቡ ይብልዎም። ኣስላም ሕጃብ ገይረን ከምዚ እምበር ኣብ ምንታይ ኣሎ ኣስላማይ ትግራዋይ? እስኪ ኣብ ምንታይ ኣሎ ምፅልና? እስኪ ኣብ ምንታይ ትረኽብዎ? ኣብ ምንታይ መሪሕነት ትረኽብዎ? ኣብ ምንታይ ሓላፍነት ኣሎ? ብጀካ መስቀላዊ እንተዘይኮይኑ ትግራይ ዝውክላ መን ኣሎ? እሞ ሕጂ ከዓ መፂኹም እንደገና ነጃሽ እኮ ናህና ታሪኽ እዩ፣ ንምንታይ ኣምሓራ ናህና ይብሉ፣ ሃድያ ንምንታይ ናህና ይብሉ? ናቶም ታሪኾም እዩ። ምድሪ ሓበሻ ክበሃል ከሎ እኮ ብምሉኡ ቀርኒ ኣፍሪቃ እዩ ምድሪ ሓበሻ ነይሩ። ተጋሩ ኣይኮኑን ዘም ተቐበሉ ሽዑ። ተጋሩ ዝበሃሉ ይነበሩ። ተጋሩ ይኮኑን። ኣብቲ መሬት ንሱ ብሰፊሑ ዝነበረ ብምሉእ ዘካይድ ንቀርኒ ኣፍሪቃ እዩ። ኣምሓሩ ይኣትውሉ፣ ኦሮሞ ይኣትውሉ፣ ሱዳን ይኣትውሉ፣ ሶማል ይኣትውሉ፣ ኩሎም ጅቡቲ፣ ብምሉእ እቲ ቀርኒ ኣፍሪቃ ዝበሃል ዝነበሮ ናይ ምድሪ ሓበሻ ዝነበረ ታሪኽ ዝነበረ ታሪኽ ናይ ኣክሱም ዝነበረ ኣብ ኣክሱም እዩ ከዓ ነይሩ እቲ ንግስነት። እዚ ነጃሺ መጀመርታ መስጊድ ትብልዎ ዘለኹም ሓሶት መስጊድ እዩ፣ ኣይኮነን። መቃብር ዝሞተሉ ኣብኡ ተሰሪሑ ተባሂሉ እምበር ታሪኹ ዝነበረ ናይ ነጋሺ ኣብ ኣክሱም እዩ። ኣክሱም ናይ ክርስትያን ሃገር ጥራይ ከም ዝኾና እንዳተዛረብኩም ሲ ኣይተሓፍርን ብዛዕባ ስዑድያ ክትዛረብ እስኺ? ሎዛ ትሩፋ፣ ንስኺ ብዚ እንታይ ዲኺ ትሰርሒ ትውዕሊ ዘለኺ? ናይ ኣረግቶት እኮ ኢኺ ሰገራን ሽንትን ክትሓፅቢ ትውዕሊ ዘለኺ። ኣብ ስዑድያ ኮይነን ከዓ ልክዕ ገዛ የፅርያ፣ ኩባያ ሓፅባ፣ ኩሉ ነገር ይገብራ። ንስኻ ኣብዚ ናይ ፃዓዱ ሰገራን ሽንትን ኣፅሪኺ ደሞዝ ትቕበል ኣለኺ። እመቤት ኣይኮንክን ኣብዚ ኮንክ ትነብሪ ዘለኺ። ስለዚ ካብ ስዑድያ ከምዚ እንድያ ስዑድያ፣ ከምዚ እንድያ ስዑድያ ትብሊ፣ ናይ ሃገርኪ ግበሪ። ናይ ትግራይ እንታይ ዓይነት ኣተሓሳስባ ከም ዘለኩም ጋና ኣብ መካ መዲና መስጊድ፣ ቤተክርስትያን ተዘይተሰርሐ ኢልኩም ትእውዩ ኩሉ ግዜ። ኣባኹም ጥራይ እዩ ዝረአ፣ ኣብ ካልእ ተራእዩ ኣይፈልጥን። ስለዚ እተን ትኽክለኛ ድማ መልሲ ዝመለሳ ከዓ ስምዕየን። እንደዚህ አይነት ኮሜንት እኔም ጋር የሚሆን ሌላ ቦታ ስለተደጋገመ አንድ ነገር ልበል። እነሱ አይወዱንም፣ አይወዱንም፣ አይወዱንም። የነጭ ፍቅር ናፋቂ የምንሆንበት ሰዓት ነው ብዬ አላስብም። እነሱ ወደዱንም ጠሉንም በገዛ ሀገራቸው ግን በሰላም ወጥተን በሰላም እየገባን በላባችንም ቢሆን የራሳችንንም የቤተሰቦቻችንንም ህይወት እየቀየርን ያለ ነው። በእኔና በእናንተ ሀገር ግን መርጠህ ባልተወለድከው አማራነት፣ መርጠህ ባልተወለድሽው ኦሮሞነት፣ ትግራዋይነት፣ አፋርነት ወንድም ወንድሙን እየተጋደለ ነው ያለው። ስለ የትኛው ፍቅር ነው የምናወራው? አሁን ላይ በየትኛው ኮንፊደንሳችን ነው ነጭ አይወደንም የምንለው? እኛ እርስ በርስ እንኳን ፍቅር ባጣንበት ዘመን ላይ ማለት ነው። አንድ ሀገር ህግና ደንቡን እስከጠበቅሽ ድረስ እንድች የሚነካሽ የለም። ህግና ደንቡን እስካልጠበቅሽ ድረስ ግን የሀገሩን መጠበቅ፣ ሀገሩን ከፈሳድ የማዳን ግዴታ ውዴታም አለበት። የትኛውም ሀገር ላይ ያለ ህግና ደንብ ነው። ስለ እስረኞች በጣም ብዙ ነገር አውጥታችኋል። ዛሬ እነሱን ደስታ ስታዩ ነው እስረኛ ትዝ ያላችሁ? ትናንትና እኮ ኡ ብለን አልቅሰን እሪ ብለን ወደ ሀገር እንዲገቡልን ያደረግናቸው ወንድሞቻችን ዛሬ ተመልሰው መጥተን የመን ላይ ናቸው። ታዲያ ከጥፋታችን እኛ ካልተማርን ሁሌ እኝኝ፣ ሁሌ ሮሮ፣ እስር ቤት ተቀምጠው እንዴት አድርገው ተመልሰው የሚመጡበትን መንገድ ቁጭ ብለው እያሰቡ ነው። ድሮም ያለ ነገር ነው። እስከ መቼ ጥላቻ የምትሉት ያንን ነው? ህግና ደንቡን እስከጠበቅን ድረስ ይሄ ሀገር እየኖርንበት ነው። አመስግኑ። የሌላውን ደስታ ማየት አይናችሁ የሚያደፈርስ ከሆነ ደስታ ነው እንጂ የሚያርቀው ደስታን አያቀርብልንም በምንም ተአምር ማለት ነው። እናማ ወዳጄ ሊናፍቀን የሚገባው ሀገራችን ውስጥ ያለው ፍቅር እንጂ ነጭ ወደደኝም ጠላኝም አፍንጫውን ተይዞ የላቤን ሂሳብ እየሰጠኝ የራሴንም የቤተሰብንም ህይወት ስቀይርበት አብያውን አራግፌ እወጣለሁ። አለቀ። ተከራይ ነን እኛ እዚህ ሀገር ላይ። ህግና ደንቡን እስከጠበቅኩበት ደግሞ በሰላም ወጥቼ በሰላም እስከገባሁበት ድረስ ደግሞ አመሰግነዋለሁ። እዚህ ይሄ አንድ ሀቅ የምትናገረው ነው። ሌላ ደግሞ አለች ሀቅ የተናገረችው። ማንም ሀቅ ሲናገር ደስ ይላል፣ ክርስቲያን ይሁን ሙስሊም ይሁን። ምክንያቱ እናንተ ግን ሁሌ ካዳሞች፣ በቃ ካዳሞች፣ የሰው ደስታ የማትወዱ። የምር ግን ለሳውዲ ማሽቃበጥ አያንስብንም? በጣም ያንስብናል። ሳውዲን ስሟት። የመሰለች ሀገር የስንቶቻችንን ህይወት የቀየረች፣ የስንቶቻችንን ማንነት ጭንቅላት፣ ሳውዲ ማሽቃበጥ አያንስብንም? በጣም ስሟት ከመጀመሪያ። ሳውዲን የመሰለች ሀገር የስንቶቻችንን ህይወት የቀየረች፣ የስንቶቻችንን ማንነት ጭንቅላታችንን ፈታ እንደገና ያሰለጠነች ሀገር እኮ ናት። በመኪና ሚምጣ በጠያራ ሚምጣ የሚራገፈው ሳውዲ አረቢያ ነው። ያን ሁሉ ጭቅቀት ፈቅፍቃ አመጋገቡን ቀይራ፣ አለባበሱን ቀይራ፣ ንጽህና አጠባበቁን ቀይራ፣ ሁሉ ነገራችንን አሰልጥና እዚህ ያደረሰችን ሳውዲ ናት። እችማ ሰው አትሆንም እኮ፣ መቼም ሰው አትሆንም ተብለን፣ ስንቶቻችንን ሰው አይሆኑም ተብለን ሰው የሆንነው እዚህ ሀገር። ከሀገር ስንመጣ ከትምህርት ቤት ተባረን ይሆናል፣ ከቤተሰብ ተጣልተን፣ መቼም ፈቅዶ ፈልጎ ቤተሰቡ ወደ አረብ ሀገር የላከው የለም። ስንመጣ ግን ይሄ ከሄደበት ይሄ ድግሪ ባሳረፈ እረፍ ተብለን መጥተን ግን ሳውዲ ነው። ከዛ በኋላ እባክህ ልጄ ቸግሮኛል ይሄን አድርጉልን ስንባል ለቤተሰቦቻችን እያረግን ነው። መቀየር ማለት ኃላፊነት መውሰድ ማለት ነው። የቤተሰብን ኃላፊነት መቀበል ማለት ለእኔ መቀየር ነው። እኔ ደግሞ የተቀየርኩት ሳውዲ አረቢያ ነው። ስለዚህ ለሳውዲ ያላሽቃበጥኩ ለማን ላሽቃብጥለት? ሰሚዕኩም ዶ? ሰሚዕኩም፣ ሰማችሁ? ለሳውዲ ያላቸው የሚያደርጉላቸው ለሰው ህይወቱም፣ እኔ ሁሌ ለስዊድኖች አመሰግናለሁ። ኩሉ ግዜ የመስግኖም ስዊድን፣ ፀሓይ ጽላሎም ስዊድን እብላለሁ። ሙስሊም ስለ ዘይኮኑ ኢለ ኣነ ሰብ ምምስጋን ገዲፈ ፈልጥ? ሙስሊም ስላልሆኑ መመስገን ትቼ አላውቅም። ሁሌ ነው የማመሰግናቸው ለጥሩ የሚያደርጉት። ማንም የትም ቦታ መመስገን አለብን። እኛም አላህም አመስግኑ ነው የሚለን። ሰው የማያመሰግን አላህም አያመሰግንም። እናንተ ግን ዘልዓለም ዘልዓለም፣ እኛ እኮ ከድሮ ጀምሮ እስካሁን ድረስ፣ ኦኬ፣ ወደዚህ እየደወልክ ነው። አንዴ ጠብቀኝ፣ በዚህ ላስገባ። በዚህ ቴሌፎን አይሆንም። ቆይ፣ እኔ በዚህ ልደውልልህና በራሴ ልደውል። ወዓለይኩም ሰላም። ናብ ላይቭ ዲኻ ደዊልካ? ኦኬ። እወ፣ ኣብ ላይቭ። ኦኬ፣ ናብ ላይቭ ዝደወልካ መሲልኒ። ኦኬ። ኦኬ፣ ሕጂ ላይቭ ኣለኹ፣ ይዛረብ ኣለኹ ብዛዕባኡ። ተኸታተሎ እሞ ትኣቱ እንድሕር ክትዛረብ ደሊኻ ደስ ይብለኒ። ኦኬ፣ ኸላስ። ሕራይ ክሰምዓ እየ። ሕራይ ላይቭ ስለ ዘለኹ ክድፈካ። ሕራይ መርሓባ። ሕራይ መርሓባ፣ መርሓባ። حياكم ሰላም። ኦኬ። ስለዚ መሳደብ ምንም ችግር የለም። ሰው መሳደብ ቁም ነገር ከያዛችሁ ስደቡት፣ ችግር የለም። የመሳደብ እኔ ምንም ጭንቀት የለኝም። ተሳድባችሁ ብዬ ብዙ እንትን አይመስለኝም፣ አያስጨንቀኝም። ዋናው ግን ወደ ጉዳያችን እንመለስና ምንድን ነው ችግራችሁ? ምንድን ነው ችግራቸው? ሳውዲ አረቢያ የገባ ችግር እንደተናገረችው ማለት ነው። ይሄ አንድ ወንድማችንም ተናግረዋል። ሸር ብዬዋለሁ። እሱ ደግሞ ስሙት። ምክንያቱ ሀቅ ከሌላ መስማት መቻል አለባችሁ። ሁሌ አንሰማም የምትሉ ከሆነ ግን ብዙ ነገር ነው የሚያልፋችሁ። በረሃብ በእስር ቤት እያማቀ እስኪ ዞር ዞር በይ። 11 ቁጥር አለሽ የለሽም? በግንባርሽ ላይ አለሽ? ስሙት ከመጀመሪያ ነው። በረሃብ በእስር ቤት እያማቀ እስኪ ዞር ዞር በይ። 11 ቁጥር አለሽ የለሽም? በግንባርሽ ላይ አለሽ? ከ10 ዓመት፣ ከ12 ዓመት፣ ከ13 ዓመት በፊት የሳውዲ አረቢያ ዜጎች እንደ ኢትዮጵያዊ የሚወዱት፣ እንደ ኢትዮጵያዊ የሚያከብሩት፣ እንደ ኢትዮጵያዊ የሚያምኑት አንድም አይነት ሰው የለም ነበር። ከዛ ወዲህ ምን ተፈጥሮ ነው ካልን ደግሞ የአንቺ ወንድሞች ሸሪዓ ሀገር መጥተው ገደል ለገደል አረቂ እየጠጡ እየሰከሩ ሳውዲዎችን እየገደሉ ንብረታቸውን እየዘረፉ ምንም ምን ያልሰሩት ነገር አለ? በእናንተ ምክንያት ነው እኛ ዛሬ እንደዚህ ሳውዲዎች ጠልተውን ባገኙበት እየያዙ እስር ቤት የሚያስገቡን። ገባሽ አይደለ? እንዳውም አንድ ጊዜ 11 ቁጥር ያለውን ታያችሁ በለው ብለው ነበር። 11 ቁጥር ያለው ሁሉ እየፈገፈገ ቁጥሩን ሲያጠፋ ነበረ። በእናንተ ሰበብ ነው ይሄ ሁሉ። አዎ ስሙት፣ ከሌላ ሰው ስሙት። ምክንያቱ እኔ ራሴ አንድ ዶኩመንታሪ፣ ሁለት ዶኩመንታሪ፣ ሙሃጅር 1፣ ሙሃጅር 2 የሚለው ነበረ በአረብኛ፣ ሙሃጅር 1፣ ሙሃጅር 2። ዶኩመንቱ ስታዩት በጣም በጣም የሚያሳዝን የሚያሳዝን፣ ሳውዲዎች በገዛ ሀገራቸው ደግሞ ተጋሩ ሆኖ ሁላቸው ተጋሩ የመጡ ከዚህ ከአጋሜ ከእንትኑ ከመቀሌ እንትን አነጋገራቸው የሚታወቅ በዛ በኢንተርቪው ያደረጓቸው እኔ ራሴ አይቼዋለሁ። በጣም አዝኛለሁ። እንደዚህ እንትን ምንድን ነው የሚባል ፋስ ሒዞም ኣንስቲ ሽርምጥና ዘንቀሳቀሱ እሳቶም፣ መስተ ዘንቀሳቀሱ እሳቶም፣ ኣብ ጎቦ ካብ ናይ ሽንቲ ቤት ማይ ወሲዶም መስተ ዝሰርሑ ዝነበሩ እሳቶም እዮም። ኩሉ ትግራዋይ ማለት ኣይኮንኩን ከምኡ ክብል ከለኹ፣ ግን መዓት መዓት ፍቓድ ዘይነበሮም ክነብሩ ዘይኽእሉ ኪዱ ሕተትዎም። ናይ ኤምባሲ ናይ ኢትዮጵያ ዝነበረ ኣብ ሳዑዲ ከማነ እዚ ኩሉ ሽግር ይፈልጥ እዩ። ንዕኦም ዝሕግዞም ዝተሓባበሮም ዝነበረ ኣብ ዘበን ኢህኣደግ ግዜ ነቶም ንዕኦም ወላ ሓንቲ ይገብርሎም። መዓት ዝሃፍተመ እዚ ኩሉ ክርስትያን ዘሎ ኣብ ስዑድያ እንታይ ስለ ዝኾነ እዩ? እንታይ ስለ ዝኾነ እዩ? ሕጂ መፂኹም ስዑዲ ስዑዲ ፅጋብኩም ምኽኣል ኣቢኩም። እስኽን በዓል ሎዛ ከምኡ ትብላ ኣለኽን። እዚ ኩሉ ህወሓት ንባዕላ ሲ እዚ ኩሉ ኣብ ትግራይ ኣብ ስዑዲ ዝነበረ ኣስላማይ እዚ ኩሉ ባጀት ዝልእኸሎም ዝነበረ ገንዘብ መን እዩ እሞ ዘይተጠቐመ ብናይ ስዑዲ ገንዘብ? መን እዩ ዘይበልዐ ብናይ ስዑዲ ገንዘብ ዘይነበረ? ንስኻትኩም ግን ዘለኣለም ስዑዲ ስዑዲ ክትብሉ ከለኹም ነቲ እስልምና ደኣ ኢኹም እምበር ንስዑዲ ጸሊእኩም ኣይኮንኩምን። ትኸዱ እንደለኹም ዳ ዓረብኛ ውዳ ትመሃሩ ኣለኹም፣ ትሰርሑ ኣለኹም፣ ንቤተሰብኩም ትዕንግሉ ኣለኹም። እስልምና ጽልኢት ስለ ዘለኩም ግን በቃ መስቀል ጌርኩም እኮ ኣብ ስዑድያ፣ ኣብ ሪያድ፣ ኣብ ስዑድያ፣ ኣብ ጅዳ እኮ መስቀልኩም ጌርኩም እኮ ኢኹም ትኸዱ። ሰላም ዓለይኩም ኡስታዝ። ኣለኩም። ወዓለይኩም ሰላም ወረሕመቱላሂ ወበረካቱ። እንዴት ነሽ? ሰላም ነሽ? አልሐምዱሊላህ። አልሐምዱሊላህ ሰላማ። አላህ ይሰልምክ፣ ባረከላህ ፊክ። ማሻአላህ፣ ቆንጆ ቶፒክ ነው የመረጥሽው። ማሻአላህ። ያው አንዳንድ ጥላቻ ያላቸው እንግዲህ ገንፍሎ እየወጣ እያየ ነው ያለ ነው። እንግዲህ ምን ይባላል፣ እነሱ ጥላቻ ሰባኪ፣ ሃይማኖት ከሃይማኖት አጋጪ ይላሉ ሰውን። ግን ዋና ቆስቋሽ እነሱ ይቆሰቁሱና መልስ ሲሰጣቸው ደግሞ ያዙኝ ልቀቁኝ ይላሉ። ይሰማል ድምፄ? አይ እኔ ግን አሁን ኮመንት መስጠት የፈለኩት እዚች ጋ ማለት ነው፣ በሳዑዲ ላይ ባለው ደረጃ ግን as far as I know እንትን እስካልኩት ድረስ የአንድ ብሔር ብቻ ወይ ደግሞ በትግራይም ቢሆን የአንድ አካባቢ ምናምን አይደለም በብዛት ማለት ነው። የአዲስ አበባ ልጆች አሉ በብዛት፣ ከዱርዬዎች የሚሆን መካ ላይ ሁላ ኪስ አውላቂዎች ሰው ዑምራ እንደሚያደርግ መስለው፣ መጠጡም ይሁን ወሴተኛ አዳሪ ላይም ከሁሉም ሀገር ወላ ከኤርትራ በዩ ወላ ከትግራይ በዩ ወላ ከአማራም ከሁሉም ቦታ አሉ። ስፔሲፊክ ወይ የተጋሩ ብቻ ወይ ደግሞ አሁን እንደተባለው አክሰንት ምናምን አጋሜ ወይ ደግሞ ከአንድ አካባቢ የመጡ ብቻ አጋጣሚ ሊሆን ይችላል። ኡስታዝ አጋጣሚ ይሆናል እኮ። አይ ፖይንት ልጨርስ። አጋጣሚ ይሆናል። አሁን ለምሳሌ ኢንተርቪው የተደረገው ያ ሰው ግን በብዛት ግን እኔ በምሰማውም በብዙ ነገር በቤተሰብም ባለው እዛ ማቀው በጣም ብዙ ነው ያሉት ከሁሉም ብሔር ልል ፈልጌ ነው። አሁን በዚህ እኔ ለምን እንዳልኩት ልንገርሽ መጀመሪያ፣ ቆይ ላስረዳሽ። ዶኩመንቱ ዩቱብ አለው፣ መግባት ማየት ትችላላችሁ። ምክንያቱም ሰዎች ሳውዲዎች ራሳቸው እዛ በቪዲዮ ላይ ማነው ኦሮሞ፣ ማነው አማራ፣ ማነው ኤርትራ፣ ማነው ትግራዋይ እየተናገሩ ናቸው። ምክንያቱም እነሱ ራሱ ከራሳቸው ሰዎች ኤክስፐርት አላቸው። አንድ ኦሮሞ ከነሱ ጋር የነበረ ቶባ ያደረገ ቦታ ቦታ እየሄደ የሚያሳያቸው ነበረ። ማነው ትግራዋይ፣ ማነው ኤርትራዊ፣ ማነው አማራ። ስለዚህ በዛ መጨረሻ ላይ የገቡ ደግሞ ተጋሩ ነበሩ። በዛ ሰዓት ፍቃድ ያልነበራቸው ተራራ ቁጭ ብለው ምን እያደረጉ እንደነበሩ በዛ ሰዓት እዛ ስለነበረ ነው። እኛ እኔ ሁሉ ትግራዋይ እንደሱ ያደርጋል ብቻ ትግራዋይ ብቻ ማለት አይደለም፣ ከሁሉም አለ። ግን አሁን የጠቀሰው ሰውዬ ራሱ 11 ያላቸው የተባለ በዛ ሰዓት ትክክል በዛ ሰዓት አሁን ስንት ዓመት አድርገዋል? ዶኩመንታሪውን ረጅም ጊዜ አድርገዋል። አሁን አይደለም። ግን አንዳንዴ ኡስታዛዬ ይሄንን ነገር ደግሞ ለፖለቲካዊ ፍጀታ የሚጠቀሙ አለ። እኛ በእርግጥ ትግራይ ላይ ያለውን የእስልምና ጭቆና እናወግዛለን። ግን ያ ማለት ደግሞ በሌላው አንግል ደግሞ ይሄ ትግራዋይ መሆንነትን ሁሉ ነገር እሱ ላይ ለጥፎ 11 ካለ 11 ከሌለ አይደለም። ለምን በእውነተኛ የምናውቀው ነው። አሁን ለምሳሌ ኤርትራኖች ሆነው ለምሳሌ የሆነ ነገር ከሰሩ ሲያዙ መጥፎ ቦታ ላይ ሲገኙ ግን ትግራዋይ ነን የሚሉም ነበሩ። እውነት እውነት ነው። ያንን ነው ማለት የፈለኩት። ገባሽ? ከሁሉ እንደው ማጆሪቲ ተጋሩ ሆኖ ተገኙ የሚባል መጥፎ ስራ ሲሰሩ አላየንም። ምንም ፐርሰንቴጅም የተነሳ የለም። እዚህ ጋር ግን ሀበሻ በአጠቃላይ መጥፎ ስራ ሳዑዲዎችን አሳይቷቸዋል። ሳዑዲ ማለት በጣም የሚያምኑሽ እርሐምና ምን ካልሽው ሹርጣ ይዞሽ ራሕማ ካልሽው እኳ ደንግጦ የሚለቅሽ የነበረ የድሮ እንትን ያህል ነው። ኖ እዚህ ጋር ኮመንት ላይ ሐሳዊት ምናምን ነው። ሐሳዊት አይደለም፣ ሐቅ ሐቅ ነው። አላህ የሚያየው አለ። ገባሽ? በትክክል ማለት ነው። ሁሉም ቦታ መጥፎ የሚሰሩ ነበሩ። ሳዑዲ ላይ አበሻ መጥፎነት አስተማራቸው እንጂ ዳይመንዳቸው ወርቃቸው እንደ አበሻ የሚያምኑትና እንደ አበሻ አማና የሚሰጡት አልነበረም። ሁሉም ለብሔሩ ግን ሲሆን እንትን ማለት አያስፈልግም። አበሻ በአጠቃላይ መጥፎ አስተምሯቸዋል። That's my comment. አዎ እኔ ግን ያያዝኩት ምን መሰለሽ፣ አሁን ጥላቻው የሚያሳየው ያለው ትግራዋይ ነው። ወጥቶ በሳውዲ የሚናገረው ያለው ተጋሩ ናቸው። ለምን ምን አስፈለገ? ተጋሩ ደግሞ እነሱ ራሳቸው ህይወታቸው የቀየሩበት ሀገር ነው። ስንት ትግራዋይ ነው እዛ ሳውዲ ሆኖ ለሀገሩ ለቤተሰቡ ገዛ ቤት ያልሰራ፣ ትምህርት ቤት ልጆቹ ያላስተማረ፣ ወንድሞቹ ዩኒቨርሲቲ ያስገባ በሳውዲ ገንዘብ። እና እንደሱ ከሆነ ደግሞ ማን አስገድዶ ግቡ ወደ ሳውዲ አላቸው? የኔ ጥያቄ ማን አስገደዳቸው? እኮ ትክክል ነሽ። ይሄማ ትክክል ነሽ እኮ። አሁንም እያየናቸው ያለ አሁን በዚህኛው ራሱ እየተናገሩ አረብ እንትን አረባዊ ምናምን እየተባለ የሚናገረው በኛ በተጋሩ በኩል ነው ያለው። እስላም ሙስሊም ለማለት ራሱ አረባዊ አስተሳሰብ ነው የሚሉት እና በጣም ጥላቻው ገንፍሎ ወጥቶ የሚናገሩት ያሉት ተጋሩ ተጋሩ ናቸው፣ አይቻል እያየናቸውም ነው። እኔ ግን ቅድም መስጠት የፈለግኩት መጥፎ ነገር ግን ሳውዲዎችንም ሌሎችንም ተጋሩ ብቻ ሳይሆን ያስተማሩት በሁሉም ብሔር አለ ማለት ፈልጌ ነው። እንግዲህ አላህ ሰላሙን ያምጣልን ኡስታዛዬ። አሚን አሚን። ጀዛኪላህ ኸይረን። አላህ ጂሃድሽን አላህ የምታረጊውን እኔም ለሁሉ በሁሉ ሀበሻ እንዳለበት አውቃለሁ። በፊት እኮ ኤርትራኖች ነበሩ። ሳውዲ እኮ የኛ ጊዜ የነበር ነው ኤርትራኖች ነው በመጥፎ፣ ምክንያቱ አንዳንድ ጊዜ እንትን ስደተኛ መግባቱ ሲገባ አሁን ስዊድን ያለ ማለት ነው። በፊት ማን ነበር? ኢራቂዎች ነበሩ፣ ሶሪያኖች፣ ሀበሻ ትንሽ። አሁን ደግሞ የሶሪያ ልጆች አሉ። በመጣበት ሂጅራ በተደረገበት ጊዜ ችግሮች የሚመጡ በእነሱ ይታያል። አሁን የኢራቅ ልጆች፣ የሶሪያ ልጆች ምናምን የሚያደርጉት ስዊድን ላይ ብዙ ነገር ይነገራል። የውጭ ዜጋ ተብሎ ነው ሁላችን እንገባለን በዛ መሀል ሁላችን። እኛ እጅ የሌለም ራሱ በህግ አክብረን እየሄድን ስንት አመት እዚህ ኖረን ስካት እየከፈልን እየሰራን እኛም የውጭ ዜጋ ብለን እንሰደባለን። ይልክመካ በለ መጽሐፍ የሚባል ተረት አለ። ሁላችን እንገባለን በዛ መሀል። ስለዚህ አሁን ደግሞ ተጋሩ መጨረሻ ላይ የገቡበት ያደረጉት ደግሞ ጥላቻ ያላቸው ለሳውዲና ለሙስሊም ለምን ሀገር ወደዛ ይሄዳሉ? እና አሁን እቺ ሎዛ የምትባል ያለችው ሰምተሻት ከሆነ እናንተ እዛ ፊታችሁ ሳታሳዩ እንደዚህ ምን አገባት? ምን አገባት? ሲሉ ሰምታ ነው ኡስታዛዬ። እሷ እኮ ከመጨፈር በላይ ምንም የላትም። ሲሉ ሰምታ እሷ ምን አለባት? ስትጨፍር ነው ስትጨፍር፣ ለአማራ ስትሳደብ፣ ለኦሮሞ ስትሳደብ፣ ለእኛ ለተጋሩ ምን ይጠቅመናል? ምን ይጠቅመናል? እሷ አማራ ከነሱ በላይ አማራ የሆነች እያሳየች ለሁሉም ትግራዋይ ጠሊ፣ ለአማራ ጠሊ፣ ለኦሮሞ ጠሊ እንደሆነ ነው የምታሳየው እሷ። ለምን እኛ አያገባንም። ሀቅ ሀቅ መናገር ነው። እኛ የሚያስፈልገን አሁን ሰላም ደግሞ ፈርመዋል። ሁላቸው ሰላም ፈርመዋል፣ ለሰላም ገብተዋል። ስለዚህ እኛ እንደ ኢትዮጵያኖች ሁላችን አብረን ለሰላም ነው እንትን ማድረግ ያለብን እንጂ ትክክል፣ ይበቃል። ሳውዲ ያለ ሰው ለሱ ጨቆና እንዳለ ደግሞ ሳውዲ እንደ ጄኖሳይደር ለተጋሩ ብሎም ይናገራሉ። የማያፍሩ ሰዎች። አይ እዚህ ጋር ኡስታዛዬ፣ እዚህ ጋር ይቅርታ ላቋርጥሽና ትክክል ነሽ። ያለፈው ይበቃል። በቃ የረገፈው ረገፈ። ወደ ሰላም እንትን አሁን እነሱም ተመልሰው አንቺን ወይ ደግሞ አንዳንድ እንትኖችን ከሃይማኖት ጋር አታጋጩን፣ ከሌላ ዜጋ ጋር አታጋጩን፣ ከሌላ ብሔር ጋር አታጋጩን ይልና ተመልሰው አሁን እንደወጣችው ቪዲዮ ደግሞ እንዳለ ስትሳደብ ተይ አትባልም። አሁን ማን ነው እዚህ ጋር እያጋጨ ያለው ከሌላ ብሔር ከሌላ ጋር ማለት ነው? እኛ ስንመልስ እነሱ ይቆጣሉ። እነሱ ግን መብታቸው ነው መናገር። መጀመሪያ ምክንያቱም እነሱ ትግራይ ሀገራቸው ግን መልስ ግድ ነው። መልስ የሚሰጥ የለም። ያ ሌላ ትክክለኛ ሀቅ አላት ጥሩ አደረገች ብለው የመለሱ ኮሜንታቸው አየሽ በሙሉ ተጋሩ ምን እንዳሉ። ሀቀኛ ትግራዋይ እኮ አታገኝም። የሚመልስልኝ አለ እና አይዞሽ ኡስታዛዬ፣ ጀዛኪላ ኸይረን። ኢጅቲሃድሽን አላህ ትክክለኛውን መንገድ ሁሌም ይምራሽ፣ ሚዛን ሐሰናትሽ አላህ ያርግልሽ። ሀገራችንንም ይበቃል ብሎ ህዝቡን ሰላም ያርግልን በሁሉም ቦታ። ጀዛኪላ ኸይረን። ሰላም አለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ባረከላህ። ያ ስለዚህ እነሱ ሲናገሩ ሐላል ነው፣ እኛ ስንመልስላቸው ግን ትክክል አይደለም፣ ይሄ ትክክል አይደለም። እኔ ሀቅ ነው የምወደው። ማንም ማንም ይሁን ሀቅ ከተናገረ ደስ ይለኛል። ሰው ሀቅ መውደድ አለበት። ሀቅ መውደድ መቻል አለበት። በዜጋው ብቻ ሲሆን፣ በሀገሩ ብቻ ሲሆን፣ የራሱ ብቻ ሲሆን እንትን ማድረግ፣ ሌላ ሰው ሲሆን ግን እንደዚህ ማድረግ ይሄ አላህ አይወደውም፣ እኔ አልወደውም። ማንም ስህተት ካደረገ ወላ የራሴ ልጅም ቢሆንም ወላ የራሴ ሰው ቢሆን ስህተት አለህ ነው የምትለው እንጂ በብሔር ብቻ መሄድ ይሄ ትክክለኛ አይደለም። ስለዚህ ጥላቻው የእናንተ ደግሞ አሁን የመጣ ሳይሆን ከድሮ ጀምሮ እንዲሁም ኢትዮጵያ ክርስቲያን ዋና ዋና ሜኑ ጥላቻው የመጣ በትግራይ በኩል ነው። በትግራይ በኩል ነው። ትግራይና አማራ ነው ሞር ጥላቻ ያላቸው። አሁን በኦሮሞ ክርስቲያኖች ይዋቸው፣ በሌላ በሌላ ክርስቲያኖች እንደሱ አይደለም። በፍጹም እንደሱ አይደለም። እኔ ተሳስቼ ከሆነ ንገሩኝ። ኦሮሞ ክርስቲያን፣ ሌላ ክርስቲያን፣ ኢትዮጵያና አማራና ትግራይ ክርስቲያን አንድ አይደሉም። አሁን እኔ ሁላቸው ማለት አይደለም፣ አብዛኛው የሚታይ አብዛኛው አስተሳሰባቸው፣ አብዛኛው ጥላቻቸው የሚያሳዩ። እና ጥሩ አይደለም። በቃ እኛ ኢትዮጵያ የዳይቨርሲቲ ሀገር ነው። የተለያየ ብሔር ነው፣ የተለያየ ህዝብ ነው፣ የተለያየ ቋንቋ፣ የተለያየ ሃይማኖት። ለምን ተከባብሮ አይኖርም? ለምን፣ ምን አስፈለገ? አሁን በትግራይ ጦርነት ደግሞ ምን እኛ ሁላችን የተጠቀምነው ነገር የለም። ማንም የተጠቀመ ነገር የለም። እነዚህ እነ ሎዛ እንጀራ መብለያ ያደረጉት በቲክቶክ እና በሌላ፣ እነሱ ምንም አልሆኑም። እነሱ ምንም አልሆኑም። እና የትግራይ እናት ግን የምትበላው ትታለች። ሓሳዊት ብቻ፣ ሓሳዊት፣ ሌላ ነገር የላችሁም። ሓሳዊት ጥራይ ኢኹም፣ ካልእ ኣይትፈልጡን ኢኹም። ሓቀይ? ሰላም ሰላም። ሰላም፣ ጥዕና ሃበለይ። ጥዕና ሃበለይ። ከመይ? ኣለና ኣለና። ኣይ ኣነ እኳ ኣብቲ ናይ ሎዛ ንግግር እውን ግቡእ ኣይኮነን እየ ዝብል። ምክንያቱ ሲ ንስዑዲ ነቲ ሃገር ዘይኮነስ እቲ ኩዕሶ እግሪ ደጋፍስ ኣይኮነን ዶ ንስዑድስ ንማንም ንዝኣመነሉ ክለብ ምድጋፉ መብቱ እዩ ኢለ እየ ዝኣምንና። ናትኪ ሓሳብ ግን ኣይተረድአንን። ከመይ እዩ፣ ኣፃርፉና ድዩ? ንባዕላ ብቐጥታ እውን ንባዕላ ክትብልያ ትኽእሊ ነርኪ ኢኽና። ድሌትክስ እንታይ እዩ? ምክንያቱ እዛ ግለሰብ እያ፣ እዛ ሰበይቲ እዚኣ ሰብ ሰብሲብኪ ልክዕ ወይ ከም ናይ ሓንቲ መራሒት ፓርቲ ወይ ከም ዓባይ ሰብ ስምዓኒ እሞ፣ ከም ዓባይ ስምዓኒ። ስምዕኒ ዶ? ከም ዓባይ ሰብ ስምዓኒ፣ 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 ስምዓኒ። እንድሕር ትኽክል ክትዛረብ መፂኻ ኮንካ ፅቡቅ ክሰምዓካ፣ ተዘየለ ግን እዚ ናይ ፀወታ ቆልዑ ዘረባ ኣየድልየካን። ተረዲእካ? ትኽክል ትብሊ፣ ኣነ ዝኣምኖ እምበር ንዓኺ ዝምቸየኪ ኣይኮነን እኮ ትኽክል ክኸውን ማንም ዝኽእል። ኣክቲቪስት ወፂኡ ክዛረብ ከሎ፣ ዘይኮነ ዘረባ ክዛረብ ከሎ ወፂኻ ኮመንት ትህበሉ። እዚ ሓድሽ ብቐጥታ ነገር ዘይትብልያ ኣይኮነን። ንባዕላ እንዶ ብቐጥታ ኣይትብልያ። እንታይ ኦንላይን ኣሰባሲብክያ? ኪድ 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 ውፃእ። ሓሰውቲ፣ ሓሳዊ ስለ ዝኾንካ። ሓቀኛ ተትኾንማ ከምኡ ይምበልካ ነርካ። ክብረት ሰብ ሂቡ ክሰምዓኩም ክፍትን ከሎ ግን ሓሰውቲ ኢኹም። ኣብ ናይ ካልእ፣ ብዛዕባ ናይ ካልእ ሃይማኖት ተዛሪባ ተትኸውን ግን ከምኡ ይምበልካ ነርካ። ኣነ ብዛዕባ ክርስትና ሕማቕ ተዛሪበ ተዝኸውን ነይረ ከምኡ ይምበልካ ነርካ። ውልቀ ሰብ ገለ ኣይኮነን። እዚኣ ካብቶም ናይ ኣክቲቪስት ናይ ተጋሩ ዘላ ሓንቲ ከምኡ ስለ ዝኾነት እየ ዝምልሰላ ዘለኹ። ስለዚ እሳ ጥራይ ድማ ዘይኮነት ብዙሓት ተጋሩ ከም ናይ ሎዛ ኣተሓሳስባ ኣለኩም። ንዑ ኢኻ ክሰምዕዎ ደልየ። ፅልእኩም ስጋብ ክንደየናይ ወፃኢ ከም ምዃኑ ክትፈልጥዎ። ከምዚ በዓል ሎዛ ትብሎ ዘላ ኣብ ሕድሕድ ገዛ ትግራዋይ ከምኡ ከም ዘለኩም፣ ፅልኢት ናይ ኣስላማይ፣ ፅልኢት ናይ እስልምና ከም ዘለኩም። ኣብዚ ጦርነት እዚ ከማነይ ከምኡ ትብሉ ነርኩም ኢኹም። ኣስላማይ መፂኡ ከጥፍአና፣ ኣስላማይ መፂኡ ከምዚ ክግብረና እንዳበልኩም ትዛረቡ ዝነበርኩም ኢኹም። ስለዚ ክትሰምዕዎ ኣለኩም፣ እቲ ጌጋኹም ክትሰምዕዎ ኣለኩም። መስማት ኣለባችሁ። እናንተ የምታረጉት ስህተት መስማት አለባችሁ። እናንተ ትክክለኛ እንደሆናችሁ ብቻ ሌላ ስህተተኛ እንደሆነ አይሆንም። ሰላም ሰላም። ሄሎ፣ ሰላም አለይኩም። ሰላም አለይኩም። አይሰማም? ወዓለይኩም ሰላም ወረሕመቱላሂ ወበረካቱ። ሰላም አለይኩም። تفضل. وعليكم السلام. አይዋ፣ ሰላም አለይኩም። وعليكم السلام ورحمة الله وبركاته. ይሰማል። تفضل. ወዓለይኩም ሰላም ወረሕመቱላሂ ወበረካቱ። ይሰማል፣ ይሰማል። ኡስታዝ ሰላም? ደህና ነኝ፣ አልሐምዱሊላህ። ሰላም ነህ? تفضل. እንዴት ነሽ ኡስታዝ? ሰላም ነኝ፣ አልሐምዱሊላህ። ባረከላህ ፊክ። አለን፣ አልሐምዱሊላህ። እና ሳኡዲ በተነሳው ሀሳብ ትንሽ ልሰጥ ነው ማለት ነው። ሽኩረን፣ አመሰግናለሁ ስለሰጠሽ። ባረከላህ ፊክ። تفضل أخي. እናም እኔ ሳኡዲ ነው የምኖረው። አልሐምዱሊላህ ረቢል ዓለሚን። ቢያንስ እኔ ሳኡዲ ከመጣሁ 5 ዓመቴ ነው፣ 6 ዓመት ሊሆነኝ ነው። አዎ። እናም ሳኡዶችን ማማረር በመሰረቱ አይቻልም ማለት ነው። ሳኡዶች ለእኛ ለሀበሻ በጣም የተለየ ቦታ አላቸው። ይኸውም አሁን በአሁኑ ሰዓት እስር ቤትም እንዲህ የምንሆነው ያው በስራችን ነው ማለት ነው። እውነት አንቺ እንዳልሽው ማለት ነው። እነዚህ በተለይ እነዚህ ተጋሩ ክርስቲያኖቹ ማለት ነው፣ እኛ እናውቃቸዋለን። ጀበል አሸር ላይ የሚሰሩትን አረቂ፣ ሳኡዲ አረቢያ ላይ ገብተው የሚሰሩት አረቂ ማዕሩፍ ነው፣ የታወቀ ነው። ይሄ ምንም የሚካድ ሀቅ አይደለም። እንደኛ አሁን ግመል አግደው ፍየል ሰርተው አይበሉም። አበደን አበደን። ኢላ አንዳንድ ሀስንት አንዳንድ ሙስሊም ሆኖ አላህ የሚፈሩ በቀር እንጂ አበደን ነው የምልሽ። እናውቃቸዋለን በደንብ አድርገን። እዚህ እየመጡ አሁን ስለ ሳኡድ በጣም ሲያንቋሽሹ ነበር። ሳኡድ እኛ ምን አድርጋን? በሳኡድ ላይ እኮ ነው ልብሱን የቀየሩ፣ ጫማውን የቀየሩ። ሳኡዲ አረቢያ ከመጣ ነው ሁላችንም ቤተሰቦቻችን እየረዳን ያለ ነው። ራሳችንን እየረዳን ልጆቻችንን እያሳደግን ያለው በሳኡዲ አረቢያ ላይ ነው። ዛሬ ላይ እሱ መጥቶ ሳውዲ አረቢያ ላይ እዚህ ያንቋሻል። አሜሪካ ተገላልጦ እንደፈለገ ስለሄደ መብት ስላጣ ነው። እዚህም ሸሪያ ላይ ሸሪያ እንዳይጨፍር ጨነቀው እንጂ ሳውዲ አረቢያ ለሀበሻ ምን አድርጋ አስለን? ይሄ ታሪክንም ወደኋላ ሳብ ብሎ ማየት ይቻላል። ሳውዲ አረቢያ ከ10 ዓመት በፊት ምን እንደሆነ የታወቀ ነገር ነው ማለት ነው። ግን አሁን ላይ በገዛ በራሳችን ስራ ነው እንደዚህ በጣም ያኔ አሁንም አልሐምዱሊላህ ምንም አያደርጉንም። አስለን ምን አድርገውናል? የሚያለው ደግሞ ሰው የመያዝ ግዴታ አለበት አስለን ማለት ነው። አገሩን ካላስ ይሄ ፈሳድ ነው ፈሳድ። ምንድን ነው የሚያደርጉት? እናውቃቸዋለን። እዚህ አሉ ደንበር ላይ ይሄን እሺ ስማ እዚህ ከሚስ ምሽት የሚሰሩት የታወቀ ነው። ያ እዚህ ስዊድን የሚኖሩ ሰዎች ያለ ፍቃድ መኖር የሚችል ሰው አለ? ምን ይሄ እኮ ዓለማዊ ህግ ነው። የትም ቦታ ፍቃድ የሌለው ሰው መኖር አይፈቀደውም። ስለዚህ ግዴታ ይወሰዳል። አዎ ያለ ፍቃድ እንዴ ብዙ ሀበሻ ስለ ያለ ፍቃድ የለም የምንኖረው። ያለ ፍቃድ እኔ ራሱ ያለ ፍቃድ ነው የምኖረው። እኔ ለራሱ 5 ዓመት ያለ ፍቃድ ያ ሳዑዲ አረቢያ ስለም ኡስታዝ፣ ሳዑዲ አረቢያ ስለም ማለት ነው አብዛኛው ኢትዮጵያዊ ኢጋማ የለውም። አብዛኛው ሀበሻ ኢትዮጵያ እሺ ስሙ መምለካ ላይ ማለት ነው ኢጋማ የለውም ቢባል ውሸት አይደለም። አብዛኛው ኢጋማ የለውም ማለት ነው። ሙተከሊፍ ነው ሁሉም። እንደዛውም ሆኖ በስነ ስርዓቱ ከሰራ ህጉን የሀገሩን ህግ ጠብቆ ከሰራ የሚናገረው የለም። አስለን ማንም ጥያቄ የለውም የሀገሩን። ግን እነዚህ ፈሳድ በጣም ፈሳድ ስለሚፈልጉ ነው እና በሱሪ ተገላልጠው መሄድ ስለሚፈልጉ አሜሪካ እንደዛ አውሮፓ ስላልሆናቸው ጨንቋቸው ነው እንጂ ሳዑዲ አረቢያ ለእኛ ምን አርጋ አስለን ምን ዲን አርጋ? አልሐምዱሊላህ ረቢል ዓለሚን እየተረዘቅንበት ነው። ያ እሱ እኮ ነው የሚያሳዝንህ። እኔ እኮ የገረመኝ እንኳን እነሱ እንደ ውልቀ እንደ ህወሓት ራሱ ሳውዲ የነበረ ሰው ስንት ባጀት ስንት ገንዘብ ሰርቶ ለእነሱ ድጋፍ ያደረግላቸው በትግል ጊዜ እኔ አስታውሳለሁ። እና ለምንድን ነው እዛ ኦፊስ ነበራቸው፣ እንደፈለጉ ይሆኑ ነበር፣ ጭፈራ ያደርጉ ነበር። የማያደርጉት ነገር የለም። የሚገርም እንደዛ አድርገው ራሱ የሙስሊም ሀገር እስከዚህ ጥላቻ የሚኖራቸው ለምንድን ነው? ይሄ በመሰረቱ ኡስታዝ እዚህ ጋር ማለት ነው እነሱ እስላም ፎኪያ የእስላም ችግር ስላለባቸው እንጂ የሀገሩ ችግር አይደለም። የእስላም ጠልነት በቃ ዝም ብሎ ናናቸውን ስላዞሩ ብቻ እና ብቻ ነው። ሌላ ምንም አይደለም። ከአረብ ቤት ይበላል ይጠጣል። ከአረብ ቤት ነው እኮ የምትሰራው። አረብ ቤት እየሰራኝ ነው ወጥ አረቦችን የምተቸው ማለት ነው። ሳውዲ አረቢያ ለኛ አልሐምዱሊላህ ረቢል ዓለሚን እውነት ለመናገር አልሐምዱሊላህ ሁሉም እየተረዘቀበት ነው ያለው ማለት ነው። ግን ምስጋና የላቸውም። ተጋሩም ቢሆን ሳዑዲ አረቢያ ላይ ደንበር ላይ ሪያድ ላይ ቢገባ ስንት ተጋሩ ነው ያለው እየሰሩም እንደነሱ አድርጎ ወይ እናውቃቸዋለን። 1000 ብር እኮ ወርደው ወይ በደው ስራ አይሰሩም። አረቂ ነው ከተማ ተደብቆ የሚሰራው። ሳውዲ ለማያውቋቸው ይናገሩ ማለት ነው። ወስዳቸዋለች። ማንም ሰው አስገድዳ ወስዳለች። ሳውዲ አልወሰደችም። ስለዚህ የማይመችሽ ከሆነ ሳውዲ የማይመችህ ከሆነ ሰው ወጥቶ መሄድ ነው። ለእኛ እንደዚህ እንደሚሉን ማለት ነው። ስዊድን የማንፈልግ ከሆነ ወጥታችሁ ሂዱ ነው የሚለው። ትክክል ነው። በቃ እኔ አይስማማኝም እዚህ ሀገር ካልኩ ሌላ ሀገር ነው መሄድ ያለብኝ እንጂ ጥሩ የኖርኩበት ሀገር የምረዘቅበት ሀገር ለምን ነው የማማረው? በግድ አስለን አበደን አበደን ሳዑዲ አረቢያ ለእኛ ለኢትዮጵያዊ ማለት ነው ኢትዮጵያ ላይ መንግስት ስራ ያልፈጠረውን እድል መምለከተል ሳዑዲያ ለእኛ ፈጠራልን እየተረዘቅ ነው። አልሐምዱሊላህ ረቢል ዓለሚን። እነሱ ምስጋና ስላላቸው ነው። ምንጊዜም ከሃዲ ከሃዲ ነው። ካላስ ምንም ማድረግ አይቻልም። የታወቀ ጉዳይ ነው። ምንም እኮ አዲስ ነገር የለውም። ያሳዝናል። እንግዲህ እንጂ ስለዚህ ከአንቺ ትክክል ነሽ። እነሱን አትስሚያቸው። ቲክቶክ ላይ ምን እንደሚሰሩ ካላስ እነሱ ካላስ ሳዑዲ ሲባል ካላስ ስለማይፈልጉ ነው እንጂ ሳዑዲ አረቢያ ለእነሱም ለተጋሩም ቢሆን ያው መቼም የተቀመጠ ያውቀዋል። ደንበር ላይ አራጎ ላይ ሙሉ ተጋሩ ነው ያለው። ሙሉ የትግራይ ላይ ነው አራጎ ጀበር ላይ ማለት ነው። ምን እንደሚሰሩ የታወቀ ነው። መሳሪያ ይዘው አረብ እየገደሉ ጌታ ይሄ ውሸት አይደለም። የታየ ነገር አረቂ እየሰሩ ጎራ ለጎራ ያሉ ናቸው እነሱ ላይ አይካድም። ሀቅ ነው። ምንም ቢፈልጉ ያንቀጥቅጣቸው። ይሄ አይተናቸዋል፣ እኛ እናውቃቸዋለን። ዛፍ የሚቆርጥበት ምንድን ነው የሚባል? ገጀራ ነው ምንድን ነው የሚባል? ፋስ ፋስ ነው በትግርኛ የሚባል። እኔ እኮ በዶኩመንተሪ ያ ነው ያየሁት። እሱ ይዞ ነው በኪሳቸው ላይ የሚሄዱት። ማነው እንኳን ሌላ አዎ ገጀራ ገጀራ፣ ጥልቆ ነው ጥልቆ። ያው በእኛ ጥልቆ ይባላል በእኛ። ይዘው ፖሊስ እንዳይገቡ ወደዛ ቦታ እየፈሩ ናቸው የሚቀርቧቸው። እኔ እኮ አይቼዋለሁ ፊልሙ በደንብ ሰምቼዋለሁ። እነሱ ሲጀመር የማያደርጉት ድሮ ማለት ነው። ጀበል አሸር የሚባል ኡስታዝ ማለት ነው። የየመን ድንበርና የሳዑዲ አረቢያ ድንበር እዛ ላይ አራጎ የሚባል ቦታ አለ። እነሱ ናቸው ካምል ማለት ነው። እዛ ላይ እንኳን አይደለም ለአረብ ለሀበሻ እንኳን አይሳሱም፣ እናውቃቸዋለን። እዛ ላይ ማለት ነው። ይሄስ ችግር የለውም። ግን ይሄን እንዲያደርጉ አድርጉ። ነገ የተሳሰቡበታን ካላህ ዘንድ ችግር የለውም። ግን ሳዑዲን አያማሩ። ሳዑዲ ተቀምጦ ላይ ሳዑዲን ያማራል። ማናቱ ላለው ወዶ እኮ ነው የመጣው። በግድና አላለችው። ሳዑዲ አረቢያ ደግሞ የመያዝ መብት አላት። ማነቅ አለ። ከላስ ፈሳድ እያስፋፉ ነው አሉት። እንኳን ሳይዙና ይዘውም አልቻሉን ነው እኮ እኛን። እኛን ሀበሻ እኮ ስንባል መጨረሻ ስለን ተይዘንም አልተቻለ እንኳን ሳንያዝ። ያ ይገርማል። ምክንያቱ ሰው ለኳስ እና እንዴት ሰው የበላበትን እጅ ይነክሳል? ይሄ አስለን በመሰረቱ ይሄ ሙጅሪምነት ነው፣ ያኔ አመፀኝነት ነው እንጂ ሌላ ነገር አይደለም። አዎ፣ የኳስ ሲያሸንፍ አንድ ሀገር ደግሞ ሁሉ ሰው ሲምፓቲ ሆኖ ይደሰትበታል። አሁን ሳውዲ አሸንፉ ብለው እንደዚህ ወጥቶ መናገራቸው የብራዚል፣ የሌላ ሀገር፣ የራሻ፣ የምናምን ሲሆን አፋቸው አይከፍቱም ነበር። እቺ ላኢላሃ ኢላ መሐመድ ረሱሉላህ ባንዲራ ግን ለነሱ በጣም ነው ሆዳቸው የምትቆርጣቸው። ስለዚህ እኛ ደግሞ እናውቃቸዋለን ማለት ፈልጌ ነው ዛሬ። የእናንተ ጥላቻ ገደብ ያለፈ ስለሆነ ለሌላ ሰው ሰርቶ መብላት የሚፈልግ ሰው ተውት፣ ተውት ይብላ። ኧረ እኛ አልሐምዱሊላሂ ረቢል ዓለሚን ቤተሰቦቻችን የቀየርነው፣ ልጆቻችን እያሳደግን ያለው ጫማ የእግር ጫማ እኮ ነው። ሳዑዲ አረቢያ መጥቶ ተቀምጦ ቤተሰቦቹን ቤት ሰርቶ ምን ብሎ ሀገር እየገባ ያለው። የኛ ሰው እኮ አስለን በመሰረቱ ኢትዮጵያ አብዛኛው ስደተኛ የት ነው ያለው ቢባል መምለከተል ሳዑዲያ ነው ያለው። የታወቀ ነገር አዲስ የለም። አስለን ማናት ወላ አሁን ይኸው ዛሬ ተመልሶ ስንት ሰው ነው እየመጣ ያለው ሳዑዲ አረቢያ ላይ? አስለን የኛ ሰው ሳዑዲ አረቢያን ይወዳል። እነዚህ ግን ከላስ የእስላም ጠልነት አለባቸው ነው። ሳዑዲ አረቢያ ደግሞ ባቸነፋ ኳስ እኛ በጣም ደስተኛ ነን። አልሐምዱሊላህ ረቢል ዓለሚን። እንዴት ነው የማናመሰግነው? እና እነሱ ችግር ስላለባቸው ነው፣ ሌላ አይደለም። ያኔ አንቺ ጀዛከላ ኸይር። ከላስ አይሰሙም። አስለን እነዚህ ሰዎች ማለት ነው በጥላቻ ስለታወሩ አይሰሙም። ካስ ደንቁረዋል። ይነገሩ፣ ያ መነገር አለባቸው። ውሸታሞች እንደመሆናቸው ሀቅ እንደማይናገሩ መነገራቸው አይቀርም። በእስልምና የሚመጣ ማንም ይሁን ማንም ይሁን ዝም ብለን አናሳልፍለትም። እና አመሰግናለሁ። ጀዛከላ ኸይር። ሽኩረን ወያኪ ወያኪ ኡስታዝ አብሽሪ፣ አላህ ይጠብቅሽ። ባረከላ ፊክ። እሺ ነው ወንድም። ያ አላህ ማዓ ሰላማ። ጠይብ። ማዓ ሰላማ። ስለዚ እቲ ሓቂ እዚ ዝመስል ክትሰምዑ ክትርእዩ ኣይትደልዩን። ብጀካ ናሃትኩም ጥራይ ካልእ ክዝረብ ስለ ዘይትደልዩ፣ ንስኻትኩም ጥራይ ከም ሓቀኛታት ኮንኩም ክትቀርቡ ትደልዩ ኣይከውንን እዩ። ስለዚ ኢስላሞፎቢ ናሃትኩም ክተርፍ ኣለዎ። እነ ኣብዚ መዓት ኢኹም ፅሒፍኩሞ፣ መዓት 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 ነገር። እቶም ገሊኦም ፅግዕተኛታት ኣስላም ዝፅሕፍዎ ገሊኦም ከማኒ ፅግዕተኛታት ምዃኖም የረድአካ። መሳኪን በጣም ያሳዝናሉ። ሙስሊም ትግራይ ነ ታሳዝኑኛላችሁ። ሁላችሁ ባትሆኑ እንደዚህ ለዲናችሁ ምንም የማይሰማችሁ አሳፋሪ ናችሁ። በጣም ታሳፍራላችሁ። ሄሎ። ሄሎ ኡስታዝ ሱዓድ። ሄሎ፣ ሰላም ዓለይኩም። ሄሎ። ሰላም ሰላም። ከመይ ውዒልኪ? ከመይ ኣምሲኺ? ደሓን ዶ? ሰላም እዩ። ኣብ ኦንላይን ኣለኺ ምሽ? ላይቭ? እወ እወ፣ ተዛረቢ፣ ይሰምዓኪ ኣለኹ። ኣቲኺ ኣለኺ። ኣነ እንደ ክፍተለ ሱዓድ ኣየብዝሐልክን እየ። ኣነ ከምዚ ኣብ ቅድሜኺ ይመስለኪ እምበር ኩሉ ግዜ ዋላ ምስ በዓል ቤተይ መሓዙተይ ገለ ፍልይ ዝበልኪ ትግራወይቲ ኢኺ። በቃ ንሓቂ I don't know እቲ ሃይማኖት ድዩ ከምኡ ገይሩኪ ወይስ ብተፈጥሮኺ ከምኡ ኾንኪ? ኣነ ብጣዕሚ እየ ዝሕጎስ። I hope ኩላትና ዋላ ኣነ ከማኺ ክኸውን። ቅዱስ ቅንኢ ዝበሃል ኣሎ፣ ደስ ዝብለካ ትቐንአሉ ነገራት። ንምንታይ ነቲ ሓቂ ሓቂ እዩ፣ ነቲ ሓሶት ሓሶት እዩ። ፍልይ ዝበልኪ በቃ ገሊኦም ክዕውሩኻ ከሎ ብፍላይ ብፍላይ ብተጋሩ እዩ ዝረአ እዚ ጉዳይ። ንሕና ጥራይ ብሉፃት፣ ንሕና ጥራይ ከምዚ፣ ንሕና ጥራይ ከምዚ፣ ንሕና ጥራይ ሓቀኛ። እዚ መሊሱ እዩ ንታሕቲ ዝደቑሰካ። That's why ከዓ ንስኺ ሓቂ ክትዛረቢ ከለኺ ኩሎም ሆ ሆ ሆ ዋላ ኣብዚ ኮመንት ዝኾነ ፖስት ትብልዮ ይርኢ ክፀርፉ ክዛረቡ። ግን ምስቲ ሓቂ ደው ዝበልኪ ሰብ ስለ ዝኾንኪ ንሎሚ ክፀልኡኺ ይኽእሉ እዮም። ፅባሕ ግን ክለምዱኺ እዮም፣ ድሕሪ ፅባሕ ግን ክፈትዉኺ እዮም መሊሶም። ንሓቂ ስጋብ ዘለኺ። ሕጂ ብዚ ናይ ስዑድያ ንክዛረብ ግደፊ ዶ ስዑድያ ዓዲ ሸሪዓን ዓዲ ሕግን በቲ ዝበልካዮ ክትከይድ ኣብ ኤሮጳ ከማን ተቐሚጥና ብዘይ ፓስፖርት ትንቀሳቐስ ኢኻ። ካብ ሽወደን ንኖርወይ ክትከይድ ትኽእል ኢኻ። ሕጊ ስለ ዝኾነ ዲኻ ትኸይድ? ሕጊ ስለ ዝኾነ እንዲኻ ዝኾነ ነገር ብሕጎም ብቆፀርኦም ትኸይድ? ብዘይ ቆፀራ ትኸይድ ዲኻ ናብ ከምኡ ወይ ናብ ዝኾነ ነገር? ንምንታይ ሕጊ ናይቲ ዓዲ ከም ዓድና ኣይኮነን። ኳሕኳሕ ኣቢልካ ሰላም ዓለይኩም ኢልካ ዝእቶ ገዛውቲ የብሎም እዞም ዓዲ። ሕጊ እዩ ኩሉ በቃ። ጓሓፍ ጓሓፍ ሕጊ ኣለዎ ጓሓፍ። ኣብዚኣ ታኒካ፣ ኣብዚኣ ፌስታል፣ ኣብዚኣ ካልእ ጓሓፍ ዝብላዕ ዝስተ፣ ሕጊ ጓሓፍ ንጓሓፍ ግን ሕጎም ኣኽቢርና ንኸይድ ኣለና። በርከ ብዘይ ሕጊ እንድሕር ከይድና ኣብ ኤሮጳ ከመይ ከም ንኸውን ንፈልጣ ኢና። ከምዚኣ ኢድካ ዊጥ ዊጥ ኣቢልካ ንሰብ ኣይትዛረብ። ሕጂ እንታይ ንማለት እየ፣ ስዑድያ ከዓ ሕጊ ኣለዋ በቃ። ኣነ ዝገርመክሲ ቤተሰብ ኣላትና ኣብ ሪያድ ትቕመጥ። ካብኡ ናብኡ ኣብ ኤርትራን ኣብ ኢትዮጵያን ዘሎ መጅርም እንተትርእዮ ኣብ እስር ቤት ናትክ ዝበዝሑ ኢትዮጵያውያን እዮም ዝእሰሩ ካብ ኤርትራውያን ከማን። ንምንታይ ኣብቲ ዓዲ ዋላ ኣይንቀመጥ ግን ብዕላል ስለ ትሰምዖ ብዙሕ ከምዚ ኣቋራጭ ሃብቲ፣ ኣቋራጭ ሃብቲ ከዓ የለን። ከምኡ እንተንኸውን ኣብዚስ ክንደይ ነገር ክትሰርሕ ትኽእል ኢኻ፣ ግን ሕጊ ስለ ዘሎ ይቕይደካ። ከምዚ እትው ኢሎም ባላባሶ ክሰርሑ፣ እትው ኢሎም ካልእ ነገር ንክገብሩ ኣብ ዘይ ሕጊ ዘየፍቅዶ ነገር ይሰርሑ። እሶም ከዓ በታ ሕጎምን በታ ሃይማኖቶምን እዮም ክቐፅዑኻ። ወረ ክነግረኪ፣ ትኽክል ትኽክል ክነግረኪ፣ ኣብኡ እንዳ ሽርሙጥና ዝኸፍቱ፣ እንዳ ባር ብውሽጢ ውሽጢ እንዳ ሴግረቶ ዝኸፍቱ፣ እዞም ኩሎም ርኢኺ ኣለኺ ሓበሻ። ቀደም ንሕና ከለና ተረዲእኪ ዝበዝሕ ኤርትራዊ እዩ ነይሩ፣ ኢትዮጵያዊ ብዙሕ ኣይነበረን። ድሕሪኡ ከዓ ብዙሕ ተሰዲዱ፣ ኤርትራዊ ከዓ ካብ ወፂኡ ንኤሮጳ ዝወፀ ንኣሜሪካ ዝወፀ ብዙሕ ተሪፉ። ኩሉ ግዜ እቲ ዝመፅእ ስደተኛታት ከምቲ ዓንተቦ ዝበልክዎ እንድሕር ርኢኺ ኣብ ስዊድን ሕጂ ንሕና መጀመርታ ክንመፅእ ከለና ደቂ ዒራቕ፣ ደቂ ኢራን፣ ደቂ ቺለ ብዙሕ ግዜ ነይሩ። ኣብቲ ሽዑ ዝገብርዎ ዝነበሩ ሽግር ናቶም ይረኣይ ነይሩ። ሕጂ ከ ድሕሪና ዝመፁ ኮ ሶማል መፂኦም፣ ደቂ ሶርያ መፂኦም፣ ደቂ ዒራቕ መፂኦም፣ ደቂ ካልእ መፂኦም፣ ከምኡታት እዩ። ኣብ ኩሉ ዓዲ ሓደ ሓደ ሽግር እዩ። ኣብ ቱርኪ ዝኣትዉ ከምኡ፣ ኣብ ዓዲ ዓረብ ካልኦት ዝኣትዉ ስደተኛታት ከምኡ እዩ። ስደተኛ ናይ ባዕሉ ናይቲ ግዜኡ ሽግር ሒዙ ዝመፅእ ሰብ ኣሎ። ስለዚ ምስኡ ስለ ዝኾነ ኣብቲ ዳሕራይ ዝመፁ ተጋሩን ኢትዮጵያውያንን ተረዲእኪ ከም ዝበልክዮ እቲ ናይ መጀመርታ ዝነበረ እምነት ብኣቶም ስራሕ ስለ ዘይነበረ ናብ ምንታይ ኣትዮም? ናብቲ ክሪሚናሊታል ዝግበር ስራሕ፣ ሰብ ይቐትሉ፣ ብዙሕ ነገር ክግበር። ቀደም ከማን ፊሊፒን ኣትዮም ርኢኽዮም ኣብ ገዛ ገዛ ኣትዮም ቆልዑት ይቐትሉ ነይሮም፣ ብዙሕ ነገር ይገብሩ ነይሮም። ይቕተሉ እዮም፣ ዝቐተለ ይቕተል እዩ። ኣብ ሓበሻ ከማን ብዙሕ ዝቕተል ኣይትርኢን ኢኺ ዝገርመኪ። ካልኦት ዓሌታት ከማን ይቐትልዎም እዩ። ስጉምቲ ይውሰደሎም። ብትኽክል እቶም ስዑዳውያን ግን ሰብ እዮም ከማን ክጋገዩ ይኽእሉ። ኣብ ዝኾነ ዓለም ኣሎ። ዋላ ኣነ ዝበለ ቀሺ ዋላ ኣነ ዝበለ ሸኽ ክጋገ ይኽእል እዩ። ኣብኡ እውን ጌጋታት ኣሎ። ንምንታይ ኢላትኪ ኣላታ ዝብለኪ ዘለኹ ሰብ ክትነግረኒ ከላሲ ሓንቲ ኤርትራዊትን ሓንቲ ኢትዮጵያዊትን ሓፈሻ ኢትዮጵያ ትግራይ ትኹን ኣምሓሪት ብሓፈሻ ክልተ ሰብ ከማን እንዳኸዳ ከም ኣጋጣሚ እንድሕር ደኣ ኣብ ስራሕ ዋላ ክሓትኹ እንተኾይኖምሲ ትጀወዚኒ ዝብልዋስ ቀዲሞም ናይታ ኢትዮጵያዊት እዮም ዝሓቱ። ሕጂ እንታይ እቲ ርእሶም ሜንታሊቲ ኦልሬዲ ብሬን ዋሽ ኮይኑ ኢትዮጵያውያን ወይ ዝኾነ ሓበሻ ጓልሲ ስቕ ኢላ ትድቅስ ወይ ስቕ ኢላ ሕራይ ትብል ንዝብል ኣተሓሳስባ ሒዞም። ሕጂ እዚ መን እዩ ዝገብሮ ዘሎ? ባዕሉ እቲ መንእሰይ፣ ባዕሉ እቲ ተሰዲዱ ኣትዩ ዘሎ። ኣዋልድ ክነምፀልኩም ኢና፣ ከምዚ ኣሎ፣ ከምዚ ኣሎ። ሕጂ ንሶም እንታይ ይኾኑ? ይፍልሉ። በቃ እሳቶም ንዕአን ዝሸጥሎም ደቂ ኣንስትዮ ተረዲእኪ በዓል መን ምዃኖም። ድሓር ንሕና ኣብኡ ስዑድያ ስለ ዝኣተዉ ስዑድያ ዘይፈልጡ ይመስሎም። ካብቲ ሓበሻ ንላዕሊ ኩነታት ናይ ሓበሻ ፈልጡ እዮም። ናይ ባዕሎም ኤክስፐርት ኣለዎም። ኣብ ዱባይ ክነግረኪ ብዚ መሓዛይ ከይዳ ኤርትራዊት፣ ፍርቂ ጎና ኤርትራዊት ፍርቂ ጎና ኢትዮጵያዊት እያ። ንዱባይ ከይዳ ክትዛወር ምስ መሓዛኣ። እሳ ኣይትፈልጥን እዚ ኩሉ እንታይ ከም ዝግበር ኣብ ዱባይ። ሕጂ ብሓደ ታክሲ ተሰቒላ ናብቲ ቦታ ናይ ሓበሻ ኣለዉ ንውሰዱን ኢላስ ኣይኑ ኩሎም ሲ እንታይ ክትገብሪ ኢኺ ናብኡ ትከዲ ይብልዋ። እንታይ እኮ እንታይ ሽግር ኣለዎ? ምክንያቱ ይርእይዋ ኣለዉ እሳ ሙሕተረም ሰበይቲ እያ፣ ወላ ሓንቲ የብላን። ተደሊኺ ናብቲ ኣፍ ደገ ኣብፂሕና ክንመፅእ እምበር ናብ ውሽጢ ይንእትወክን ኢሎማ። ንምንታይ? ኣብኡ እቲ ሓበሻ ሽርሙጥና ዝገብረሉ ስርቂ ዘለዎ ብሙሉእ እዚ ናይ ዱባይ ርኢኽዮ። ሽዑ ብኸምኡ እንደ ሰብኣይ ወሲለይ ፀደ ዘይቲ ደፊእላ ማይ ፍሉሕ ደፊኣትሉ ሰበይቲ ጎያታ እንታይ ዶ እንዳተባሃለ ብዙሕ ነገር ንሰምዕ። እዚ ባዕልና ነምፅኦ ሽግር እዩ። ባዕልና ኣብ ሊብያ ኣነስ ብሊብያ እየ መፅአ ኡስታዛ ሓፍተይ። ብዙሕ ነገር እዩ ዝግበር ኣብ ሊብያ፣ ግን ኣምላኽ መስገን ወላ ሓንቲ ረኸበናን። ግን ንርእሳ ከምኡ ገይረን ጥራይ ዋላ ሸርሚጥና ዋላ ምስኦም ደቂስናስ ጥራይ ንኤሮጳን ስገር ኢለን ዝሓልፋ ኣዋልድ፣ ንርእሰን ዘእመንኦ ኣዋልድ ነይረን ምሳና። እመኒ ከሓዲ ንርእሰን ብዓይነን ዝደልዮም፣ ብዓይነን ከምዚ ገይረን ዝደልዮም፣ ብዓይነን ዝዛረባ ብዙሕ ነገር ኢኻ ትርኢ፣ ብዙሕ ነገር። ሕጂ ዝኾነ እዚኣ ኣሳቢባ በቃ ሪኤ ኣብ ቲክቶክ ዘሎ ኣብ ገለ ዘሎ ግን ብደርፊ ሰብ ኣኾስቲሮሞ በቃ ብደርፊ ኣብዛ ኩናት ምን ረቢሑ እንተኢልክኒ ደራፋይ ሃብቲሙ። ሃፍቲሞም፣ ሃፍቲሞም። ደረፍቲ ዋ ስምዒ እስከ ዕለት 26 ኣየር መቐለ እንዳተኾስተረ ንኣሽቱ ህፃናት እሶም ኣብቲ ኣሸንዳን ገለን ምገበሩ። ብዙሕ እኮ ኢኻ ክትዛረብ ትደሊ፣ ግን ደሓን ትብሎ። ሓሓሳብ ግን በጨቕ ይብለካ እዩ፣ ብዙሕ ኢኻ ትርኢ። ወረ ኣነስ ተዛሪበ፣ ኣነ ንባዕለይ ክነግረኪ ከም ለብዘበን ስዕስዒትን ደርፍን ዘፅልኣኒ የለን ክነግረኪ። ምክንያቱ ብዝገለፅካዮ ብዝኸፈትካዮ ብጀካ ስዕስዒትን ደርፍን ካልእ ኣይትርኢን ኢኻ። ህዝብኻ ፀገም እንዳይበፅሐ ጥሜት ኣሎ እንዳተባሃለ ክንደይ ሽግር ኣሎ እንዳተባሃለ ምስ ህዝብኻ ኢኻ ዳ ክትከውን ዘለካ እምበር። ኣነ ዝገርመኒ ብትግርኛ ስዒርና እዩ፣ ብእንግሊሽ ከዓ ኣብ ሰልፊ ዝወፀኻ ሓጉዝና ንመውት ኣለና ንቕተል ኣለና ሆ ኣብ ፅርግያታት እንዳኸተርካ ሽዑ ቀትሪ ከንበልበል ክትብል ትውዕል፣ ናይ ምሸት ከዓ ፈኸራ ብደርፍኻ ፈኸራ ብደርፍኻ ፈኸራ በቃ። ኣነ እዞም ፃዕዱ እንኳዕ ተርጒሞም ኣይሰምዕዎን። ብኻ ማለት ብኻ ተርጒሞም ይሰምዕዎ። ከመይ ኣይደንጉፁን እኮ፣ ከመይ ክትድንጉፁ? ምክንያቱ ሓሶት ምዃኑ ይርእዩ ኣለዉ እኮ፣ ኣይጠፍኦምን። ንሳቶም እውን ደናቑር ኣይኮኑን። ቀዳማይ ነገር ሳተሊት ዘሎ ኩሉ ነገር ኣሎ። ካልኣይ ድማ ሰብ ዝተሓጎሰ እዩ ዝስዕስዕን ዝደርፍን፣ ዝስዕስዕ ሜክኣፕ ገይሩ ኣነ እየ ዝበለ ቁኖ ኣነ እየ ዝገበረ ሜክኣፕን እንታይ ሽሙ ገይሩ ዝወፅእ እምበር ዝሓዘነ ከምኡ ኣይገብርን እዩ፣ ተራእዩ ይፈልጥን እዩ። ደራፋይ ነይሩ ረቢሑ ብዛ ኩናት። ሕጂ መን እዮም ቀዳመይቲ ዘእውዩ? እንድሕር እዛ ኩናት እዛ ሰላም ትክክለኛ ሰላም ኮይና ደረፍትን ቆነንትን ጥራይ እየን ክበኽያ ዝኽእል። እወ፣ ምክንያቱ ብዙሕ ነገር እዩ ክተርፎም ንሳቶም። ቢዝነስ እኳ እዩ ተገይሩሉ፣ ብባንዴራ ብዙርያ ብጨጉሪ ምሻጥ ብገለ ብገለ። ምስኪናይ ኣብቲ ጠሚዩ ህዝቢ እንዳተወደአ ንሳቶም ግን ድዕ ክብሉ ይውዕሉ። ፈቆዶ መስተ ፈቆዶ መራኸቢ ወድን ጓላትን ኮይኑ በቃ ኩሉ ትርእዮ እንጀርኡ ተኸፊትሉ እዩ። ለብዘበን ትግራይ ትዕወት እንዳበለ ንማንም ንትግራይ ኣይዕወተ ወላ ንህዝቢ ትግራይ ኣይዕወተ። ንሳቶምን እቲ ህወሓትን እቲ መንግስትን ኩሉ ኢዱ ኣረኪቡ ኩሉ ጌጋ ዝገበሮ ኣሚኑ ረእዮ ኩሉ ነገር ሓቂ ወፂኡ። ሕጂ ብጣዕሚ እዩ ዝሕዝነካ እቲ ህዝቢ። ነገር ክንደይ ነገር ብዙሕ ሓሶታት ብዙሕ ሓሶታት ብዙሕ ሜድያ ባዕሎም ኣብ ኤቲኤም ኩድም ኢሎም ደይኮኑን ሓሶት ዘይብሉ ደኣ ከመይ ገይሩ ክዕውተና ዝብሉ ባዕሎም ዝተዛረቡ። ጉድ እኮ ረኺብና ለብዘበን። እስኪ መቸም እንታይ ድዩ መስለኪ፣ ሓሶት ዘይፈቱ ሰብ ከምዚ ከማይ ካብ ማንም ኣነ ሓቂ ተዛረበ ማንም ይኹን ማንም ይኹን ኣይግድሰንን፣ ምስ በዓል ሓቂ እየ ዝኸውን። ኣብቲ እቲ ዘሕዝነኪ መን እዩ? እቲ ህዝቢ እዩ ዘሕዝነኪ። ምስኪናይ ፀጊቡ ዘይፈልጥ ህዝቢ ኣብ ዲያስፖራ ዘሎ ግን ወላ ሰላም ኮይኑ ከማን ኣይተሓጎሰን። ርኢኽዮ ኣይተሓጎሰን እኮ። ንምንታይ ሰላም ዝኸውን ኢሉ ኣዕገርጊሩ። ያሲን ገለ ኢልክ ጽሕዮ ዝነበርክ ብቐዳማይ ናይ ብሓቂ ስነ ስርዓት ዘሎ መሕተርም ደስ ክብለካ ምስ ናትናኤል ከማን ይዛረብ ነይሩ። ሰርፕራይዝ ይኹን ደገ ዘሎ ሰብ እኮ ሃንደበት ይኾን እሱ ዝሓስብ ነበረ። ቃቃ ገይርዎ ፀዋታ ገዛ ሃገር ክትከውን ኣበይ ዘላ ሃገር እያ እዚኣ? ክልል ኮይና ከማን ህዝቢ ከሲሮም ኣለዉ። ጉድ ረኺብና። ሕጂ እኮ ኣብዚ ናይ ቀጠር ናይ ኩዕሶ ከይዶም ሲ ሃገረ ትግራይ ኢሎም ባንዴራ ኣቢሎም። ኣብ ካልእ ዓዲ ሃገረ ትግራይ ሃገር ሰይካ ብባንዴራ ዶ ይኽወን እዩ ሃገር? ክንደይ ዲፕሎማት ክንደይ መንእሰይ እኮ እዩ ሃልቁ ሃገር ንክኸውን እኮ ክንደይ ሃገር እኮ ኢትዮጵያ ከይፈረመት ሃገር ኣይትኸውንን። ክንደይ ነገር ዲፕሎማሲ ዝስርሖ ነገር ኣሎ። እንታይ ከመይ ኢኻ ሃገር ክትከውን? ኣንቲ ጓለይ ምስ ኩሉ ወረገ ሕጂ ድማ ሲ ምስ ስዑዲ ድማ እቲ እንጀራ ዝበልዑሉ ዓዲ እውን ከባእሱና። ምስ ኩሉ ተባኢስና ምስ መን ኢና ክንነብር ኣነ ኣይፈልጥን። ምስ ብምሉእ ኢትዮጵያ ፀሊኡና። ኣብ ኣዲስ ኣበባ ዘሎ ትግራዋይ ምስኪናይ ስራሕ ብስቕቕታ ብስኽፍታ ይነብር ኣሎ። ወሪድዎ ፍቲ ነበረ ፍቲ ነበረ ኖርማል ሰብ። ኣብዚ ዘሎ እኮ እዩ ኣብ ኣዲስ ኣበባ ዝቕጥቀጥ ዘሎ። ንሶም ኣብዚ ዝደርፍዎን ንሶም ኣብዚ በሎ በሎ ዝብልዎን እሱ ከማን ኣምሓርኛ ጥራይ ስለ ዝሰምዖ ካብቶም ዝተርጎምሎምን ብሕማቕ ዓይኒ ዝጥምትዎም ዘሎ ብሰንኪ መን ድዩ? በቃ ይኣኽለና ኣክል ንምባል ኣብ ቴሌቪዥን ኮፍ ኢልካ ጀኖሳይድ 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 ጀኖሳይድ። እዋ ከምቲ ኣፎም ይፍጠረሎም። ኣነ ነቲ ህዝቢ እምበሪ ነቶም ኣብዚ ደገ ዘለዉ እስከ ጥንቅቕ ኢልኩም ንዕሽከ ኪዱ እስከ ሃገር ግበርዋ ትብልዮም እኮ ሓደ ሰብ ፍልክት ኢሉ ይወፅን። ግን ሰባኹት ማንም ዝኸይድ የለን፣ ማንም ዝኸይድ የለን። እዚ ድማ ኣኪብኪ ሰብ ብዛዕባ ትዛረብ ዝብል ዘሎ ወይ ይዛረብን ፈረቓን ኩልኩም ትዛረብዎ ዘረባ እኮ እዩ። ንሳ ጥራይ ትዛረቦ ዘረባ ኣይኮነን። ናይ ኩልኩም ኩሉ ሰብ ይፈልጠኩም እዩ ድማ። ኣነ ዝገርመኒ ሲ ካብ ካልእ ክርስትያን ሰሚዐ ኣነ ኣይፈልጥን። ምስ ክንደይ ክርስትያን ተራኺበ እየ ክነግረኪ። ናይ ስዑድያ ዘለዎም ፅልኢ ኣብ ማካ ከይዶም ቤተክርስትያን ክሰርሑ ዝደልዩ ብጀካ ተጋሩ ክርስትያን ካልእ የለን። ኣነ ግርም እዩ ዝብለኒ። እንታይ እዩ ሓደ ሓደ ግዜ ክሓስብ ከለኹ እንታይ እዩ ከምኡ ዘብሎም? በቃ እቲ ናይ ኣብርሃ ኣፅብሃ ዝነበረ ታሪክ ናይ ኣቦሓጎኦም ኣብርሃ ኣፅብሃ ኣብ መካ ከፍርስ ዝኸደ በቃ እሱ ጥራይ እዩ። ስጋብ ውሉድ ወለዶ ዶ ከምዚ ይመሓላለፍ እዩ ጓለይ? ሰብ ኣይቕየርን እዩ። ናይ ሃፀይ ዮሃንስ ኣተሓሳስባ ኣይቕየሩን እዮም። ብጣዕሚ እዩ ዝገርመ። እሞ ፈትዮም ፀሊኦም ከዓ ኢትዮጵያውያን ኢኹም ብፍጫኹም ኢሎሞም ኣለዉ። ሃየ እዚኣ ፅባሕ ዕለት 30 ኣይፈርምናን በስንጣር ኢሎም ሃየ ሒዝከ ትማሊ ትማሊ ብኣልጀዚራ ክትትርጉምሎም ከለኺ እቲ ዘሎ ሽግራት ክትነግርሎም ከለኺ ንሜድያታት ኣዕራብ ደኣ ኖ ኖ እዚኦም ሙስሊም እዮም ኣየድልዩናን ምስዚኦም ከይትዛረብልና ደኣ ኣጆኺ። ዘይብሉ ሕጂ እንዲኦም ደኣ ንዓይ እንታይ ሽሙ ዝብል ዘሎ ሽዑ ደኣ ኣነ ዝገርመኪ ድማ ናይ ዋላ ሓደ ናይ ፀገም እስላማይ ኣልዒለ ኣይፈልጥን ኣብ ማንም ዓቢ ሜድያ። እዚ ኩሉ ሽዑ ዕድል እንዳሃለወ ተዛሪበ ኣይፈልጥን። ንህዝቢ ወፅየ ንህዝቢ ገይረ ማለት እዩ። ግን ሕጂ እውን ናይ ሙስሊም ትግራይ ከይፈትሕዎ መፍትሒ ዝመፅእ የለን ኣብ ትግራይ። ብዝኾነ የቐንየለይ ክብርቲ ሓፍተይ፣ ካልኦት ከዓ ዕድል ክህብ። እሺ። ኣነ ብጣዕሚ እየ ዝፈትወካ። ኣነ ንሓቂ ሕቕቕ ምባልኪ በቃ እንታይ ምኽለኪ ኣምላኽ። ስምዒ እንዶ፣ ሓቂ ዝኽተል እኮ በይኑ እዩ ዝተርፍ። መሓዛ የብሉን በዓል ሓቂ ክነግረኪ፣ ሰብ የብሉን። ከምኡ ስለ ዘይኮንኪ። ረቢ ጥራይ ምስኡ ዝኸውን፣ ካልእ ሰብ የለን ምስኡ ዝኸውን። እና የቐንየለይ፣ ብጣዕሚ እየ ዘመስግን። ሓቂ ዝፈቱ ሰብ ሓቀኛ እዩ። በቃ ሓቂ ዝፈቱ እምበር ካልእ ሰብ ኣይፈቱን። ኣጆኺ፣ ኣምላኽ ሰላም የርህወሉ ነቲ ኣሜን። ንኩሉ ሰብ ወላሂ እንታይ ደኣ። ዋ ክንደይ ባኒ ስኢና ትሓድር ኣላ ጓለይ። ወላሂ ረቢ ሰብ የርህወሉ ምስኪናት። ሰላም እዩ ዘድሊ። በቃ ንሰላም ንስበኽ ኩላትና። እሺ እሺ መዓረይ፣ የቐንየለይ። ብጣዕሚ እየ ዘመስግን። ሓራይ ዝሓፍተይ። እሺ ቻው። ሓቀኛ ዝዛረብ ደስ ይብለካ። ሓቀኛ ሓቂ ምዝራብ ፍተው፣ ሓቂ ምዝራብ ፍተው። ምክንያቱ ብዘይ ሓቂ ኩሉ ወላ ሓንቲ ዋጋ የብሉ። ተፈደል። ቁርኣን የቃጽሉ ኢልኩም ከዓ ኣይትሕዘኑ ኢኹም። ኣብ ሰዓት እዚ ብዙሓት ኣብ ቲክቶክ ትዛረቡ ኣለኹም ከኣትዮ እንሻኣላ። ግን ቁርኣን ኣቃጺሎም እዚ ናይ ውሽጦም ዘርእዩ ሰባት እዮም። ሰላም ዓለይኩም። ሰላም ሰላም። ሃሎ ሃሎ። ሓንሳእ ስራሕ ኣቲኻ ኣለኻ ዓብድልዓዚዝ? ሰምዕኒ? ኦኬ። السلام عليكم. السلام عليكم. وعليكم السلام ورحمة الله وبركاته. أستاذ سعاد، كيف حالك وأخبارك؟ الله يسلمك، الحمد لله، كيفك؟ والله مية مية. في اللايف أنت ولا برا؟ لا، لايف، تفضل. في اللايف؟ نعم. الله يسعدك والله يطول في عمرك، وإن شاء الله قدام يا أستاذ سعاد. بارك الله فيك، الله يسلمك، جزاك الله خير. الشباب كلها شباب المسلمين يا غالية. الله يرضى عليك، الله يسلمك. وإن شاء الله دائما تنشر الإسلام، وأنت ربك يديك العافية ولأهلك ولعشيرتك ولكل المسلمين، نحن كلنا أخوانك يا غالية. الله يرضى عليك، بارك الله فيك. نعم ونعم. يلا واصل. جزاك الله خير، شكرا، بارك الله فيك، الله يسلمك. ዓብድልዓዚዝ ይኸልካ ኣለኹ ወይ ደሞ ልኬልህ ኣሎ። تفضل. ሰላም ዓለይኩም። ህግደፍ ምዃንኪ ተንኮልኪ እዩ። ኣንቲ ሃልሃል እስልምና ንመጀመርያ ግዜ ናብ ኣፍሪቃ ዝመጸ ሃገር ትግራይ። ትግራይ መጺኡ እሞ እንታይ ኣኽቢርኩሞ? እስከ ንገረኒ። ፈረስ እንታይ እዩ ዝብል ዘሎ? ፍርሐ ሰላም ድዩ ዋላ ፍርሐ ሰላም? እስከ ትግራይ ኣትዩሲ እንታይ ገይሩ? እንታይ ረኺቡ? ትግራይ ኣትዩ ድሕሪ ኩሉ ትሪፍኩሞ። ጽልኢ ዘለኩም እስልምና ስለ ዝኾነ። ትግራይ ሕጂ ትግራይ ኣትዩ፣ ሕጂ ካብ ታሪክ ካብ መጀመርታ ትግራይ ዋጋ የብሉን። ኣብ ትግራይ ኣይዓንበበን እስልምና። ኣብ ካልእ ኸይዱ፣ ኣብ ኦሮሞ፣ ኣብ ሶማል፣ ኣብ ኤርትራ፣ ኣብ ዓፋር፣ ኣልሓምዱሊላህ፣ ኣልሓምዱሊላህ። እምበር ብተጋሩ ተቐቢሩ ምሃለወ ነይሩ። ግን ረቢ ኸዓ ኣበይ ኢሞ ትድውሉ ዘለኹም ክትኣትዉ ተኾንኩም በዚ ባዕለይ ክድውለልኩም። ስለዚ ኣነ ህግደፍ ኣይኮንኩ፣ መንደፍ ኣይኮንኩ፣ ህወሓት ኣይኮንኩ፣ ዋላ መንደፍ ኣይኮንኩ። ኣነ ናታትኩም ታእሽሙ ኣይኮንኩ። ኮይነ ኣይፈልጥን ኣይክኸውንን እየ ንመጻውን። ኣነ እስላመይቲ እስልምና ጥራይ እዩ ዘግድሰኒ። ካልእ ኣይግድሰንን እዩ። ትግራይ ተጀሚሩ ታሪክ ኣበይ ትግራይ? ኣብ ትግራይ ኣክሱም ኣይነበረን ኢልኩም እንዲኹም ግዲ ናብ ነጋሺ ተቐበረሉ ቦታ ከም መጀመርያ መስጊድ ናይ ዓለም ትብሎ። ከምኡ ዝበሃል ነገር የለን። መጀመርታ መስጊድ ዓለም ዝበሃል ኣይኮነን። ኣክሱም መፂኡ ስደተኛታት ኮይኖም ንኣክሱም መፂኦም መስጊድ ንጉስ ኣስሓማ ተቐቢልዎም። ንስኻትኩም ግን ካብ ታሪክ ናይ ትግራይ ከማነይ ንጉስ ዘስለመ የብልናን ኢልኩም ዝኸሓድኩም ኢኹም። የብልናን። ሕጂ ዓለም ሙሉእ ካልእ ስለ ዝዛረበሉ ዘሎ እዩ። ፈቲኹም ኣይፈተኹም ኣብ ታሪክ ስለ ዝኣተወ ሕጂ ድሕሪ ማይ ናብ በዓቲ ማለት እዩ። ሕጂ እኮ ንሕና መጀመርታ ታሪክ ኣብ ትግራይ ድማ ኣይኮነን፣ ኣብ ምድሪ ሓበሻ እዩ። ኣክሱማውያን ዝበሃሉ ነይሮም። ኣብቲ ሰዓት ንሱ ተቐቢሎሞ። እሱ ከዓ እቲ ሓደ ንጉስ ንሱ እዩ፣ ብጣዕሚ ርህሩህ ንጉስ ነይሩ። ንስላም ተቐቢሉ ፅቡቅ ገይሩ ሒዝዎም። ክንደይ ሽግራት ኣሕሊፎም እዮም። ኣብ ታሪክ ኣሎ እዩ። እቶም ሰሓባ እውን ተመሊሶም ነይሮም እዮም ንመካ። እንደገና መፂኦም ነይሮም፣ እንደገና ተመሊሶም እዮም። ብዙሕ ፀገማት እውን የሕልፉ ነይሮም እዮም። ስቲል ስጋብ ሕጂ እቲ ኣብ ትግራይ ዘሎ ናይ እስላማይ ሕማቕ ኣረኣእያ፣ ትፈደል፣ ሙምኪን ኢዳፋ፣ ትፈደል። ስጋብ ሕጂ ኣይተቐየረን። ግን ኣብ ኢትዮጵያ ብሓፈሽኡ ናይ ሙስሊም ጨቆና እንደተላዓለ ይኸይድ ኣሎ። ኣይቅበሎን እዩ። ድሕሪ ሕጂ ማንም ኣስላማይ ተጨቂኑ ክነብር ኣይደልን እዩ። ናይ ኢትዮጵያዊ ወላ ኤርትራዊ ወላ ትግራዋይ ወላ ዓፋር ወላ ሰላም ዓለይኩም። وعليكم السلام ورحمة الله وبركاته. كيفك؟ أستاذ سعاد، أخبار؟ كيف الله حالكم؟ يسلمك. طيبين؟ بارك الله فيك. بداية ህዝቢ ትግራይ፣ ህዝቢ ዓፋር፣ ህዝቢ ኣምሓራ፣ እቲ ህዝቢ ተሓረስታ፣ ህዝቢ መስኪን ዝመውት ዝነበረ፣ ስደተኛ ኮይኑ ዝነበረ እንቋዕ ቁሩብ ሰላም ረኸበ። ኣልሓምዱሊላህ፣ ረቢ ሙሉእ ሰላም ይግበር። እቶም ኒዛም ዘይኮነስ እቲ ህወሓት ድዩ ጋለ ዘይኮነስ እቲ ህዝቢ ማለት እዩ። መስኪን ህዝቢ። እወ፣ ኢንሻኣላህ ربنا يجعله دائما وأبدا السلام هذا። ካሊእ ኸ ከምቲ ንስኺ ትብሊ ነርኪ ነህልኪ ሕጂ እዚ ሰላም ድሕሪ ክንደይ፣ ድሕሪ 2 ዓመት፣ ድሕሪ ሚልዮንን ገለን ሞይቱ ካብ ህዝቢ ትግራይ፣ ካብ ዓፋር፣ ካብ ኣምሓራ ከምኡ እዚ ብሰላም ክኸውን ክፍትሕ ዝነበረ ነገር እዩ። እነህልካ ሕጂ እንታይ ኣምፅኦም ኢልካ እንድሕር ሓቲትኪ ንህወሓት ዋላ ሓንቲ ዜሮ፣ ትሕቲ ዜሮ፣ ልዕሊ ሚልዮን ህዝቢ ኣጥፍዮም። ኣብ መጨረሻ ካብ ክልል ትግራይ ልዕሊ 70% ኣረኪቦም፣ እቲ መሬቶም ኣረኪቦም፣ ኸላስ ኣውፅኡና፣ ኣምሓራ የውፀና፣ ኤርትራ የውፀና፣ ብሓይልና ብቅልፅምና ኩሉ ተሪፉ። በቃ ንሕና እንድሕር ተሪፍና ህዝቢ ትግራይ ባዕሉ ይፈልጥ እዩ። እዚ ካሊእ ኸ ሎሚ ዋላ ሪኢኺ እንድሕር ኮንኪ እቲ ኦባሳንጆ መደረ ገይሹ ነይሩ፣ በዓል ደብረፅዮን፣ ጌታቸው ረዳ ሰባት ይቀበሉ ነይሮም ናይ ሰላም ገለ መለ። ኣብኡ ሕጂ ክልተ ናይ ሃይማኖት ናይ ክስታን ክልተ ኣምፅኦም ነይሮም፣ ዋላ ናይ እስላም ኣይነበረን። ኣይነበረን። ካበይ? ካብ ትግራይ? ካብ ትግራይ ዳ መን ኣስላማይ ክትረክብ? እወ፣ እዚ ሕጂ እታ ትግራዋይቲ ኣብ ኣሜሪካ ዘላ ገለ ማለት እቶም ዕንሱርይን እቶም እንታይ ዝበሃሉ ኣግኣዝያን? ላላ፣ እቶም ብዕንሱርየ እንታይ ይበሃል? ዘረኞች፣ ዘረኛታት ወይ ድማ እስልምና ኢስላሞፎቢ ዘለዎም ፀለይት ናይ እስልምና። እወ፣ እዚኣ ተዛረብ ዘነበረት ንሳ ድያ ካልኦት ድዮም ከፈልጡ ዘሎ እናበልካ እዚ እቲ ዝር ዝበሃል። እዚ ሕጂ ኣነ ዝብል ዘይኮንኩስ፣ ኣላ የርሓሙ ሱልጣን ዓሊ ሚራሕ፣ እቶም ተጋሩ፣ እቶም ህወሓት ሓለፍቲ ባዕሎም ዝበሉ ኣብ ስዑዲ ነይሩ ሱልጣን ዓሊ ሚራሕ፣ ብገንዘብን ብብረትን ዝሓገዙ ነቲ ህወሓት፣ ነቲ ወይ ወያነ ሓርነት ትግራይ ዓሊ ሚራሕ ነይሩ። እዚ ኩሉ ኣይፈልጦን እዮም፣ ኣይዝክሩን እዮም። ሕጂ ትማሊ ከማን ኣብ ቲክቶክ ስለምንታይ ኢኹም ንስዑዲ ትድግፉ፣ ስለምንታይ ኢኹም ገለ መለ ይብሉ ነይሮም፣ ያኒ ነቶም ስዑዲ ዝድግፉ ዝነበሩ። ሕጂ ሲ ስዑዲ ንዓ ንሕና ከነድግፍ ብዙሕ ነገር ኣሎ። ሓደ ጎረበትና እዩ። ክልተ እስላም እዮም። ሰለስተ ንሕና ኢትዮጵያውያን፣ ኤርትራውያን፣ እዚ ኣከባቢ ዘሎ ኩሉ ከይዱ እንጀራ ሰሪሑ ዘእትወሉ፣ እዞም ተጋሩ ይኹኑ ኤርትራውያን ይኹኑ ካሊእ ኩሎም፣ ያኒ ካብ ስዑዲ ገንዘብ ዘይረኸበ ሰብ ኣብ ኣፍሪቃ፣ ኣብ ኤርትራ የለን። ዋላ ሕጂ ኣብ ኣሜሪካ ዘላ ንሳ ባዕላ ወይን ብስዑድያ ገይራ መፅያ ትኸውን ወይን ብገንዘብ ናይ ስዑዲ ከይዳ ትኸውን። እዚኣ ኣብ ስዊድን ምሳና እንድያ ዘላ፣ ኣብዚ እንድያ ዘላ። ኣብ ስዊድን እኮ እያ ምሳና ትነብር እዚኣ ትዛረብ ዘላ። ብናይ ትግራይ ትዕወት እያ ስራሕ ረኺባ ቁም ነገር በፂሓ እምበር ንሳ ንባዕላ ወላ ሓንቲ ቁም ነገር ኣይነበራን። ኣብዚ ስራሕ የብላ ወላ ገለ ፍቓድ ከማን የብላን። ጋና ፍቓድ ናይ ስዊድን ከማን ኣይረኸበት። እወ፣ ሕጂ ሓደ ኤርትራዊ ከማን ኣብ ቲክቶክ ይብል ነይሩ ትማሊ፣ ስለምንታይ ትድግፉ? ንሕና ኣውስትራልያ ንድግፍ፣ ብራዚል ንድግፍ፣ ኣርጀንቲን ንድግፍ፣ ጸወታ ኩዕሶ እንታይ ችግር ኣለዎ? ንድግፍ፣ ንሶም ዕንሱርያ የብልናን። ግን ካብኦም ካብ 100 ሓሙሽተ ኣይትረኽብን ኢኺ። ንስዑዲ፣ ንሱዳን፣ ንጀቡቲ፣ ንሶማል፣ እዚኦም ጎረበትና እዮም እዚኦም ኩሎም። ሕማም ዓረብ ኣለዎም። ቀዳማይ ነገር ሕማም ዓረብ ዝበሃል ኣለዎም። ስለዚ ዓረብ ክብሉ በቃ ምስ ዓረቡ እዮም ዘላለም። ምክንያቱ እስልምና ማለቶም እዮም። ንዓኦም ዓረብ ማለት ተረዲእካ ኣስላማይ ማለት እዩ። ካልእ ወላ ሓንቲ የብሉን። በቃ እዚ ሕማም እዚ ካብ ውሽጦም ኣሎ ኩሉ ግዜ። እዚ ሕጂ ትሪኦ ዘለካ ደንቆሮ ኣብርሃም ኣብዚ ፅሒፉ ዘሎ፣ እታ ሽሙ ገይረዮ ዘለኹ፣ ኩሉ ግዜ ከምኡ ዝተዛረበ እዩ። ብዛዕባ ኣጋዝያን፣ እዞም ዓረብ ዶ፣ እዞም ከምዚ ዶ፣ ሙሉእ መዓልቲ ካልእ ዘረባ የብሉን። በቃ ስኢካ ናይ ደናቁር ዘረባ። ከይዱ ኣሕዋቱ ከዓ ኣብቲ ከይዶም ከዓ ሰሪሖም ከዓ ህይወቶም ዝቀየሩሉ ዓዲ። መን ገዲድዎም ድዩ? ብሓይሊ እተው ኢላቶም ድያ ስዑዲ? እንኳን ንስዑዲ ስምዓኒ እንዶኒ፣ ኣሜሪካውያን ከይተረፈ፣ እንግሊዛውያን ከይተረፈ እኮ ስዑዲ ኣትዮም፣ እቶም ምሁራት፣ እቶም ትምህርቲ ዘለዎም ኣብቲ ትምህርቲ ዘለዎ ቦታ ይሰሪሖም ንጉሳት ኮይኖም ይነብሩ ኣለዉ። እቲ ስራሕ ትምህርቲ ዘይብሉ ካብ ዓዱ ምንም ዘይብሉ መፂኡ ከዓ ልክዕ ክንዑ ዝግብኦ ስራሕ ድማ ይሰርሕ። እንታይ ዳ ክገብር ደኣ? ኣብ ኩሉ ዓዲ ከምኡ እዩ። ትምህርቲ እንድሕር ዘይብልካ ኮንካ ኣብ ፅቡቅ ቦታ ክትሰርሕ ኣይትኽእልን ኢኻ። ስለዚ እዚኣ ረኪቦም ከማኒ ኣልሓምዱሊላህ ኣይብሉን። እዚ ኩሉ ሽግር ባዕላቶም እንዳፈጠሩ፣ እዚ ኩሉ ፀገም እንዳገበሩ፣ ኩሉ ግዜ ሱዳን ረኣያ። ሱዳን ሲ ግደፎም ንካልእ ንተጋሩ ንባዕሎም ሲ ኣብ ቅድሚ ሕጂ ጦርነት ዝነበረ ኣብ ሕጂ እዚ ኩሉ ገይራትሎም ኣመስጊኖም ኣይፈልጡ፣ ኣየመስግኑ። እንታይ ይብሉ መስለካ? ሱዳን ኣይንኣምኖም እዮም ዝብሉካ። ሱዳን ንሳቶም ተጋሩ ምዃኖም እዩ ዘሕዝነካ። ኣብኡ ቤተክርስትያን ይሰርሑ ኣለዉ። ፅናሕ ወደድካ። ኣብ ሱዳን ሲ ሕጂ ዝበቀዳማይ ጦርነት ቤተክርስትያን ሰሪሖም። ዝገርመካ ኣብ ዝኸድዋ ቦታ ኣብ ዓፋር ተኣትዮም ቤተክርስትያን ይሰርሑ፣ ኣይኽልከሉን እዮም ኣብ ኩሉ ቦታ። ኣብ ኣክሱም ግን ንሳቶም መስጊድ ኣይፈቅዱን እዮም። ነስላማይ ትግራይ ኢኻ ዝኩሉ ድሕሪ ኩሉ ኣትሪፎምዎ ዘለዉ። እወ፣ እዚ ባዕሎም፣ ሕጂ ንስኺ ሓደ እንታይ ይብል ነይሩ መፂኡ ድሓር ኣውፂእኺ ነርኪ፣ ንሳ ከምኡ ዝበለት ሓንቲ ጓል እንድያ ጊልያ ይብል ነይሩ። ንስኺ ጊልኺ እምበር ሕጂ ኣብዚ ናይ ክርስትያን ናይ ትግርኛ ኩሉ ኣይተፃርፊን ኢኺ ዘለኺ። ነቲ ጊሊ ዝበለት ንዓ መልሲ ትህቢ ዘለኺ። ንስኺ ጊልኺ እምበር እስላም ኩሉ ኣኪብኪ ብሽም እስላም ኣይኮንክን ትዛረቢ ዘለኺ። ንዓኣ ከምኡ ኣተሓሳስባ ዘለዎም ሰባት ምዃነይ ለባም ኮይኑ ሰብ ይርድኦ እዩ። ኣነ ኩሉ ሰብ ክብል ኣይክእልን እየ። ኩሉ ሰብ ሕማቕ፣ ኩሉ ሰብ ፅቡቅ እዩ ክትብሎ ኣጠቃሊልካ ይኹን መብዛሕትኡ ዲኻ ክትብል ውሑድ ሰብ ኣሎ። ኣብ ገሊኡ ቦታ ከዓ መብዛሕትኡ ኣሎ። ስለዚ ኩሉ ግዜ ቅድሚ ሕጂ እውን ዋላ ክነቅፍ ከለኹ እዚ ኩሉ ናይ ኤርትራ ዲስክሪሚኔሽን ኣሎ ከምዚ ክብል ከለኹ መብዛሕትኡ ኤርትራዊ ይብል ነይሩ። ኩሉ ኤርትራዊ ይበልኩን። ኩሎም ከምኡ ክትብል ኣይትኽእልን ኢኻ። ግን ኩሉ ግዜ ሓቂ ክትዛረብ ከለኻ እቲ ንዕኡ ሓቂ ምዃኑ ዝፈልጥ ሰብ ተረዲኡካ ንሱ እዩ ክቐበሎ ዘይደሊ። ንምንታይ? ሓቂ ስለ ዘይፈቱ እምበር። ካሊኻ ብዚ ላይፍ ናትኪ ሓንቲ መልእኽቲ ከማን ከመሓላልፍ። ትማሊ ኣብ ቲክቶክ ስለምንታይ ኢኹም ንስኹም እዚ ዶክተር ዛሂር ናይ ህንዲ ዓሊም ስለምንታይ ኢኹም ኣብ ፕሮፋይልኩም ገይርኩም ዶ ጋለ ዶ ኢሎም የዛርቡ ነይሮም ኣብ ቲክቶክ። ሕጂ እንታይ ግድሹም ንሶም? ሕጂ ሓደ ኣነ ደስ እንድሕር ኢሉኒ እስላማይ ይኹን ክርስትያናይ ይኹን ካልእ ይኹን ዓሊም ይኹን ዶክተር ይኹን ኣብ ፕሮፋይል እንድሕር መን እዩ ንዓይ ዘፍቀደለይ እዚ ግበር ዘይትግበር ዝብለኒ? ኣነ ንሰብ ክብል ኣይኽእልን እየ። ሰብኻ ንዓይ ከምኡ ክብለኒ መብቲ የብሉን። ኩሉ ሓደ ከም ድልኡ ክገብር ኣሎ። ካሊኻ ዘይፈለጥኪ ኣብ ስዑዲ ሕጂ ክንደይ ዓለም ጅንስያት ናይ ዓለም ኣሎ። ሕትትዮ እቲ ኸምሪ እቲ ሓሺሽ ድዩ ጋለ ማለት ድዩ ግደፍ ሓበሻ በቃ ኣጥፍዮም እቲ ዓዲ ፍሉጥ እዩ። ካብኡ ዝገደደ ሕጂ ፍጹም ዋላ ሓደ ሰብ ሒዙ ዘይፈልጥ ሒዞም ኣሎም። ብፍላይ ካ ተጋሩ ብረት ሒዞም ቅድሚ 15 መዓልቲ ኣብ መንጎ ሰብያ ቤሽ ዝበሃል ዓዲ ጎቦ ሓደ ሰብ ክልተ ሰብ ሒዞም ንንሓደ 25,000 እንተዘይኣኽፍልኩም ኢሎም 25,000 ኣኽፊሎም ኣውፅኦም። ሕጂ ቅድሚ ክንደይ 10 መዓልቲ ድዩ ሓሙሽተ መዓልቲ ልዕሊ ትሽዓተ ሰብ ሓደ ጠቂሱ ነይሩ ኣብ ኣዳይር ትበሃል ዓዲ ጠቃ ኣዳይር ኣልሓሽር ጀበል ኣልሓሽር ትበሃል ዓዲ ኣላ መንጎ ስዑድያን ስዑድያ በቃ ጎቦ ሒዞም ብረት ሒዞም ብረት ኣለዎም ሽፍታ ኮይኖም ክንደይ ስዑድያውያን ቀቲሎም ክንደይ ሓበሻ ይኹኑ ኤርትራዊ ይኹኑ መስኪን ንእንጀራ ካብ ዓዱ ተሰዲዱ ዝመፅእ ኣብ መንጎ ሒዞም ሕጂ ትማሊ ካብ ትሽዓተ ሸሞንተ ሒዞማ ኣሎም፣ ትሽዓተ ታሽዓይኻ ሃዲሙ ወፅዩ። ፈሊጥካ ኣለኹ። ሕጂ ሰለስተ መዓልቲ የብልናን። ኮይኖም ይሰርሑ ኣለዉ ማለት እኮ እዩ። ተረዲእካ? ናይ ማፍያ ስራሕ ይሰርሑ ኣለዉ ኮይኖም። ማፍያ ካብዚ ንላዕሊ እንታይ ኣሎ? ኣበይ ዓለም፣ ኣበይ ኣብ ኣሜሪካ ኣብ ዲሞክራሲ ዘሎ ዓዲ ሲ ይርኣ ኣሎ። ናብ ኣሜሪካ ፖሊስ ሰብ ከመይ ገይሩ ረጊፁ ወላሂ ዓዚም ኣብ ስዊድን፣ ኣብ ስዊድን ራእዩ ወፃእተኛ ዘለዎ መናእሰይ ጌጋ ዝገብሩ እንታይ ከም ዝገብርዎም ንርኢ ኣለና። ብረት ሒዝካ ኣብ ዓዲ ሰብ ብረት ሒዝካ ነቲ ዓዲ ዜጋ ቀቲልካ ንካሊእ ዜጋ ንእንጀራ ዝኸይድ ኣክቲርካ ሒዝካ ገንዘብ እንተዘይከፍል ካብዚ ዝኸፍእ ስራሕ እንታይ ኣሎ? ደፋራት እዮም እምበር ክነግረካ፣ እዚ ድፍረት እዩ እምበር። እዚ ገይሮም ሲ፣ እዚ ገይሮም ልዕሊ እዚ ኸዓ ስዑድያ ተኣስርና፣ ስዑድያ ተበልና፣ ስዑድያ እንታይ ክትገብሮም? እንታይ ክትገብሮም? ካብዚ ዝኸፍእ እንታይ ኣሎ? ይውፁላ፣ ይውፁላ፣ ካብ ስዑድያ ይውፅኡ በቃ። ኣይደልይዋ እንዲዮም ይውፁ፣ ይኺዱ ዓዶም ይኺዱ። ይቀመጡ ኣብ ትግራይ፣ ይቀመጡ ኣብ ኢትዮጵያ፣ ይቀመጡ ኣብ ኤርትራ። እንታይ ይብልዎ ንህዝቢ ስዑዲ? እንታይ ይብልዎ? ኣበይ ዘሎ ሓይሊ፣ ኣበይ ዘሎ እንጀራ፣ ኣበይ ዘሎ እዚኦም ኣበይ ክቀምጡ? ብጥመት ክቀምጡ? ኣይቀምጡን እዮም። ما يجلسوا هناك ولا يتكلموا شيء ولا يشكروا الله ولا يشكروا الناس። በቃ ሕጂ ኣብ ሱዳን፣ ንሕና ሱዳንያውን ኢና። ሱዳን ጽባሕ ምስ ኣርጀንቲና እንድሕር ተጻዊታ ንሓደ ኣይትረኽብን ኢኺ ሱዳን ዝድግፍ። ኩሎም ሓየጉሉ ንሕና ምስ ኣርጀንቲን ወይ ንሕና ምስ ካልእ ዓዲ እዮም። ኣብቲ ሱዳን በሊዖም ሰትዮም ካብ ሱዳን እዮም ዝመፁ። أبدا ما في شكر، رب العالمين እኮ ኢሉና እዩ፣ ንሕና ዘይንርዳእ ኮይና እምበር፣ لن ترضى عنك اليهود ولا النصارى حتى تتبع ملتهم، قل إن هدى الله هو الهدى ولئن اتبعت أهواءهم ما لك من الله من ولي ولا سلطان። እዚ እዩ ንሕና ክንፈልጥ ኣለና ንዓና እንታይ ኣረኣእያ ከም ዘለዎም። ኣብ ብዙሕ ኣያታት እውን ነጊሩና እዩ፣ ما يود الذين كفروا من أهل الكتاب ولا المشركين أن ينزل عليكم من خير من ربكم والله يختص برحمته من يشاء። ኸይሪ ኣብቲ እስላማይ ክርእይዎ ኣይደልዩን እዮም። ብጣዕሚ ጸላዕላዕ ዝብሎም፣ ኣብ ሕማቕ ክኸውን ጥራይ እዮም ደስ ዝብሎም። በቃ ሕማቕ ተረኺቦም ግን ሕጂ ገሊኦም ሓደ ኣብቲ ቲክቶክ ብቐዳማይ ሰሚዐዮ እንታይ ክብል ተዛሪቡ ሲ ርኢኻ ቅድሚ ሕጂ ስዑድያ ሸሪዓ ኢሎም ዝሓሙ ዝነበሩ ሕጂ ዋዕሪ ሸሪዓ እኮ ገዲፋቶ ስዑድያ ከም ድላይካ መስተ ከም ድላይካ ሸርሙጥና እሞ እዚ ምዕባለ ኮይኑለይ ተረኺቡ ጽቡቕ ሓንሳይትለይ በዚ እወ፣ እንታይ ምስለኪ ንሶም ደቂቃ ደቂቃ ሓንሳይ ተጸበዩ ርዳኻ ሓንሳይትለይ ምሽ ንዓኻ ይወድእ እሞ ስራ ኣብ ቴሌፎን ዘለካ ኣብ ስዑዲ መስተ ሸርሙጥና ከምዚ ከምቲ ናይ ዓዶም ከፍቀደሎም ወረቀት ኣውፅኦም ክሸርምጡ ክሰኽሩ እዚኦም ዝደልየቶም በቃ ካልእ ዋላ ሓንቲ የብሉን። በቃ ዓዲ እስላም ኮይኑ ክነብር ክብልዎ ይደልዩ። ንስኻ ሓደ ሰብ ኻ ብሰላም ክነብር እንድሕር ደልዩ ኡስታዝ ሰዓድ ንሰላም ሰላም ንስብ ንጎረቤት ሰላም ክምኒ ኣለዎ። ፈሊጥካ ኣለኹ። إذا أنت عندك حسد ከመይ ገይረ ሰብ ክበኣስ ከመይ ገይረ እዚ ህወሓት ሕጂ ኣብ ኢትዮጵያ ዝመፀ ሽግር ኩሉ ቅድሚ 30 ዓመት ነይሩ ድዩ እዚ ሽግር? ኣይነበረን እኮ። ከምዚ ዓይነት ሽግር ኣይነበረን። ሶማሌ ምስ ዓፋር ከመይ ገይሩ ይበኣስ፣ ኦሮሞ ምስ ኣምሓራ ከመይ ገይሩ ይበኣስ፣ እዚኦም እንድሕር ተባኢሶም እዮም ንሕና ብሰላም ክንነብር ንኽእል ኢና እሞ ዝበሃል ሓሳብ እሞ ስምዕ እንዶ ከምኣ ገይሮም እኮ እታ ጉድጓድ ፍሒሮም እኮ ንባዕሎም ኣትዮማ። ንባዕሎም ኣትዮማ። እዚኣ ትርኢ ኣለኻ ዓባይ ትግራይ ዝብሉ እታ ዓባይ እታ ናይ ቀደም ዓባይ እንዳነኣሰት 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 መፂኣ ሪኢኻ እታ ሽጉጥ ዝነበረት ከማን የላን ሕጂ ትግራይ የላን። እታ ፍርቂ ሽጉጥ ከማን ተረኪቦማ እዮም። ንምንታይ ክፍኣት ስራሖም ክፍኣት ንካልእ ዝሓልሙ እንድሕር ኮይኖም مع السلامة። ወላ ካብ መሬት እውን እኮ رب العالمين ከጥፍአካ ይኽእል እዩ። ሱናሚ እውን እኮ ክንደይ ዓድታት እኮ ኣጥፊኡ رب العالمين ከጥፍእ እኮ ይኽእል እዩ። ሕጂ መዓስ ሰሚዕኻ ትፈልጢ ሕጂ ትግራይ ትስዒር ወይ ትግራይ ሃገር እያ ወይ ትግራይ መከላከያ እንድዒ ኢትዮጵያ መከላከያ ቀቲሎምና ካልእ ሕጂ ንሕና ሓደ ኢና ንሕና ኢትዮጵያ ኢና ወተሃደር መከላከያ ናይ ኢትዮጵያ ናህና እዩ። ትማሊ ትማሊ እንታይ ይብሉ ነይሮም ሎሚ ኸ ዘይሕፍሩ ሓንቲ ሰዓት ወላ ኣይፅበዩን እዮም። እዚ በዓል እዚ ኣብ ኣሜሪካ ዘሎ ኣሉላ ሰለሞን ዘበሃል ሲ ዘይሕፍር በርበረ ኣይትግዙ ሽሮ ኣይትግዙ ሓዳርኩም በትኑ ኢልዎም። ንባዕሉ ግን ራእዮ እንዶ ስማዕ እንዶ ንባዕሉ እኮ በቃ ናይ TMH ሓላፊ ኮይኑ ናይ ባዕሉ እዚ ኩሉ ሰብ እንዳዋፀ ናይ ባዕሉ ገይርዋ። ስለዚ ንሳቶም ሃፍቲሞም ሓቃቶም እንታይ ገዲስዎም ኣደ ትግራይ ውጥነት ግን እቲ ኣነ ክብል ዝደሊ ኡስታዘ ሱዓድ እዚ ህዝቢ ኤርትራ ይኹን ህዝቢ ኢትዮጵያ ይኹን ተጋሩ ይኹን ካልእ ይኹን ንዛም መንግስቲ ኩሉ ግዜ ዝሓለፍ እዩ። ግን መንግስቲ ዝብል ኣሚንካ ሓደ ሓደ ክልተ ሰለስተ ረብሓ ምስቲ መንግስቲ ረብሓ ዘለዎም ኣሚንካ ሆ ኢልካ ሓሶት ክተእምን ድድሕሪኦም ክትጠፊ ሕጂ ድሕሪ ክንደይ መዓልቲ እዚ ኩሉ ኣጥፍዮም፣ እዚ ኩሉ ኤርትራን ኢትዮጵያ ተጋሩ መንገዲ ከፊቶም ሰላም ዕሊል ገለመለ ክበሃሉ እዮም። ክትርኢ ኢኺ ዋላ ሓንቲ ንሶም እንድሕር ተሰማሚዖም ኸላስ። ኦልሬዲ እኮ ኮይኑ እዩ። እዚኦም በዓል ኣብርሃም እዮም ባሕሪ ክብል ዝውዕል ለይትን ቀትርን ባሕሪ ክንመልሰልና ኣብቲ ቀይሕ ባሕሪ እባ ሰብ ወሲዱ። እንታይ ኣበይ ባሕሪ? እታ ትግራይ ኣብቲ ቀይሕ ባሕሪ ወሲዱ። ሲኖማ ኣሎም ገለ እቲ ባሕሪ። ተዘትዎም ቁሩብ ሰብ ኣሐንቢሱ ኣሐንቢሱ ኣብቲ ቀይሕ ባሕሪ ኣብኡ ከይዶም ሓንቢሶም ተዝወፁ ነይሩ ምናልባት ክወፀሎም ነይሩ። ሓንቲ ሕቶ ክሓቶም ካብዚ ሕጂ እዚኦም ኤርትራ እንድሕር ዘይኣቲና ባሕሪ እንተዘይሒዝና እዚ ሱዳን እዚ ዋልቃይት እንተዘይሒዝና እዚ ከበባ እንተዘይፈጥስና ዝብሉ ዝነበሩ ኣይ ትግራውሉን ከሲርና ኢና ዝብል ዝነበረ ሕጂ እንታይ ክብል እዩ? እስኪ መልሲ ሃቡና። ከሲርና ዋላ ሓንቲ ኣይከሰብናን ይብሉ ነይሩ። ሕጂ እንታይ ሰብ ከምኡ ክብል የብሉን። ኣብ ውግእ እኮ ዘሎ እዩ። ትኸስር፣ ትረብሕ፣ ትቐትል፣ ትመውት፣ ትትሓዝ፣ ትሕዝ፣ እዚ ዘሎ እዩ። ግን ሰብ ሰብ ክኸውን ኣለዎ። ደሞ ድሕሪ 100 ዓመት ዘይጠፍእ ቃል ከተዛረብ የብልካን። እዞም ዘረባ ናቶም ሕጂ እቲ ስራሕ ኸላስ ሰብ ሕጂ ነብር ኩሉ ነገር ሰላም ክኸውን እዩ እንሻኣላህ። ግን እቲ ዘረባ ናቶም ሲ ድሕሪ ሕጂ 100 ዓመት ክትፅንሕ እያ። ወሽኩረን። ጀዛከላ ኸይር። ሽክረን፣ ባረከላ ፊክ። ወትኽክል እዩ። ፅቡቕ ዘረባ ክትዛረብካ። ሽክረን ይስለሙ። በዓል ኣብርሃም ደንቆሮ፣ ኣብርሃም ደንቆሮ ስምዓኒ፣ ንስኻ ሓንጎልካ ድንቁርና ዝመልአ እዩ። ካልእ ዋላ ሓንቲ የብልካን። ባሕሪ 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 ክትብል መጠረሽቱ ናብ ዓሳ ከይትቕየር፣ ዓሳ ከይትኸውን፣ ብዘይ ልብኻ ዓሳ ከይትኸውን። ኣብርሃም ባሕሪ ትረክብ ወላ መንደፍ ኣይትረክብ። እታ ትግራይ ከማን ፍርቃ ተረኪብካያ ኢኻ። ስለዚ እቲ ፅልኢት ዘለኩም ናይ እስልምና ኣብ እስላማይን ኣብ እስልምናን ዘለኩም ነገር ከየውፃኹሞ ኣይሓልፈልኩምን እዩ። ተጋሩ ክነግረኩም፣ ኣጊደ ክነግረኩም፣ ምሕላፍ ዝበሃል ነገር የለን። ኪድ በጃኹም ቀይሕ ባሕሪ እትው ንክሕምብስ ኢልካ ለሚንካ እቶ ኣብርሃም ተወፀልካ ምናልባት እምበር ሃፀይ ዮሃንስ ሕጂ ተሲኡ ካብ ቀብሪ ክሳዱ ተቆረፀ ሰብኣይ ተሲኡ ወላ ሓንቲ ይገብረልኩም ንዓኻትኩም ምንም ዝገብረልኩም ነገር የለን። ናይ ሃፀይ ዮሃንስ እግሪ እግሪ ተኸቲልኩም ልክዕ ሃፀይ ዮሃንስ ዝበፅሖ እዩ ክበፅሐኩም እምበር ምንም ተምፅዎ ነገር የለን። ምንም ሓድሽ ነገር ለውጢ ተምፅዎ የብልኩምን። ምንም ምንም ብጀካ ንትግራይ ብጀካ ዕንወትን ጥሜትን ድንቁርናን ምስ ካልእ ሰብ ፅልኢት ድማ ሕጂ ወሲድኩምሉ። ምስኪናይ ትግራዋይ ኣብ ኩሉ ተሸጒጡ ሰሪሑ ይመሓየሽ ይነብር ነይሩ። ሕጂ ወላ ኣብታ ተሸጒጡ ኣብ ዝኾነት ቦታ ኣብ ዓፋር ድያ ኣብ ኣምሓራ ክልል ድያ ኣብ ኦሮሞ ክልል ድያ ከም ዘይነብር ጌርኩሞ። በቃ ተሰኪፉ ተሰቂቑ እዚ ትግራዋይ እዚ ትግሬ እንዳተባሃለ ን100 ዓመት ተተረሲዑ ፅቡቕ እዩ። ብመን? ብኣኻትኩም ዲያስፖራ ሓሰውቲ፣ መንግስቲ ኢና ባህሊ ወይ ውድብ ህወሓት ሓሳዊ ናለ ምስ ኩሎም ባኢስኩም ዓባይ ትግራይ ክትገብሩ የለን። ዓባይ ትግራይ ዝበሃል ነገር የለን። ኣይትሕለሙ። ዓባይ ትግራይ ምስ ኣጋኣዝያን ኮንኩም ናይ ኣጋኣዝያን ሃገር ክትሰርሑ ሞት ይሓይሽ። እዚ ኩሉ እስላማይ ኢትዮጵያ፣ እዚ ኩሉ እስላማይ ኤርትራ፣ እዚ ግደፍዎ። እስላማይ ትግራይ እኮ ሓንቲ ይገብረልኩም እዩ። ካብ እስላማይ ትግራዋይ ኣይትፍርሑ፣ ግን ኣስላማይ ኤርትራ ኣይገድፈኩም እዩ። ኣስላማይ ኢትዮጵያ ዓፋር፣ ዓፋር ጅግና እንዳሃለወ ወላሂ ኣጋኣዝያን ሃገር ዘይትሰርሕዋ። ዓፋር ኣሎ፣ ሶማል ኣሎ፣ ኦሮሞ እስላማይ ኣሎ፣ ኣይድቅሰልኩምን እዩ። ስለዚ ሕጂ እውን ከምኡ ይሕሸና ትብሉ እንድሕር ኮንኩም ቀፅሉሉ። ኣብ ትበፅሕዎ ግን የብልኩምን። ሃሎ። ኡስታዝ፣ ከመይ ኣለኺ? ሰላም ሰላም፣ ከመይ ደሓን ዶ? ደሓን ዶ? ካልኣይ መዓልቲ እድውለልኪ ዘለኹ እኳ ግን ኣይሓዝክን። እሺ ሰላም፣ ፅቡቅ። ደሓን ዶ ኣለኺ? ተዛረብ። ደሓን እየ ኣልሓምዱሊላህ። ፅቡቅ። ሓንሳብ ክንሓትት ኢልና ኢና ሰብ ሓቀይ። እሺ ተዛረብ። እወ፣ ብዛዕባ ኣብርሃም ገለመለም ኩሉ ልዕልኩም ተዛሪብኩሞ። መጀመርያ እኮ ሰብ ክቡር የኽብረካ መጠን ነብሱ፣ ሕሱር እውን የሕስረካ መጠን ነብሱ ዝበሃል ነገር ኣሎ። መጀመርያ ሓንቲ ሃገር ክትከብር ወይ ፅቡቅ ክትነብር ተኾንካ ኣብታ ሃገር ዘሎ ሰብ ሃይማኖቱን ክብረቱን ክትሕልወሉ ክትክእል ኣለካ። ሓደ ሃገር ናይ ዋላ ይሓድ ይብዛሕ ግደፍዮ እሞ እንኳይ ምስልምና ግዳይ ብዙሕ ካብ ኢሮብ ኣለዉ ጀበርቲ ኣሎ ብዓብዩ ካልእ ካብቶም ካልኦት እውን በዓል ኣገው ዓፋር እውን ኣለዉ ባህሊ ቦቲ ጫፍ ናይ ትግራይ። እዚ ኩሉ ሕብረተሰብ ሃይማኖት ረጊፅካ ሰላም ክመፅእ ኣይክእልን ይበሃል። ኣብታ ሃገር ሲ መሰል ሃይማኖት ዘየኽብር ሰብ ሰላም ክነብር ኣይክእልን። ቅድሚ ሕጂ እስኺ እዚ ከምዚ ከይመፀ ከሎ ከም ኣንበጣ ክወርቑ ከለዉ ክፃረፉ ከለዉ ብጣዕሚ ኢና ዝገርመና ነሩ ንሕና። ዋ ንምዃኑ እዚኦም ርእሲ ኣለዎም ድዩ? በቲ ሓደ ክተት ብረት ሓዝ ሃገርካ ትግራይ ኣብልዎ፣ በቲ ሓደ መስጊድ ኣይግባኣካን እዩ ኣስላማይ ዓዲ ብሉን ይብልዎ። ብኸመይ ከመይ ኢኻ ዳ ሓደ መርገፂ ሒዝካ ዝተሓቋቆፈ ወይ ሕብረት ዘለዎ ህዝቢ ብኸመይ ኢኻ ክትምስርት? ኣነ ሜራ ኣነ ንዓኺ ክፈትወኪ እንተኮይነ ሃይማኖትኪ ከዓ ክኽብረልኪ ኣለኒ። ንዓኺ ፈትየኪ ሃይማኖትኪ ከየኽበርኩልኪ ግን ፈታዊ ኣይኮንኩን። ሃይማኖት ማለት እኮ ናይ ሓደ ሰብ ህይወት ማለት። ሰብ ክዕቆብ ከሎ ሃይማኖት እዩ ዝዕቆብ። ድሕሪኡ ሰብ የኽብር። ሕጂ እንታይ ክብል ደለ መጀመርያ ነገር ሓደ ሸኽ ዲ ሓጂ ቅድሚ ሕጂ ኣብ ኣክሱም ኢሉ ኣብቲ ከባቢ እቲ ሸቓቕ ኣፍሪሶሞስ ምሕርኢ ገለመለ ገሮሞ ኣብ ቪድዮ ተሰዲዳ ነራ ተዓዚብካያ ዲኺ? ወላ ሕጂ ብዚ ዓፈር ከይዶም ከለዉ ኣብ ብዙሕ ቦታታት TDF እኮ ብዙሕ ክንደይ ጉዳጉድ እዮም ገይሮም ዝገርመካ። ንሳቶም ንዓና ከምዚ ገይሮምና ይብሉ፣ ንሳቶም ግን ከይዶም ካሊእ ተሸፊነን ዝነበራ ናተን ሕጃብ ኣልቂቖም ዘቃፀሉሉ ኣለዉ፣ ዝደፈርወን ኣብ መሳጊድ ኣትዮም ርኢኻዮ፣ ብቁርኣን እዮም ገይሮም ሽንቶምን ሰገሮኦምን ፀሪጎም። ተረዲእካ? ብዙሕ ነገር እዮም ገይሮም። ምስ ሰብ ትበኣስ እምበር ኣልሚኑ ምስ ሰብ ከማን ፅቡቅ ኣይኮነን። ምስ ኣምላኽ ትበኣስ። ዋ ከምኡ ስለ ዝኾነ እኮ እዩ ዘይሓልፈሎም ክነግረካ። ዘይሓልፈልና እኮ ኩላህና ንለኻኸም ዘለና እኮ ከምኡ ስለ ዝኾነ እዩ እምበር ከም ዝበልካዮ ንኩሉ ሰብ ሃይማኖቱ ክቡር እዩ። ንሕና ድማ እንኳን ዶ ንኢ ምስ ኣህልል ኪታብ ተባሂልና ከም እስላም ኣኽብርዎም ምስኦም ኣነ ሕማቕ ተዛሪበ ይፈልጥን ንኣብነት ተረዲኻኒ ኣይፈቀደካን ሕማቕ ክትዛረብ። ቁርኣን ከቃፅልዎ ቀንዮም ሎም ኾነ ዓንቶ ይሰምዖ ነይረ ቁርኣን መፅሓፍ ቅዱስ ከይተቃፅሉ ይብል ነይሩ ብቀዳማይ ኢድሪስ። እዋ ሓቆ መፅሓፍ ቅዱስ ንሕና ኣይነቃፅልን ኢና። እንታይ ኢልና ነቃፅል? ንሕና ዒሳ እኮ ንዓና እኮ ካብ ማንም ንላዕሊ ንዓና ይቐርበና። ሙሴ እኮ ካብ ማንም ንዓና ይቐርበና። ኣብርሃም ካብ ማንም ንዓና ይቐርበና። ንሕና ሃይማኖትና ንኩሎም ኣኽብርዎም ኢና ተባሂልና። ወላ ብናይ ክርስትያን ዝብልዎ ታሪክ እንተልዩ ምስ ናታትኩም ዝሰማማዕ እንድሕር ኮይኑ ፅቡቕ፣ ዘይሰማማዕ ተኮይኑ ድማ ኣብኡ ቶለሬንት ትገብር ማለት እዩ። በቃ ንስኹም ናትኩም ኣለኩም፣ ንሕና ናትና ኣለና። ለኩም ዲነኩም ወልየ ዲን። ተዘየለ ግን ሓደ ለኪ ከምዚ ጀብጀብ ዝገብሮ ፅሉል ስቕ ኢሉ ዝዓፍር ኣነ ዓጋመ እዩ ዝብል ኣስላማይ እንታይ ድዩ እስላማይ ከምዚ ዶ እንድዒ ናይቲ እሞ ባልቦላ የብሉን ከምዚ መኪና ዘናሲ። ኣብ ሱዳን እዩ ተወሊዱ ዓብዩ ዝገርመካ። ኣብ ዓዲ እስላም ተወሊዱ ዝዓበየ ወዲ ኣብ ሱዳን። እሞ ሰብ ክንድዚ ይፃረፍ መልሓስ እኮ ኩሉ ሓሪብ እዩ። እንታይ እሞ ይግበር እንታይ ይግበር ኣብኡ መልሓስካ እኮ ኣደብ ከተትሕዞ ኣለካ። ዩቱብ ማለት ወይ ፌስቡክ ማለት እኮ ሕጊ ኣለዎ። ሕጊ ከም ዘኽስስ ትፈልጥ ድዩ? ሓደ ካልኣይ ነገር ኣነ ናይ ብርሃም ዝገረመኒ ኣነ ከምቲ እንስሳ ይረኣኹን ማሕሪ ክንምልስ ኢና። ኣብ ዓለም ዝተፈልጠት ልኡላዊት ሃገር እኮ እያ። ኣንኳይ ክልል ሲ ኢትዮጵያ ብዓባያ ከማን ውሰድዎ ኣብታ ባሕሪ ሓምቢሱ ይመለስ ወሲድኩም። ስማይ ሓንቲ ክነግረኪ ኣስላም ንሃና ቀለልቲ ከይመስልኹም። ወላሂ ሽግር ኣየብልዎን። ቀሊል መሲልዎ ኣስላማይ ኣስላም ከምዚኦም ንሕና ክስታይ ንሕና ክርስትያን ልዕሊ እስላማይ የብልናን። ኣብ ኤርትራ ሓንቲ ኢና። ኣነ ክርስትያን እየ ምስቶም ኣስላም ኣይበልፆም ኣይበልፁኒ ሓደ ኢና ንሕና። ኣነ ኩሉ ግዜ እሞ እኮ ከምኡ እየ ዝብል ክነግረካ ክቡር ሓወይ ኣብ ኤርትራ ኣትሊስት ኣነ ደስ ዝብለኒ ክነግረካ ወላ ብናይ ኦሮሞ ወላ ክርኢ ከለኹ ኩሉ ተነሓናሓይ ኣለዎ። ስለዚ ተስላማይ እውን ሰናፍ ኣይኮነን፣ እቲ ክርስትያን እውን ሰናፍ ኣይኮነን። ስለዚ ኩሉ ንመሰሉ ዝቃለስ እዩ። ደስ ይብለኒ ከምኡ። ምክንያቱ መጠረሽትኡ ኢልኩም ኢልኩም ኣብ ሓደ ሕጊ እንድሕር በፂሕኩም ፅቡቅ ሰላም ክትነብሩ ኢኹም። ፀገም የብሉን። ምክንያቱ ህዝቢ ፀገም የብሉን። መራሒ እቶም ኣብ ላዕሊ ኮይኖም እዮም ዘባእስዎ ዘለዉ ሰብ እምበር። ወላ ንህዝቢ ትግራይ ትፈትዎ ክትፀሊ ሕጂ ወላ ንህዝቢ ትግራይ ክትርእዮ ድሕሪ ወያነ ዝመፅእ ሰላም ዕድመ ሃበና እዩ ዘብል። ኣይ ናይ ትግራይ እኮ ነው ክነግረካ ነዊሕ ጋና ጊና ጋና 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 እቲ ናይ ሃፀይ ዮሃንስ ኣተሓሳስብኦም ብቀሊሉ ዝቀየር ኣይኮነን። ግን ኣብ ሓድሽ ጀነሬሽን ተስፋ ንገብር እንዳተቀየረ እንዳተቀየረ ከይዱ እምበር ኣነ ተጋሩ ባዕለይ ኢና ዝፈልጦ ባዕለይ ዝፈልጦ። ኩላና ወተሃደራት እንዲና ኣብቲ ወተሃደራዊ ሳይንስ ክነግረክ እዚ እንታይ ኣሎ መሲሉኪ ብረት እንድሕር ኣውሪድካ ሜትካ ማለት እዩ። ምክንያቱ ብረት ኣውሪዶም ክዛረቡ ጥራይ እዮም ዝኽእሉ እምበር ክገብሩ ዓቕሚ የብሎምን። ካብ ሕጂ 2 ዓመት ዓመት ኮማንድ ፖስት ብወተሃደር ብፌደራል እንድሕር ተሓልያ ሓንቲ ዓዲ እንታይ እዩ ኣልሚሱ እኳ እዩ ክወፅእ ብድሕሩ። እሳቶም እኮ ኣብ ትግራይ ኮይኖም እኮ ክነግረካ ድሕሪ ሰላም ናብ እስላም እዮም ዝብሉ ነይሮም። እታ ናይ ኣጋኣዝያን ፕሮግራም ሓሲቦማ ዝነበሩ ስለ ዘይኮነትሎም እያ እምበር ንሳ እኳ ፕላን ነይራ። ለብዘበን እኮ እቲ ጦርነት ዝተለዓለ እኮ ንኣግኣዚ ንሃገር እኮ እዩ። ኤርትራ፣ ኢትዮጵያ፣ ዓባይ ትግራይ፣ ሃገረ ትግራይ፣ ሃገረ ትግራይ ክብሉ እንታይ ድዩ መሲሉካ? ንበይና ትግራይ መዓስ ኮይኑ? ኤርትራ ኣትያ ሃገረ ትግራይ ጌርካ ንእሽተይ እስራኤል ክንገብር። ኣነስ ኣይሓፍርን እኳ እዮም። ንእሽተይ እስራኤል ክንገብር ይብሉካ። ኣብ ኣፍሪቃስ ንእሽተይ እስራኤል። ኣነ ክነግረኪ ንርሑኻ እንዲ ዘረባ፣ ኣነ እዚ ራያ ዝበሃል ኣይፈልጦን እዩ። እንተ ወልቃይት ግን፣ እንተ ወልቃይት ክሳብ ናፅነት ዓዲ ኣምሓራ ሰጊርና መፂና ኢና ንብል፣ ዓዲ ኣምሓራ ይፅዋዕ ነሩ። ናይ ሃፀ ዮሃንስ ናይ ትግራይ ተነሩ የቤት እንተ ኣይፈለጥኩን። ያለ በለዛ ግን ብትክክል ናይ ኣምሓራ እዩ። ኣብኡ እንትኸይዶም ወልቃይት ዝበዝሑ ኤርትራውያን እዮም ነበርቲ። ሰብ ቀቲሉ ዝኸደ ገለመለ ኣብኡ ዝኾነ ሰብ ዝቐተለ ብኤርትራ ገበን ዝገበረ ንወልቃይት እዩ ዝኸይድ ነሩ ስድርኡ ሒዙ። ሕጂ ኣብ ወልቃይት ተኸደ ስኺ ዝኩሉ ወልቃይት ስጋዕ በዓዚ ኣርማጨው ገለ ዝበሃል ብምሉእ ኤርትራውያን እዮም። ልክዕ ዋላ ቋንቋኦም ከምቲ ናይ ወልቃይት እዩ ተቐይሩ። ሕጂ እዚ ናፅነት ምስ ኮነ ድሕሪ ናፅነት ስድርኦም ክበፅሑ ዝመፁ ብዙሓት ኤርትራውያን ነሩ። ያለ በለዛ ኣብ በዓል 83 ከይድና ነርና። እዚ በዓል ፀሊም ርእሱ ዝበሃል ናብ ትግራይ ይሰግር እዩ። በዓል ቃሌማ፣ ማይ ዳዕሮ ገለመለ ዝበሃል ናና በጠሎ ንኸይዳ ነራ ናብኡ። ኣብኡ ሕጂ ኣነ ምሳኣ ከይደ ስለ ዝነበርኩ ኣብኡ ልክዕ እቲ በዓል ቃሌማ ዝበሃል ጠሓኒት መኪና ገለመለ ናይ ወያነ ነረ ናብኡ። ማይ ዳዕሮ ዝበሃል ያለ በለዛ ካብኣ ስግር ተልኪ ግን ኩሎም ኣምሓራ እዮም። ትግርኛ ዝበሃል ኣይነበረን በጀካ እዞም ናብ ወልቀልቶ ዝተቐየሩ ኤርትራውያን ነበረን። ኦኬ፣ ስለምንታይ ነዚ ህዝቢ እዚ ኣብ ሓዊ እትውዎ? ሓደ ትግራይን ኣምሓራን ሓደ ዘርኢ፣ ሓደ ባህሊ፣ ሓደ ሃይማኖት ዘለዎም፣ ኣብ ክልቲኡ እስላም ኣለዉ፣ ኣብ ክልቲኡ ክርስትያን ኣለዉ። ሰብ ብሰላም ዘይነብር። ሕጂ ንዘለኣለም ትግራይ ሲ ምስ መን ክቐርቡ ይኽእሉ? ሕስብ እዩ። ነዚ ህዝቢ እዚ ካልኣይ ነገር ከዓ ውሱናት ተዘይኮይኖም እምበሪ ኣይናይ ትግራዋይ ሓሊፉሉ ብፅቡቅ ህይወት ዝነብር። እስኪ ሓንቲ ቦታ ኣብዚኣ በልኒ። ተሰዲዱ ዝወፀ ተዘይኮይኑ፣ ተሰዲዱ ዝወፀ እምበር፣ በቃ ተሰዲዱ ዝወፀ እዩ። እሱ ከዓ ንባዕሉ ሓሊፉ ቤተሰቡ ከሕልፈሉ ክንደይ ፈቲኑ ረእዮ። ሕጂ ከዓ ንኩሉ ለማኒ ገይሮሞ፣ ንኩሉ ኩሉ ሓደ ኮይኑ ትግራይ ሕጂ ዝነበሮ ዘይነበሮ። ትማል ሓንቲ ሕተት ኢላቶ ደዊለ ፀኒሐ ንኣክሱም ኢላቶ ትማል ሓንቲ። ደውል ሕጂ ሽምና ኣይትንገርልና ዝበሉ እምበር ኣነ ጓል ኣክሱም እየ ኢላቶ። ኣብ ቤተሰበይ ደዊለ ፀኒሐ ዘይንፈልጦ እኽሊ 2 ዓመትና እኳ እኽሊ በሊዕና ፀጊብና ሓዲርና ብኣገሮም ዳጥፉልና እዚኣቶም ስፅቡቅ ኣለና። እንታይ ዳ ምቕታል ዶ ምእሳር ዝበሃል ሓሶት እዩ። ሓንቲ ነገር የለን ኢሎምኒ። ትወቲ ክፀልእ ሕጂ ደውል ኢላቶ ትማሊ። ሕጂ ስለምንታይ ኢኻ ንሰብ ፅልኢ ትምስርት? ንሰብ ፍቅሪ ኢኻ ትምኽሮ። ንውላድካ ሲ ኣብ ገዛ ፍቅሪ ከም ዘሎ ከተረድኦ ኣለካ እምበር ንውላድካ ድሕማቕ ትምህሮ ኢኻ። ንውላድካ ዶ ንስኺ ንደቂ ክፅልኢ ትምህርዮም? ኣይትምህሮምን ኢኻ፣ ኣይትምህሮምን ኢኻ። ምክንያቱ ፅልኢ እንታይ መስለካ ንዓኻ እዩ ዝበልዓካ እኮ ንቐደም ቅድሚ ንኻልእ ከይበልዐ። ፅልኢ እኮ ፅቡቅ ኣይኮነን። መን ፅልኢ ኣብ ፅልኢ ነቢሩ ጥዑይ ጥዕና ዘለዎ ሰብ እኮ ኣይትረክብን ኢኻ። ጠቕሚ የብሉን፣ ወላ ሓንቲ ጠቕሚ የብሉን። ግን ኮንፍሊክት ክርከብ ይኽእል እዩ። ሕጂ ኣብቲ ኮንፍሊክት ግዜ ናይ ግድን እዩ ብዙሕ ነገር ክፍጠር እዩ፣ ናይ ስምዒታዊ ስለ ዝኾነ ዝተናኸፈካ ብዙሕ ነገር ስለ ዝኾነ ኢልካ ኢልካ ግን መጨረሽኡ ኣብ ሰላም ኮንካ ንሰላም ምስፋር ዳ እዩ ዝበለፀ ንኩሉ እምበር ምንም ጠቕሚ የብሉን ዘለኣለም ኣብ ፀል። ሕጂ ግን ረእዮ ትግራዋይ ሲ ምስ መን እዩ ክነብር እኮ ሓደ ሓደ ግዜ ትሓስብ ኢኻ። በቃ ብዝኸድካዮ ሲ ትግራዋይ ንክትብለሉ ትስከፈሉ ሰዓት እኮ ኢና በፂሕና። ምስቶም ጎረባብቱ ዘለዎ ሲ ምስ ዓፈር ደም ተኺሉ ኣብ መስጊዶም ስጋዕ ምፅርራይን ስጋዕ መፅሓፍ ቁርዓን ምንዳድን ኣዋሊዶምን ደፊሮምሎም ነምሓራ ከምኡ ደፊሮም ከምኡ ገረሞም። ምስ ኤርትራውያን ከቢድ ፅልኢ ምስ ኤርትራውያን እኮኒ ናይ ብሓቂ ክነግረኪ ስታዝ ሓብተይ እዚ ኩናት ዝሓለፈ ሲ ልዕሊ 90,000 ምስ ቆልዓ ሰበይቲ ተሰጒጎም ንብረቶም ኣሕዲጎም ሓደ። ብድሕሪኡ እውን መሊሽካ እዚ በዓል ተሰነይ ምስ ኣተዉ እዚ ኩሉ በዓል በረንቱ ኣብኡ ዘይተወሰደ ንብረት የለን። ኣብኡ እዚ በዓል ተሰነይ በዓል ንኣብነት ሰራይ ንሱስ ወረ ምስቲ ህዝቢ ኣይፋለጡን ንበሎ። እዚ በዓል ሰንዓፈ በዓል ፎርቶ እዚ ሰርሓ ገለመለ ከባቢ ዓዲግራት ዘሎ ሲ ተዋሊዶም እዮም ይዋሰቡ እዮም። ዚንጎ ናይ ገዛ ትራበ ዝበሃል መሻለካ ቀላሚጦስ ካብቲ ናብቲ ዝውርወር ናይ መረባ መጀመርታ ዘይትፈልጥ ነርና እምበር ድሓር ኢድ ሰራሒት ፀናሒት እኮ ኮይኖም ብዙሕ ነገር ተገበረ እኮ ሕጂ ተራእዩ። ስለዚ ዝገበርካ ገበር ሓሊፋ ይፀንሐካ። እዞም ፀዓዱ እኳ እንታይ እዞም ካርማ ዝብልዎ ነገር ኣሎ። ስለዚ ፅቡቅ ኣይኮነን። ሕማቅ ተሰሪሕካ ሕማቅ ሓሊፋ ትፀንሐካ፣ ፅቡቅ ተሰሪሕካ ከዓ ግን ይልክመካ በለ መፅሓፍ። ማንም ካልእ ሰብ ዘይነበሮ ኢድ ዘይነበሮ ሰብ ተረዲእካ ኩሉ ክለኻኸም ከሎ እሱ እዩ ዘሕዝነካ። እቲ ምስኪን ውፅዕ ምንም ዘይገበሮ እሱ ተወፂዑ። ያ። ክነግረኪ፣ ኣባኹም ቁሩብ እዚ ምስልምና ዝበሃል ሓራም ዝበሃል ነገር ስለ ዘውርስዎ ከምኡ ይገብርን እዩ። ምክንያቱ በልን ጸሊኡ ይኮነን። ኣባናስ እንታይ ኢልካ ምሰል መሲሉኪ? እወ። እዚ ሓደራስ እንዳ ሰላም ኣይቐምጥ እዩ ዝበሃል ኣባና። ያ። እተን ዝሃብካየን ሰልዲ ከማን ሰብ ድኳን ኮይኖም ሸቐምጡ ኢኻ ትብሎም። ቀዳድ ጽቡቅ ሂብካዮ ግዜ። ብቐዳድ ኣይጸንሓካ። ያ። ኤግዛክትሊ። ንሕና ዘርከብናሉ። ከምኡ እዩ ነይሩ። ብፍላይ እዚ ጀበርቲ ገለ ዝበሃል ድኳናት፣ ሳርቶ፣ ንሳቶም እዮም። ያ። ብምሉኦም። ከምዚ ኢና ዓቢና። ኣብዚ ናይ ትግራይ ግን ከብቲ፣ ከብቲ፣ ከብቲ ከይተረፋ እኮ እዮም ብዘለዎ ወሲዶም ስጋዕ ንሱዳን። ክንደይ ህዝቢ ብከምኡ ጣዕዶም ዝሞቱ ኣሎ። ክንደይ በለሶታት ተበሊዑ ዝሞቱ ኣሎ። ኢድ ሰራሒት ጸናሒት። ሕጂ ግን ዓለም ደጊፋቶም ሆ ተበሉ። ኣሜሪካ እንተኾይና ኣይተዋፅኦም። ወላ ሓንቲ ገበረት፣ ኣሜሪካ ምንም ኣይገበረትሎም፣ ወላ ገለ ገበረትሎም። ተኾይና ኢና እሞ ሰራዊት ኤርትራ ኣህረሙልና ዶ፣ ሰራዊት ኤርትራ ከምዚ ዶ፣ ሰራዊት ኤርትራ ተመን ዶ፣ ተኾይና ኣሜሪካ ኣይተውፅኦም። ንሕና ኣይንፍክርን ኢና ክነግረክ። ኣየ መንግስትና ኣይፍክርን እዩ። እታ ስራሕ ስቕ። ያ። ፈኸራ እንታይ? ዘይንስኻ ምምሳል ሲ እንታይ ረብሓ ኣለዎ? ጥቕሚ የብሉን። ስለዚ ታሪኺ። ብዝኾነ ንኩሉ ሰብ ረቢ ሰላም የምፅኣልና። ንስኺ ምዃንክን ንነብስኺ ከተእምኒ ኣለክ እምበሪ ያ። ፈኪርክ ፈኪርክ እንታይ ትርጉም? ትርጉም የብሉን። ሕጂ ከዓ ሎሚ ምሸት ሓደ እንታይ ክብል ኣምፅኡ? እወ። ኣብ ፌስቡክ መፂኡ ኣብ ዓዲ እንግሊዝ ዘለኹም፣ ኣብ ኣሜሪካ ዘለኹም፣ ሽወደን ጥራይ ዘይፀዋዕ፣ ኣብ ጥልያን ዘለኹም ዶ፣ ጀርመን ዶ፣ ንኤርትራውያን ብኻራ ሓረድዎም ዶ፣ ኩላህና ከምዚ ጌርና ኮይና ከምዚ ከዓ ደሎ ወይ ጉድ ተረኺቡ። ዋ፣ ደዓብ እኮ እዩ። ገሪምና ዓንተ ሲ፣ እንታይ ይብል ኣሎ? ኣብ ኣውሮፓ ኮንካ ከምዚ ዘረባስ ይኽስስ ምዃኑ ይርድኦ ዶ? ከቢድ ገበን ምዃኑ ይርድኦ ዶ? እዚ ኢኻ ትርኢ። ርእሲ ኣለዎም ዶ ንምዃኑ? እወ። ኣይ፣ እዚ ቅተሎ ሕረዶ ኣይበሃልን እዩ። ዝገብር ነዲኡ ይነግር። ኣነ ዝቐትል ተኾይነ ስቕ ኢለ እየ ዝቐትል። ያ። ኣነ ክቐትሎ እየ እናበልኩ ኣብ ፌስቡክ እናኣወጅኩ ይቀትል። ትክክል፣ ትክክል። ከምኡ እዩ። የቐንየለይ። ሚድያ ኣብዚ ናይ ትግራይ ዘለዉ ማስ ሚድያ ግን ሓደ ግዜ ዝገረመናስ እዚ ኩሉ ሰብ ንሓንቲ ሰብ ወራር ኣይትወራን ኢኻ ወይ ኣይትወሮን ኢኻ ንዝኾነ ሰብ። ስኺ መሰልኪ መጀመርያ ኢለኪ ሓደ ሰብ ክነብር ሲ ሃይማኖቱ እውን ክኸብረሉ ኣለዎ። ምሕታት ከዓ ንቡር ኢኻ ሓቲትኪ። እንታይ ድዩ መስለካ፣ ንሳቶም ዝለመድዎ እኮ ትግራዋይ ኣፉ፣ ኣስላማይ ትግራዋይ ኣፉ ሒዙ ስለ ዝኸይድ፣ ስለ ዘይቃወሞም፣ ስለ ዘይዛረቦም፣ ኣነ ከምቲ ናይ ብዓዲ ዝለመድዎ፣ ኩሉ ግዜ ዝለመድዎ ከምኡ ኮፒ ክገብሩ ደልዮም። ኣነ ግን ኣይከውንን እየ ከምኡ። ከምኡ ኣይኮንኩን። ካብ ቀደመይ ብዙሕ ነገር ዘስተውዕሎ ዝነበርኩ ዝቃወም እንዳተቃወምክዎ እየ መፅየ። ሕጂ ከዓ ኣብታ ናይ ጦርነት ክትከውን ከላ እውን ከምኣ ኢለ ብዙሕ ፀገም ኣለና፣ ግን ኣብ ውሽጥና ንግበሮ እሞ ንኢና ህዝቢ ምስ ተፈትሐ ናይ ካልእ ሕቶ ከዓ ክነልዕል ኢልና። ተረኣኻዮም እዚኣቶም፣ ኣብ TMH፣ ኣብ ደደቢት፣ ኣስላም ዶ፣ ኣስላም ዶ፣ ኣስላም ዶ፣ ካልእ ዘረባ ኣይነበሮም። እስላም መፂኦም ካብ ኤርትራ፣ ኣብይ ኣሕመድ ኣስላም ዶ፣ ካልእ ዘረባ ኣይነበሮም። ስለዚ ዋ፣ ከምዚ እንድሕር ኮይኑ ዳ ንስኹም ኣቦይን ኣደይን በበይኖም ጸሎቶም እዩ። ንሶም ካልእ ዓላማኦም፣ ኣነ ካልእ ዓላማ እዩ። ኣነ ከምዚ ዓይነት ኣይድግፎን ኢለ እየ ናብዚ ጉዳይ ዝኣትየ ማለት እዩ። እዚ ከዓ ኣሕሚምዎም ንምንታይ እዩ? ንስኺ ምስ ህዝቢ ትግራይ ሙስሊም ክርስቲያን ክተባእስና ደሊኹም፣ ተኸባእሰሉ። ኦልሬዲ ክርስቲያን እስላማይ ትግራይ ሲ ካብ ኣብ ናይ ዓለም ዝደሓረ እስላማይ እዩ፣ ማንም ዝፈልጦ እዩ። እንታይ እሞ ከባእሰሉ ኣነ? ተዛሪበ ኣነ ግን ንመን እየ ዝሓስብ? ነቲ መጻኢ ትውልዲ ትግራዋይ እስላማይ ኮሪዑ ክነብር፣ እዚ ሕማቕ እስላማይ እንዳተባሃለ ከይፅረፍ፣ ሰብ ከም ምዃኑ፣ እቲ ኣብ ኩሉ ክርከብ ከም ዘለዎ፣ ኣብ መሪሕነት ክርከብ ከም ዘለዎ፣ ይብሓድ ይብዛሕ ብዘይግድስ፣ ንሱ ዳይ ናተይ ዓላማ እምበር፣ ኣነ እኮ እስላም ቤተሰብ እዮም ዘለዉ፣ ኣብ ኩሉ ትግራይ ኣለዉ፣ ኣብ ኩሉ ኢትዮጵያ ኣለዉ። ዘየለዉ ዘይብለይ ቤተሰብ ኣነ ካብ ታእሽሙ ይኮንኩን መፅየ። ግን እዚ ናይ ባዕለይ ዓላማ እዩ። ክዛረበሉ እየ፣ ዝኣመነሉ ይኣምነሉ፣ ዘይኣመነሉ ከዓ ከም ድላዩ ናቱ ጉዳይ እዩ፣ ኣይግድዶን እየ ኣነ። ንሳቶም ግን ከምኡ እዮም ለሚዶም። ኣስላም ተጋሩ እኮ ፍልይ ዝበሉ እዮም ይብሉኻ። ንምንታይ? ጭቁናት ስለ ዝኾኑ፣ ስለ ዘይዛረቡ፣ ኣፎም ሒዞም ስለ ዝኾኑ። ሓንቲ ሓፍትና ብቐዳማይ እውን ኣልዒለያ ነይረ። ከምኡ ኢላትኒ፣ እሞ ንስኻትኩም ደኣ ብጠጠውኩም ሙታት እንዲኹም ኢላትኒ። እወ፣ ከምኡ ኢና ኢለያ። ኣነ ግን ኣይኮንኩን፣ ክኸውን እውን ኣይደልን እየ። ከማይ ዝመስል ድማ ብዙሕ ሰብ ክፈጥር እየ። ዝቃወም፣ ንመሰሉ ዝቃለስ ከዓ ክፈጥር እየ። እዚ ክእለት ናተይ ከዓ ረቢ ዝሃበኒ ክገብሮ እየ። ስጋብ መጠረሽታ፣ ስጋብ ዘለኹ ክዛረበሉ እየ። ንመጻኢ ድማ ዝተርፍ እዩ። ስቕ ኢልካ ከም ሰብ ከም ዘይተረኣኻ ዓድኻ እንዳሃለወ። ኣብቲ ቃልሲ ተጽውዕዎ ዶ? ይጽውዕ፣ ይመውት። ኣብ ምኽፋል ኣሎ፣ ኣብ ሞት ኣሎ። ተረዲኡካ? ኣብዚ ዴሞንስትሬሽን ንባዕሉ ሲ ኣብቲ ናይ እንዳ ዓረብ ክኸዱ ከለዉ፣ ንኢማራት ክጸርፉ ክኸዱ ከለዉ፣ እቶም ኣስላም እዮም ኣብ ቅድሚት ዝገብርዎም። ኣብ ካልእ ቦታ ግን የለውን። ኣብ ቅድሚት ኣይትሪኦምን ኢኻ። ቀሺ ወይ መስቀል ዝሓዘ ቆልዑቶም ከይተርፉ ኩሉ መስቀል ኣብ ኣይገርመንን እዩ ኣነ፣ ምክንያቱ ክርስትያን እዩ ንዖም ኣገዳሲ። ግን ኣነ ብዛዕባ እስልምና ናተይ ኣብ ትግራይ ክዛረብ ከለኹ እንታይ የሕምሞም? ቆልዓ ከይተረፎ እኳ እዩ። ሓደ ቆልዓ ኣውፂኦሞ ይዛረብ ነይሩ ብእንግሊሽ፣ ቸርች ናህና ኣፍሪስኩምልና፣ ምሽ ንሕና ሓደ ክርስትያን ኢና ኢሉ። እቲ ቆልዓ ንእሽተይ ቆልዓ እኮ እዩ፣ በል ኢሎሞ እዮም። መስቀል ተኸዲኑ ገለ መለ ወፂኡ ይዛረብ ነይሩ። ሶ ባዕሎም ባዕሉ ከምዚ ኣተሓሳስባ ዘለዎም ተረዲእካ? ንምንታይ ንካልእ ሰብ ይኽልክሉ? ኣነ ከዓ እስልምና ናተይ ከዓ ኣንዳዕዲዐ ክዛረበሉ እየ። እንታይ ገዲስዎ? እንታይ ገዲስዎ? ስማ እንዶ፣ ሓደ ኣብ ኤርትራ ዲሞክራሲ የለን፣ ኣብ ኤርትራ ከምዚ የለን ይብሉ። ኣብቲ ካልእ ምሕደራ ምዚ ፀገም ዝገበሩ ንሳቶም ልክዕ። ምክንያቱ እቲ ቀዳም እነግረካ እዩ፣ ኣብ ፖለቲካ ነግሩካ እዮም። ኣፀቢቕካ ይቕሬታ፣ ኣብ ውሽጢ ዘለካ ሓንሳእ ይተለይ ቀሪቡ። ኣስላማይ ናህና። እወ። ንኣብነት ረዮ፣ ፕሬዚደንት ምስ ክርስትያን ኣሎ፣ ውጭ ጉዳይ ሚኒስተር ከ ኣስላማይ ኣሎ። ያ። ምክልኻል እቲ ኣሎ፣ ናይ ህግደፍ ዋና ሓላፊ ከ ኣስላም። ልክዕ እቶም ቦታ ሓደ ብሓደ፣ ሓደ ብሓደ፣ ሓደ ስጋ ናይ ሰራዊት ኣዘዝቲ ብኸመይ እዮም ዝኸዱ? ያለ በለዛ ከዓኒ ክልተ ኣዘዝቲ ኮኑ። ያ። ስለምንታይ እንተልኪ ሃይማኖት ስለ ዝኾነ፣ ሃይማኖት መሰሉ ከተኽብረሉ ኣለካ። ምዚ ኩሉ ግን ርኢኻዮም፣ ካብ ኤርትራ መፂኦም ኣስላም እዮም ዝቐትሉና ዘለዉ ኢሎም፣ በዓል ኣግኣዝያን፣ በዓል ኣብርሃም፣ በዓል ተስፎም፣ በዓል ሰልጠነ ናብ ኣስላማይ ከፀግዕዎ እዚ ጦርነት እዚ 100,000 ፈቲኖም እዮም፣ ግን ፈሺሎም ተሪፎም፣ ኣይኮነሎምን። ላ ትግራይ ኣይተዓወተት፣ ወላ ንሳቶም ኣይተዓወቱ። ህዝቢ ጥራይ ኣወዲኦም። እና የቐንየለይ፣ ኣብ ሪጋ ዝፅበ ኣሎ ሓውና እሞ ንዑኻ ዕድል ክህቦ። ክብረት ይሃበኒ። የቐንየለይ። ሕራይ፣ ሕራይ። እሺ፣ እሺ፣ ቻው፣ ቻው። ይቕሬታ፣ ኣብዚ ዘለኻ ቅርታ። ሃሎ፣ ሃሎ፣ ስማዕ ኣለኹ? እወ፣ ሕጂ ስማዕ ኣለኹ። ኦኬ፣ ሰላም። ኦኬ፣ مساء الخير، مساء الخير. ኣፀቢናካ፣ لا، لا، ይቕሬታ። لا مشكلة، ما مشكلة، ما مشكلة. እወ፣ مساء الخير. ተዛረብ። ያ፣ ተፈደል። شكرا، شكرا. እንቋዕ ደሓን መጻኺ። ሰላም፣ ሰላም ንኹላኹም እሞ። ያ፣ ሰላም፣ እንታይ ሰላም። ደ ክብል፣ ኡስታዝ ሰዓድ፣ እወ፣ ቀዳማይ ነገር እቲ ኣብዚ ሕጂ ናይ ሰላም በፂሖሞ ዘለዉ ሲ፣ ናይ ሎሚ 2 ዓመት ሲ ኣቕሽሽቲ መፂኦም፣ ዓበይቲ ዓዲ መፂኦም፣ ኣዴታት መፂአን፣ ደቅና፣ ህይወት፣ ውግእ ሲ ህይወት እዩ ዝወስድ ኢለን ናብ ብርኮም ክወድቃ እንከለዋ፣ ሽዕኡ እንተሽሙ ዘይተገብረ፣ ሎሚ ከምዚ ሕጂ ትርእዮ ዘለኺ ኣብቲ ግዜ ትስ ትግራይ ዋላ ከም ክልል ሲ ኣሽጉጥ ትመስል ነይራ። ዓንተወይ ከማን ብዙሕ ተዛሪብኩምላ። እሳ ሕጂ ኣብ ናይ ሕቶ ምልክት ኣትያ ኣላ። ግን እቲ ኮይኑ እቲ እሱ ንኢትዮጵያ ዝምልከት እንድዩ። ዋላ እቶም ኤሊት ናይ መርሕነት ናይ ትግራይ እውን ሕጂ ኢትዮጵያውያን ምዃኖም እዮም ዝኣምኑ ዘለዉ። ኣብ ፅልኢ ምስ ኣምሓሩ ኣውዲቖሞም፣ ምስ ዓፋር ኣውዲቖሞም፣ ምስ ኤርትራ እውን፣ ምስ ኤርትራ እቲ ናይ፣ እቲ ዝዓበየ ምሽ ኣለክ፣ እቲ ዝቐረበ ህዝቢ ንዕኦም ካብትን ካብትን ሲ እቲ ናይ ኤርትራ እንታሽሙ ነይርዎም እንድዩ። ያ። እቲ ጎስጓስ ድማ ክሳብ ሕጂ ይኸይድ ኣሎ። ድሓረይ ብገለገለ ኣክቲቪስት ጸዓዱ ዘለዎምን ገለገለ ብገንዘብ ዝተጠበሩ ናይ ገንዘብ ኣክቲቪስት እንታሽሙ እንዳገበሩ ሲ፣ ያ። ብሓሶትን ማለት ኣብ ዝኾነ ውግእ ገበን ዘይግበር፣ ላኼማ ዘይወርዶ ሲ የሎን ክትብል ኣይትኽእልን ኢኻ። ኣብ ውግእ ተኣቲኻ ሲ ኩሉ ግዜ ኣሎ እዩ፣ ናይ ግድን እዩ። ኣሎ፣ እንታሽሙታት፣ እቲ መስኪናይ ዝውፅዓሉ ሲ ብዙሕ ግዜ ይረአ እዩ። ግን፣ ያ። ማለት፣ ብዓይኒ ሓቂ ክንሪኦ እንከለና፣ ኣወለን፣ ኡስታዝ ሰዓድ ባዕሉ ኣምላኽ ካብቲ፣ በቲ ብፀለመ ተታሊልኪ ከማኽን ብዙሓትን ተመሊስኩም ከማን ረቢ ባዕሉ እንታሽሙ ዘርኣየኩም ሲ ሓደ ዝሱ ክምስገን ዘለዎ እዩ። ምክንያቱስ ኣብቲ ግዜ እቲ ትዝክር እንተኾንኪ፣ ንዚ መስጊድ ነጃሺ ተሃሪሙ ኢሎም ክጉስጉሱ እንከለዉ፣ ኣብቲ መጀመርታ ሽዑኡ ሲ ኣብኡታት ኮይኖም ከማን ሲ ከቢድ ብረት ክሃርሙሎም ክድርብዩሎም እንከለዉስ ናይ ግድን እዮም ክምልስሉ። ሕጂ ብረት ድማ ናበይ ይወድቕ ሲ ትፈልጥን ኢኻ ማለት እዩ። ሕጂ ብከምኡ ዝተሃርመ ግን እቲ ህዝቢ በታ ሽዑ እሶም ነቲ ፕሮፓጋንዳ ክጥቀሙሉ ዝደለዩ። ደሓን ዝገርመካ ንሕና ዝኣመናዮም ሲ ማርያም ጽዮን ደኣ ዘየፍርስዋ ዳ ኤርትራውያን ንምንታይ ነጋሽ ጥራይኪ ብዛት እቶም ሙስሊሚን ሲ ከመይ ገይሮም መስጊድ ኣፍሪሶም ማርያም ጽዮን ዝገድፉ? ዘይእምን እኮ እንታይ ይመስለካ፣ ሓሶት እግሪ የብሉን ዝበሃል ነዚ እዩ። ኩሉ ግዜ ሓሶት ተኮይኑ እሳ እኮ እያ። እቲ ሓሶት ከምዚ ዝብልዎ እንታይ ኣሎ፣ ሓሶት ብርእሳ ተቐበርካያ ብእግራ ትወፅእ። ኤግዛክት፣ ኤግዛክት። እምበር እንታይ ደኣ ማርያም ጽዮን ዝተቐተለ ሰብ ሳእንታት ጫማታት ጥራይ እዮም መሪኦም። ሰብ ዝሞተ ይነበረ ወላ ገለ፣ ግን በቃ ኣክሱም ጀኖሳይድ ኢሎም እንታይ ኢሎም እንታይ ኢሎም ዘይገበርዎ ነገር የለን ክነግረካ። ግን ሓሲኻ ዝኸውን ሃገር ዝስራሕ ሃገር የለን። ብፕሮፓጋንዳ፣ ብባንዴራ፣ ብደርፊ፣ ብገለ ዝመፅእ ሃገር የለን። ኣብዚ ኣብኣ እንታይ ክውስኸልኪ፣ ኣብዚ ትማሊ ብቐት ትማሊ ዝረኣኽዋ ሓንቲ ኣብ ፌስቡክ ነይራ፣ ሓፍትና ትግራወይቲ በዓል ሓዳር እያ መስለኒ፣ ምስ ኣምሓራይ ዝተመርዓወት። ኣብቲ ፌስቡክ እንታይ ኢላ ፅሒፋ፣ ኣነስ ካብ እዝጊ እምበር ካብዞም ኣክቲቪስት ኣሕዋተይ ተጋሩሲ ምስ ሰብኣየ ዳርጋ ተፋቲሐ ነይረ። ረቢ ስለ ዘማኸረኒ ግን ኣብ እንታሽሙ ፀኒሐ፣ ሎም መዓልቲ ተመሊሶም ሕዋት ሕዋት ይብሉና ኣለዉ። ከምዚ ትማሊ ፀላእትና ፀላእትና ዝብሉና ዘይነበሩ ንክንደይ ዘፋትሑ ኢላስ እንታሽሙ ገይራ ማለት እዩ። ሕጂ እወ፣ ብዙሕ ሰብ ተፈላለዩ ናይ ሓቂ። ያ፣ ናይ በዓል ኣሉላ ርኢኽዮም ንክቲ መጀመርታ ሲ ካብ ኣምሓሩ ትግዝኡ፣ ካብ ኣሮሞ ተደሊኹም ግዝኡ እምበር ገለመለ እንዳበሉስ ምስ ብዙሕ ሰብ እዮም ኣብ እንታሽሙ የእትዮሞ ማለት እዩ። ሕጂ ሎሚ ድማ ርኢናዮ፣ እዚ ንሰላም ኢሉ ዝጉስጉስ ዝነበረ ኣባሳንጃ፣ ብዕለት 4 ዝጀመርዎ ውግእ ልዕሊ ፍርቂ ሚልዮን ህዝቢ መሳኪን ተጋሩ የህሊቁ ኣሎ። ኣብ ሙሉእ ኢትዮጵያ እንተረኣና ካልእ ቁፅሪ ክኸውን እዩ። እዚ ግን ሲ ካብ መጀመርትኡ እውን ዘየድሊ ዝነበረ ተባሂሉ እዩ። ሕጂ እንታይ ይብልዎ ኣለዉ ማለት ናይ ሰብ ዘረባ እንድዩ፣ ገሊኡ ደይ ካብቶም ኩናማ ናይ ኤርትራ እዩ ዝኸውን እንዳበልካ ከምዚ ምሻሎ። ንመን ንኦባሳንጆ? ንኦባሳንጆ እንታይ ደኣ? መቸም ስማዕ እንዶ፣ ኣነ እውን እኮ ግደፍ እየ። ፅሑፍ ኣይተንብብን ዲኻ? ኢሳያስ ገዚእዋ እንታይ እሞ ዘይብሉኻ፣ እንታይ እሞ ምልጣፍ መቸም ናምበር ዋን እዮም ዝገርመካ ምልጣፍ። እወ፣ ሕጂ እንታይ ድዩ እቲ ኩሉ ግዜ እቲ ኢዶም ናብ ኤርትራ ዘወጣውጥዎ ሲ ነዚ ህዝቢ መስኪን እዚ ከባቢ እዚ ማለት ውዒሉ ሓዲሩ ኣብ ኤርትራ ዘሎ ህዝቢ፣ ኣብ ትግራይ ዘሎ ህዝቢ፣ ኣብ ዓዲ ኣምሓራ ዶብ ዘሎ፣ ኣብ ዓዲ ዓፈር ዘሎ ሲ ውዒሉ ሓዲሩ ጎረባብቲ ምዃኖም ሲ ንምንታይ እዮም ፅባሕ ንግሆ ተሰቂቖም ክነብሩ ነቶም ተጋሩ ዝገድፎም? ከምዛ ዓንተወይ ተዕልልዋ ዝነበርኩም ሲ ናይ ሎሚ ዓመት ኣቢላ ኣብ ኣዲስ ኣበባ ትቕመጥ ዝነበረት ሓንቲ ሰይቲ ዓርከይ ኣላ ዝመፀት ማለት እዩ። ጎረቤታ ሲ ትግራወይቲ እያ ነይራ። እታ ጓላ ንሓደ ኣምሓራ የሕፅያታ። ሕጂ ኩሉ ግዜ ሲ ምሻለኪ እታ ሰበይቲ ከተዕልላ እንከላ ብዛዕባ ኤርትራ ዝገበሩና ኣሰና እንዳሰምዐት ኤርትራ ዝገበሩና ኤርትራ ዝገበሩና እያ ትብላ ነይራ። ኣብዚ መጠረሽታ ናይ ሰላም እንታሽሙ ክገብሩ እንከለዉ እንታይ ኢላቶ? ኣጋግዮም ኣጋግዮምና ሆ ይብሉና ነይሮም። ደድሕሪኦም ሆ እንዳበልና ምስ ፈተውትና ተባኢስና። እዋ እንታይ ድዩ ስማዕ እንዶ፣ ኣነ ንባዕለይ ትማሊ ሲ በቲ ንሳቶም ዝብልዎ ዝነበሩ ኣሚንና ደይኮናን ኣብ መንጎ ትግራይን ኣብ መንጎ ኤርትራ ሲ ከም ናይ በርሊን መንደቅ ክንሰርሕ ኣለና እንደ ዝብል ነይረ ኣነ። በቃ ኣይከውንን እዩ ድሕር ከምኡ ተዘይገርና ሲ ዕርቂ ይመፅእ ይብል ነይረ እንዲ ኣነ ሲ። ንምንታይ? በቲ ንሳቶም ዝበሉና ስለ ዝኣመንና ብብዙሕ ነገር ማለት እዩ። ድሓር ግን ቀስ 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 እንዳበረልካ ምስ ከደ ግን ዋ ንባዕልና ከማን ኤክስትሪም ኮና። ኣነ ብወገነይ ኣብ ኤክስትሪም በፂሐ፣ ሰብ ክክሕድ የብሉን። ምክንያቱ ኣብ ስምዒት፣ ኣብ ህዝብኻ፣ ኣብ ህልቀት፣ ኣብ ገለ ስለ ዝነበረ ኣነ ብዙሕ ሰባት ይብሉኒ ነይሮም መጀመርታ ኡስታዛ ኣይትእመን እዮም፣ ዋ ከመይ ጌርኩም ከምኡ ትብሉ ይብሎም ነይሮም። ትለምን ዘለኹም ከምዚ እንዲ ዝግበር ዘሎ። ስለዚ እቲ ናይ መጀመርታ ኩሉ ግዜ ፊትና ክመፅእ ከሎ፣ ፈተና ክመፅእ ከሎ ባዕሉ ረቢ ሓቂ የርእየና ዝበሃል ነዚ እዩ። ተረዲእካ? ንሕና ብኣና ዱዓ ኢኻ ትገብር፣ اللهم أرنا الحق حقا وارزقنا اتباعه። ሓቂ ነቲ ሓቂ ክንርኢ ናብኡ ኣብቅዓና፣ ሕማቕ ድማ ንሕማቕ ምዃኑ ክንርኢ ኣብቅዓና ኢኻ። ምክንያቱ ሓደ ሓደ ግዜ ይሽፈነካ እዩ፣ ኣይረኣየካን እዩ። ሰብ ኢኻ፣ ወዲ ሰብ ኢኻ። ቤተሰብካ፣ ዓድኻ፣ ገለ ከምዚ ህልቂት ከምዚ ሃንደበት ክትሰምዕ ከለኻ ሚዛናዊ ኣይትኸውንን ኢኻ። ስለዚ እቲ ዝነበረ ታሪኽን ኣተሓሒዝካ ምስዚ ዘሎ ዝመፅእ ዘሎ ብዙሕ ነገር ኣነ ተዛሪበ እየ። ግን ኣትሊስት እቲ ጌጋ ኣሚነሉሲ ተኣሪመሉስ ማንም ሰብ ክጋገ ከም ዝኽእል ከኣኒ ፈሊጠ፣ ሕጂ ግን ናብቲ ትኽክለኛ መስመረይ ተመሊሰ ማለት እዩ። ያ፣ ሕጂ ንዓ ክውስኸልኪ፣ ያ፣ ፅቡቅ ኣለኺ። ሕጂ ዋላ ርኢኽያ እንተኾንኪ ሞኒካ እዛ እታ ቆልዓ መስኪነይቲ ሕማቅ ረኺባ ዘላ፣ ሓደ እግራን ሓደ ኢዳን ዝሰኣነት ሲ ኣብቲ መጀመርታ ዝሃበቶ ቃል ሞናሊዛ፣ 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 ሞናሊዛ። ኣነ ሲ ንምንታይ ክልተ ግዜ ትዛረብ ኢለ እኮ ወፅየ ተዛሪበ ኣነ። እወ፣ ሕጂ ኣብቲ መጀመርታ ሲ ኣብ ቢቢሲ ዘውፃቶ እቲ ሓቂ ነይሩ ማለት እዩ። ድሓረይ ኣብ ፌደራል ንመቐለ ምስ ከደ ብሆስፒታል እንከላ በጀዚራ ዘውፃቶ ዘረባ ነይሩ። ንኣልጀዚራ እንታይ ኣብ ቢቢሲስ ከምዚ ኢላ እንድያ፣ እንታይ ደኣ ከምዚ ትብል ኣላ ምስ በልዎም እንታይ ኢሎሞም እዞም ኣልጀዚራ? ንሕና እቲ ቋንቋ ኣይንፈልጦን ኢና። እቲ ዝነበረና ናህና ሰራሕተኛ እቲ ቋንቋ ስለ ዝፈልጥ ዝሃበና ኢና ታሽሙ ጌርና ከነፃርዮ ኢና ኢልና። እዛ ጓል እዚኣ ግን ሕልናኣ ቀንጢዋ ድሕሪ 3 ወርሒ ተመሊሳ ድማ እቲ ሓቂ ውፅያቶ። ወፅያ ተዛሪባ። እወ፣ እምበር መጀመርታ ሓጊዞምኒ ኤርትራውያን ወታደር ኢላ ተዛሪባ ካብ መጀመርታ። ልክዕ ድሕሪኡ ካልእ ምስ ተባህለ ብዙሕ ነገር እዩ፣ ብዙሕ ነገር ይወፅእ ወረገ፣ ብዙሕ ነገር ሓሶት ዝነበረ ተቃሊዑ። እወ፣ ሕጂ እሱ እንደ ክብለኪ ደልየ፣ ሕጂ ኣብቲ ፅልኢ ጎስጓስ ግን እንታይ እዮም ገይሮም ነቲ ህዝቡ ከማን? ሕጂ ከምቲ ዓንቶይ ትብልዎ ዝነበርኩም ሲ ኣብ ኢትዮጵያ ሕጂ እቲ ትግራዋይ ከማን ሲ ትግራዋይ ኢሉ ኣብቲ ዓዱ ሲ ከምዘይነብረላ እንዳተሰቀቀ ከም ዝነብር እዮም ገይሮም። እዚ ክንብል ከለና ድማ ኣብቲ ትግራይ ግፍዒ ሰብ ኣይወረዶን ኣይተገበረን ማለት ኣይኮነን። ኖ ኖ ኖ፣ ተገይሩ እንድዩ፣ ኣብ ውግእ ኩሉ ግዜ ግበር እዩ። እሱ ክርድኦም፣ ኖ ኖ፣ ንዕኦም ክርድኦም ኢለ እየ። እንታይ ድዮም ወፂኦም እንታይ ድዮም ዝብሉ ሪኢኹም? ኣይተገበረን ኣብ ትግራይ፣ ወላ ሓንቲ ሰብ ኣይጠፍአን ኣይበፅሑን ኢላ ተዛሪባ እዮም ኢሎም እዮም፣ ከምኡ ኢሎም እዮም ዘቕርብዎ። ንሕና ንብል ዘለና ግን እቲ ሓሶት ፕሮፓጋንዳ ዝግበር ዝነበረ ኣብቲ ሓቂ ጥራይ ይኣኽሎ እኮ እዩ ነይሩ። እቲ ሓቂ ፀገም ዝበፅሖ ሲ ኣብኡ ተመርኪስካ እኹል እዩ ነይሩ። ግን ንሳቶም ምስ ኩሉ ከም ዝባላዕ ገይሮሞ። ርኢኻ፣ ኢትዮጵያ ፅሉ ኢሎም ኣፅሊኦሞ ሰብ። ሃገረ ትግራይ ክትከውን እያ ኢሎም ናብ ሃገረ ትግራይ ኩሉ ሰብ ልቡ ገይሩ። ሕጂ ኣጎላጉል ኣይ ሰማይ ኣብ መሬት ኣንጠልጢሎሞ ትግራዋይ ከይዶም ንባዕሎም። ያ፣ ዋላ እዛ ሱዳን ሕጂ ትብልዋ ዝነበርኩም ሲ፣ ዋላ እዛ ሱዳን ትብልዋ ዝነበርኩም ሲ፣ ካብ ማይ ካድራ ገበናት ገይሮም ንሱዳን ዝኣተዉ ከም ብሓድሽ ወተሃደር እንታሽሙ ገይራ ሲ ንኸትሕግዞም ኢላ እዚ ኩሉ ዝገበረቶ ምስ ዓቢ ዳርጋ ተሰሓሒላ እያ ነይራ ሱዳን። ኣብ ሕማቅ እዮም ወዲቖም ነይሮም። ሎሚ ተመሊሶም ይፅረፉ። ሎሚ ተመሊሶም ድማ ንሱዳን ይፀርፉ። ምሽ ኣለኪ ከምዚ እታ ኢድ ዝኾለሰትካስ ትነኽሳ ዓይነት መንገዲ እዮም ዝኸዱ ማለት እዩ። እዚስ እንታይ ኣድለዮ? ኤኒወይ፣ ኣነ ኣብቲ መጀመርታ ዓንተወይ እንታሽሙ እንድያ ሰሚዐክ፣ እቲ ናይ ስዑዲ ሓንሳብ ፅናሕ። ብዛዕባ ናይ ስዑዲ እንድያ ትዛረብ ነይራ። ኣብ ናይ ስዑዲ ገለገለ ቀዳማይ ነገር እዚ እቲ ከባቢና ከምዚ ዝበልክዮ ብፍላይ እቲ ኦርቶዶክስ ክርስትያን ከምዚ ኤክስትሪም እንታሽሙ ኣለዎ ማለት እዩ። ዋላ እቲ ኣብቲ ሃይማኖት እንታሽሙ ይኹን እምበር ብዛዕባ ስዑዲ ዝኾነ ክርስትያን ኣብ ስዑዲ መስጊድ ክሓስ ዘይግበረልና ኢሉ ክዛረብሲ መሰል የብሉን። እታ ሓንቲ ተዛርብ ዘላ ኣብ ትግራይ እኳ እቶም ተጋሩ ከም ንሕናስ ተጋሩ ኢና፣ ደቀባት ኢና፣ ኣብ ዘድልየትና ቦታሲ ንእግዚኣብሄርና ንፅልየልና ቦታስ ክንገብር ኣለና ኢሎም ክሓቱ እንከለውስ መሰል ከም ዘለዎም ጥራይ ክፈልጡ ኣለዎም። እዛ ድማ ንዕኦም ማለት ከምዚ ሕጂ ዓንተወይ ዝኾርዕሉ ዝነበሩ እቲ ቀዳማይ፣ እወ፣ ኣልሓበሻ ሲ ሓንቲ ካብቲ መጀመርታ ህጅራ ዝተገብረሉ ሲ ነልሓበሻ እዩ። ቅድሚ ረሱል ንመካ ንመዲና እንታሽሙ ምግባሩ ሲ ነልሓበሻ እዩ ህጅራ ገይሩ ማለት እዩ። ሂጅራ ናይ ሓበሻ እቶም ሰሓባ ዝኸዱ። እወ፣ ግን ኢኻ ንሱ ሕጂ ንሳቶም እንታይ ይመስለካ ዝመስሎም ዘሎ ናይ ባዕሎም ጥራይ፣ ናይ ቀርኒ ኣፍሪቃ ብምሉእ እቲ ታሪክ እሱ ቀዳማይ ነገር ናይ ኩሉ ሙስሊም ኣብ ቀርኒ ኣፍሪቃ ዘሎ ኣብ ኣፍሪቃ ዘስፋሕፍሓሉ ሰዓት ከምኡ እዩ ነይሩ። ያ፣ እቲ ኣክሱማይት ዋላ እንተሪእኽያ እኮ ሕጂ ገለ ቁሩብ ካብ ሶማል ኣለዋ፣ ገለ ቁሩብ መሬት ካብ ኤርትራ ኣለዋ፣ ገለ ቁሩብ ካብ ጅቡቲ ኣለዋ፣ ካብ ሱዳን ኣለዋ። ማለት እቲ ኣክሱማይት ዝበሃል ዝነበረ ኢምፓየር ሲ ካብ ኩሉ እንታሽሙ ዝኾነ እዩ እምበር ንትግራይ ጥራይ ዝምልከት ኣይኮነን። ኣብ ታሪክ ክንነብር እንተኾና ማለት እዩ። ዋላ ሕጂ እዚ ዓባስይን ወይ ድማ እዚ ናይ ቱርኪሽ ኢምፓየር፣ ኦቶማን ኢምፓየር ሲ፣ እዋ፣ ዑስማንይን ሲ ዓቢ መሬት ሒዝዎም ነይሩ። ሎሚ ግን ቱርኪ ተመሊሶም መሬትና እዩ ነይሩ ኢሎም ንበዓል ስዑዲ፣ ንበዓል ኤርትራ፣ ንበዓል ገለስ ክመለስዎ ኣይኮኑን። ኣይኮኑን። ተጋሩ ጥራይ እዮም ከምኡ ዝብሉ ከዓ ኢኻ። እዚኣ ድማ ሽግር ኣላ። ኣብታ ከምታ ናይ መስጊድ እዛ መሬት ከዓ ቀደም ኣክሱም ኪንግደም ነርና። ብቀዳማይ ፕሮፌሰር ጊደ ግላዲዮስ እዩ፣ ግላዲዮስ ኣብ ኣሜሪካ ዘሎ ይሰማዕካዮ እንዲኻ? ሕርጊጎ ናህና እዩ፣ ባፅዕ ናህና እዩ፣ ገለ ናህና እሞ ጥልያን እውን ክምለስ ኣለዎ። ይግዛኣና ጥልያን ተመሊሱ እንደገና። ንዓ ጥልያን እውን ክበሃል እኮ ኣለዎ። እቲ ታሪክ ክትመልሶ ተኾንካስ፣ ንድሕሪት ክትነብር ተኾንካ ናይ ዝነበረ ታሪክ ኣይምለስን እዩ፣ ተወዲኡ። ዋላ እቲ መሬት ንባዕሉ ኣቀማምጥኡ ሲ ሓደ ኣይነበረን። ኣቀማምጣ ናይ መሬት ይኹን ስፍሓቱ ዲኻ ትብል ናይ ባሕሪ ዲኻ ትብል ተቐይሩ እኳ እዩ። ባሕሪ ዝነበረ ከውሒ ኮይኑ፣ ከውሒ ዝነበረ ባሕሪ ኮይኑ፣ ዓድታት ዝነበራ ጠፊአን፣ ሓደሽቲ ዓዲ ተፈጢረን። ከመይ ጌርካ ኢኻ እስከ ናይ ቀደም ዝነበረ ክትመልሶ ንገረኒ? እሳ እኳ ተዛርብ ዋላ መንእሰይ ነርካ ምሽ ንስኻ? ኣነስ ናብ ንእስነተይ ምለሱኒ ኢልካ ክመልሰካ ዝኽእል ሰብ ኣሎ? ክትምልስ ትኽእል? ተወዲኡ። ቆልዓ ኔርካ፣ መንእሰይ ኔርካ፣ ትዓቢ፣ ትኣርግ፣ ትመውት፣ ተወዲኡ። በቃ ከምኡ እዩ ናይ ህይወት ነገር። እዚኦም ግን ተመሊሶም እንደገና ሲ በቃ እቲ ዝናይ ነበረ ክንመልስ ኣለና፣ ቀይሕ ባሕሪ ክንመልሶ ኣለና እንዳበልካ ንህዝብኻ ምህላቕ ርኢኻዮ። ትግራዋይ ኣብ ኢትዮጵያ እቲ ዝወሓደ ፖፑሊቲ ዝኾነ ወይ ድማ እቲ ነሰማ እቲ ናቱ ውሕደትን ብዝሓትን ብዘይ ሓደ ነገር ኣይኮነን። ምስቲ ትግርኛ ተዛረባይ እንዳተባኣሰ፣ ንሕድሕዱ እንዳተባልዐ ዘለኣለም ዘለኣለም በቃ ንመጻኢ እውን ከይጠፍእ ከማን ክፈርሕ ክኽእል ኣለዎ። እንተዘየለ እቲ ካልእ ግን ኣብ ሰላም እዩ ዝነብር። ኢትዮጵያ ራእዩ ብዘይ ኢትዮጵያ ብዘይ ብኣና ኣይትነብርን እያ ይብልዋ ነይሮም። እናለ ትነብር ኣላ። እንታይ ኮይና? ኢትዮጵያ ፈሪሳ ድያ? ኣይፈረሰትን፣ ኣይትፈርስን ንመጻኢ እውን። ንሳቶም ግን ህዝቢ ትግራይ ግን ኣብዚ ኩሉ ጸገም ኣእትዮም መሊሶም እንደገና ሕጂ ግን ኣሕዋት ኮይኖም ብሓደ ኮይኖም መሓዙት ኮይኖም ኣብ ሓደ ጣውላ ኮፍ ኢሎም ተፈራሪሞም። እንታይ የምጽኦ ደኣ ካብ መጀመርታ እቲ ጦርነት ደኣ እንታይ የድልዮ? ያ እዚ ኩሉ ህይወት ከይሃለቐ ከም እስላም መቸም ከምኡ ኢና ንብል። ቀደረ ላሁ ወማ ሻአ ፈዓል። ተቃውሞ የብልናን በቲ ረቢ ዝቀደሮ፣ ግን ንሳቶም ግን ልክዕ ከም ዘይሰርሑ ሰብ ክፈልጦም ኣለዎ ክብል ይደሊ። ያ ዳሓረይ እዛ ናይ ኣብ ሃገራት ዓራብ እንዳበሉ ዝዛረብዋ ሲ ቀዳማይ ነገር ኤርትራዊ ይኹን ስሪላንካ ይኹን ባንግላዴሽ ይኹን ኢትዮጵያዊ ይኹን ንስዑዲ ሲ ለሚና ኣይኮነትን ወሲዳቶ። መብዛሕቱ ንክሰርሕ ኢሉ ይኸይድ። ኣብ በዓል ስዑዲ ሃገራት ዓራብ ሰሪሑ ድማ ንስድርኡ ዝሓሸ ናብራ ከም ዘንብሮም ሲ ወላ ወፅዓ ይሃልዎ እቲ ስራሕ እምበር ዝሓሸ ናብራ ካብ ስድራ ቤታት ወለዶም ማለት ኣቦኦም ሓዎም ገለ በዓል ሃገራት ዓራብ ዘሎ ሕራይ ናይ ከምቲ ፃማ ረሃፁ ከምቲ ዝድለ ኣብዚ በዓል ኢሮጳ ንረኽቦም እንኩን ኣይንረኽቦ ንኸውን ግን ብዝሓሸ ናብራ ድሓን ስዑዲ ኣብዛ ክውዳእልኪ ኣብዛ ክውዳእልኪ ብዝሓሸ ናብራ እቲ ሰብ ከም ዝነብር ንፈልጥ ኢና። ኣነ ሕጂ ኖርማል ኣብ ሱዳን እናተቐመጥና ሲ ሓወይ ነይሩ ስዑዲ ሲ ካብቶም ከባቢና ዘለዉ ዝሓሸ ናብራ ኢና ንነብር ነርና። ወላ ሓወይ ከምቲ ዝደልዮ መምክን እቲ 100 ዶላር ክወሃብ ዝግብኦ 50 እንተሃብዎ ዋላ ካብቶም ኣብቲ ከባቢና ዘለዉ ግን ዝሓሸ ናብራ ኢና ንነብር ዘለና። እዚኣ ድማ እዞም ኣብ ደገ ዘለዉ ብፍላይ ኣብዚ ዌስተርን ሃገራት ኮይኖም ብዛዕባ ናይ መሰል ወዲ ሰብ እንዳበሉ ንዚ ህዝቢ ናብኡ ዝቕመጥ ኣብ ሕማቕ ናብራ ንክመልስዎ ኢሎም እዮም እምበር ሓልዮምሉ ይመስለኒ። እዚ ድማ ተመሊሶም ሲ ከምቲ ናብርኦም ንኸጋድድሎም እዮም እምበር ስራሕ ኣብ ሃገራት ኣፍሪቃ ኮይኑ ካልእ እኳ ስራሕ ምስ ሰኣንካ ኢኻ ንቦታ ስራሕ ዘለዎ ትኸይድ፣ ንስድራኻ ክትኣሊ ኢልካ ኢኻ ትኸይድ። ኣብኡ ኮይንካ ድማ ስድራኻ ብዝሓሸ ናብራ እዮም ዝነብሩ። ሕጂ ሲ እቲ ስቕ ኢልካ ናይ ሃገራት ዓራብ ኣብ ፖለቲካ የእቲኻ ገለ ኣክቲቪስት መታን ንናቶም ጠቕሚ ኢሎም ንናይ ካልኦት ወፅዓ ክጥምቱ እንከለዉ እዚ ኩሉ ግዜ ምሽ ኣሎ ከምዚ ጅልድ ማ ጅልደክ ጅሩ ፍሾ ክብሉ ሱዳናውያን ቆርበት ዘይቆርበትካ ሲ ኣብ ሓፁር ወይ ድማ ኣብ እሾኽ ጎቲትካዮ ኪድ ይበሃል ማለት እዩ። ከምኡ ስለ ዝኾኖም እምበር እቲ ቃንዛ ናቶም ደሓር ዝገርመካ ኣብ ስዑድያ ኣነ ኩሉ ሕጊ ትኽክል ማለት ኣይኮንኩን። ኩሉ ነናይ ባዕሉ ሃገር ሕጊ ኣለዎ። ተረዲእካኒ? እንተኾነ ግን ኣነ ዝፈልጦ ኣብ ስዑድያ ብናይ ስዑድያ ገይሩ ኣብ ኩሉ ዓዲ ጥራይ ሓበሻ ከይመስለካ ወላሂ ይብለካ ኣለኹ። እዚ ኩሉ ፓኪስታን፣ እዚ ኩሉ ህንዲ፣ እዚ ኩሉ ባንግላደሽ፣ እዚ ኩሉ ካልእ ተረዲእካ ክንደይ ክንደይ ኣብ ዓዶም ገዛውቲ ድዮም ዘይሰርሑ ዘይማዕበሉሉ። ስለዚ ክንደይ ሰሪሕካ ትምዕብለሉ ትመፀሉ ዓዲ እንድሕር ኮይኑ ክተመስግን ይግባኣካ። ካልኣይ ድማ ንሳቶም ንዕኡ ተዊሎም ዘገደድዎ ሰብ የለን። ባዕሉ እዩ ሰብ ክሰርሕ ኢሉ ኣትዩ። ስለዚ በቲ ናቶም ኮንዲሽን ገይሩ ይኣትው ኣሎ። ብሃይማኖት ተኾነ ኣስላማይ ኢሉ ሽሙ ቀይሩ ዝኣቱ እምበሺ ሕጂ ዝገርመካ ገዲፎሞ እዮም። ከም ናይ መጀመርታ ኣይኮነን። ክርስትያን ተኾንካ ዋላ መስቀሎም ገይሮም እዮም ዝኸዱ ተጋሩ። ህልክ ህልክ ሒዝዎም ሲ ዓቢ መስቀል ገይሮም እዮም ዝኸዱ። ኣብ ስዑድያ ዘለዉ ሰባት ሕተት፣ እመን ኣይትእመን፣ ህልክ ሒዝዎም ተረዲእካ። ስለዚ ንሕና ድማ ዓዶም ስለ ዝኾነ እዞም ሰባት እዚኦም በቲ ናቶም ኮንዲሽን ክነብሩ ስለ ዝደልዩ ንስኻ እታ ዘላ ኮንዲሽን ጌርካ ስራሕካ ጌርካ ትኸይድ። እንተዘየለ ግን ንሳቶም ከምኡ እንዳገበሩ ኣብዚ ኤሮጳ ንሕና ሲ እግርና ኢድናን ዓፂፍና ሰብ ትነብር። 50 ካብ ሚእቲ ከፊሉ እኮ እዩ ናይ እንታይ እዩ ዝበሃል ናይ ኣምፀለይ ደራኢብ እንታይ እዩ ዝበሃል እዚ ናይ ስካት እዚ ግብሪ ናይ ግብሪ ግብሪ ንኸፍል። ኣነ ክልተ ዳብል ስራሕ ተሰሪሐ ተረዲእካ 50 ካብ ሚእቲ እየ ዝኸፍል። ኣብ ባንኪ ዘቕምጦ ገንዘብ ይወስድዎ። ናይ መኪና ናይ ይኸፍል፣ ናይ መንገዲ ይኸፍል፣ ናይ ሆስፒታል ይኸፍል። እዚ ኩሉ ገንዘብ ኣብ ኢድካ ትእትዎ በዚ ሓደ ኢድካ እዩ ዝወፅእ። እሞ 24 ሰዓት ብስኽፍታ እንዳነበርካ ሰሪሕካ ኩሉ ግዜ ቢል ከይበዝሐካ ኣብ ገለ ነገር እንድሕር ሲስተም ወፂኻ በቃ ደሃይ ኢኻ ትኣቱ ብዛ ዓዲ ክነግረካ። ወላ ሓገዝ እንተሃለወ ከይድካ ክትሓትት ተበልካ ማኪናኻ ሽጣ ይብሉኻ፣ ገለ ይብሉኻ። ኩሉ ነናይ ባዕሉ ሕጊ ኣለዎ። ስለዚ ኣብ ኤውሮጳ ሰብ ኣንዳዕዲዑ ይነብር ኢልካ ክንዛረበሉ ክነወዳድሮ እንድሕር ኮይና ሲ ክንደይ ነገር ናቶም ዝበለፀ ካብ ዘሎ። ኣብዚ ድማ ነፃነት ኣሎ። ከም ድላይካ ትወፅእ፣ ከም ድላይካ ትኣቱ። ወረቐት ዘለዎ ወላ ዘይብሉ ንግዚኡ ክነብር ይኽእል እዩ። ሕጂ ግን ረእዮም መፂኦም ከዓ እዚኦም ናይ ወፃእተኛ ፀልኡ ከዓ ከባርሩ ጀሚሮም ኣለዉ። ከምኣ ኢሉ ዝነብር ኩነታት ከዓ የለን ኣብ ዓለም። ኩሉ ይቀያየር። ስዑድያ ከዓ በዚሕዎም ሕጂ በቃ ውፁልና ይብሉ ኣለዉ፣ የውፁ ኣለዉ። መዓት ሰብ ኣባሪሮም እዮም። ናብ ዝኾነ ዓዲ ዝሰኣኖ ዓዱ፣ ካልእ ባንግላደሽ ዓዲ ይኸይድ፣ ፓኪስታን ዓዲ ይኸይድ። ኤርትራውን ኢትዮጵያውን ግን ክንደይ ሽግር ረኺቡ ኣብ እስር ቤት ኣትዩ። እንታይ ደኣ ክገብርዎ ደኣ? እስር ቤት ኣትዩ እኮ ባዕላቶም እዮም ወጪ ዘምፅእሉ፣ ባዕላቶም እዮም ዝብልዕዎ ባዕሎም። ክንደይ ፖሊስ ንዕኦም ክሕልዎም፣ ክንደይ ነገር ፀገም እዩ ዘለዎም። ስለዚ ንሕና ንዕኦም ምክልኻል ዘይኮነ ግን ወፂኻ ሲ ኣብዚ ስዊድን እንዳተቐመጠት ሓንቲ ፍቓድ ዘይነበራ ከምዚኣ መፂአን ፈንዳሕዳሕ ክብላ እሞ ንእስልምና ንእስላማይ ከባእሳን ከማረራን ክትሰምዐን ከለኻ እዚ መልሲ ግዴታ ስለ ዝኾነ ምዚ ናይ ቁርኣን ምቅፃል ዝቐነየ ከዓ ርኢኻዮ ስዊድን ኮይኖም ኤርትራውያን ከቃፅሉ ዝቐነዩ ብጣዕሚ ዝሕዝን እዩ ዝገብሮ ዘሎ። እዚ ህዝቢ እዚ እንድሕር ኣብ ሰላም ክበፅሕ ክነብር ዘይደሊ እንድሕር ኮይኑ ናቱ ምርጫ እዩ። ተዘይለ ግን ኣስላማይ ተጨቂኑ ንመፃኢ ዝነብር ማለት የለን። ከምኡ ዝበሃል ኣይሕሰብዎ፣ ኣይኸውንን። ያ ውዒሉ ሓዲሩ ሎሚ ክጭከን ይኽእል እዩ፣ ግን ፅባሕ ንጎሲ እሱ እውን ማለት ነባሪ ስልጣን ወይ ድማ ነባሪ እንታሽሙ ስለ ዘየሎ ኩሉ ግዜ ይነውሕ እምበር ሓደ ፍትሒ ከይተረኽበስ ኣይተርፍን እዩ። እዚ ድማ ካብ መጀመርትኡ ክሓስብሉ ኣለዎም። በቲ ኮይኑ በቲ ግን ከምቲ ዓንተወይ ዝብሎ ዝነበርኩ እቲ እስላማይ ትግራዋይ ኣብ ትግራይ ሲ መሰል ኣለዎ ወዲ ሃገር ካብ ዝበልካዮ መፅለሊ ናይ ፀሎቱ ይኹን ናይ እንታሽምኡ ክግበረሉ ሲ ኣብ ኩሉ እቲ መሬተይ ዝብሎ ከምቲ እሶም ዝዋስኡ ዘለዉ እምበር ሓቂ ኸይኸ ናብ ሎንደን ዲ ናብ ገለ ሰሚዐያ ነይረ ሓንቲ ብዓረብ ጌራ ሲ ንስዑዲ ሕራይ ሕራይ ጌራ ክትፀርፎም እንከላ ስዑዲ ገለመለ እንዳበለት ኣብቲ ዶሞንስትሬሽን ብዓረብ እያ ትዛረብ ነይራ። ሓታ ገሪሙኒ ምሽ ኣሎ እንታይ ንመን ከተፍቱ ኢላ እያ እንዳበልኩ እየ ንዕኦም ዝገብራ ነይረ። ንዕኦም ነቶም ተጋሩ ንክርስቲያን ተጋሩ ክሕጉሱ ኣስላም ተጋሩ ተረዲኡካ ንዕኦም ክሕጉሱ ኢሎም ዘይገብርዎ ነገር የለን። ወላ ነዚ ንኣነ ናይ መሰል ምልዓለይ ክንደይ እስላማይ ተግራዋይ እዩ ዝቃወመኒ። ንምንታይ ግዜ ይኮነን ይብሉካ። መዓዝ ደኣ ግዜ እሞኒ ኣነ ዳሞ ሕጂ ኣለኹ ፅባሕ የለኹ እንታይ ዝፅበየሉ ምክንያት የብለይ። ንመን ኢለ ሕወሓት ተኾነት ረእይዋ ቻው ኢላቶም። ሕወሓት ሲ ፈሪማስ ቻው ኢላቶም። ስለዚ ንሕወሓት መሰል ክትቦም ዝፅበዩ እንድሕር ኮይኖም እዚ ጌጋ እዩ። ትዛረብ እሞ ድሕሪኡ ዝመፅእ መንግስቲ ድዩ ዝመፅእ ዘሎ ኩነታት ድዩ ይቕየር። ትግራይ እውን ክሓልፈላ እንድሕር ደልዮም ንኩሉ ሰብ ሓደ ገይሮም ይረኣይዎ። እንተዘየለ ግን ኣይሓልፈሎምን ኣይሓልፈልናን። ኩላህና ኣብኡ ተራማሚስና ንነብር። እዚኣ ኣነ እውን ክውድእ እየ ዳርጋ። ግን እንታይ ክብለኪ ደልየ ሱዓድ፣ እቲ ከምዚ ኣብዚ ግዜ እዚ ሲ ድምፅኻ ከተስምዕ ኣለካ። ምክንያቱ እንታይ ዝበሃል ኣላ ብዓረብ ምስላ أطرق الحديد وهو سخن። ምክንያቱ ብእውነት ምክንያቱ ኣብቲ ዋዕዋዕታ ዘለዎ ሽዕኡ ምስ ተልዕሎ እዩ ከምዚ ፅልዋ ዘሕድር እምበር ምስ ተደቃቀሰ ሸፍኖ ሸፍኖ እውን ክበሃል ይኽእል እዩ። እንታይ እዮም ክብሉካ ሽዑ ድሓር ምስ መጣኻ ኣበይ ነርካ ደኣ ሽዑ ዘይትዛረብ እኮ እንታይ ደኣ ሕጂ ትዛረብ ወርቂ። እወ እወ ሕጂ ሲ ከምዛ ዝበልኩ እያ ብርስኑ ሓፂን ምስ ተሃርሞ ከም ድላይካ ክትጠዋውዮ ትኽእል ኢኻ። ንዛ እንዳበልኩ የቐንየለይ። የቐንየለይ ብጣዕሚ እየ ዘመስግን። የቐንየለይ። ያ ትኽክል እያ እታ ኣባህላ ቆልዓ ብቆልዑ ከለኻ ኢኻ ትምህሮ ክብል ኩነታት ከዓ ብውዕዩ ከለኻ ትዛረበሉ እምበሪ ሱቕ በል ኣፍካ ሓዝ ገለ መለ ግዜ ይኮነን። መቸም እዚኣ ናይ ተጋሩ ግዜ ይኮነን ብጣዕሚ እዮም ዝፈትዋ። ግዜ ይኮነን እንዳበሉ ድሕሪ ኩሉ ተሪፎም። ኦኬ ጃብር ክሰዲደልካ ግን ኣይትቕበልን ዘለኻ በዚ ሰዲደልካ ኣይከይድን ዘሎ። ኦኬ እስከ በዚ ክሪኦ እቲ ቁፅርካ እንድሕር ወፂለይ ሽምካ። ጀብር ጀብሩና ኣይመፀለይን። ብመሰንጀር ክድውለለይ ትኽእልን መጨረሻ ክነእትወካ ንዓኻ። ጀበሩና ኣይመፀለይን። ኦኬ። ኣሃ መፅያ ብዘላ። ኦኬ ይድውለልካ እየ። ይድውለልካ ኣለኹ። ፍረንድ ኢና ማለት እዩ። ሰላም ዓለይኩም። ወዓለይኩም ሰላም ወረሕመቱላህ። ኣሃ፣ በዚ ፍረንድ ስለ ዘይኮና እዩ ኣብዩ ነይሩ ማለት እዩ። ኣይዋ። ሕጂ መፅያትኒ ዳህባ እሾ። ኦኬ፣ ሓረ። ኣድረ ከም ብሓድሽ ዛረብ። ኦኬ፣ ፅቡቅ፣ ደሓን። በዚ። ፅሑፍ ምስ ብጓየ ፀኒሐ። ትፈደል፣ ደሓን። በዚ እትየካ። ብጣዕሚ የቐንየልና ነዚ ዕድል ዝሃብክና ከዓ ሽኩረን ጀዚለን። ነቲ ትገብርዮ ዘለኺ ረቢ እንሻኣላህ ሰማዒ ይግበሮ፣ ሰዓብቲ ዘለዎ ከዓ ይግበሮ። ኣሚን፣ ኣሚን። እቲ ትዛረብዮ ዘለኺ ብዙሓት ክፀልዎ ይኽእሉ እዮም። እቲ ሓቂ ግን ስጋዕ ዘይተዛረቡ ግን ክቕፅል እዩ እቲ ጉዳይ ማለት እዩ። ምክንያቱ ኩሉ ግዜ ኣብዚኣ ዝሰማዕነ ኣብዚኣ ግዜ ይኮነን፣ ግዜ ይኮነን። መዓዝ እቲ ግዜ 27 ዓመት ክገዝኡ ከለዉ ሽዑ ደኣ ኣበይ ደኣ ነይሮም? 27 ዓመት እኮ ቀሊል ግዜ ኣይነበረ። ሕጂ ኲናት ምስ መፀ ከምዚ ትዛረቡ ኣለኹም። ናይ ግድን ኣብ ሽግር ምስ መፀ እኮ ሰብ ሕኒኡ ዝፈዲ። ኣብ ሰላማዊ ከለኻ ከም ሰብ ዘይቆፀርካዮ፣ ኣብ መሬት ኣብ ዓዶም መስጊድ ኣይትሰርሑን ኢኹም፣ መቃብር የብልኩምን፣ ብዙሕ እዩ ተዘሪቡ ኣሎ። እንታይ ዝገበሩ ህዝቢ ኣብ ምሟት ክኸውን ከሎ ንዑ ማውትና፣ ኣብ ሰላም ክኸውን ከሎ ከዓ ርሓቁና። እንታይ ማለት እዩ እዚ? ኣብዚኣ ዘለኹም ተጋሩ ድማ እቶም ሕማቕ ትፅሕፉ ዘለኹም ወይ ሕማቕ ትሓስቡ ዘለኹም፣ እቲ ሓቂ ተተዛረብኩሞ ይሕሸኩም፣ ይኣኽለኩም። ንህዝቢ ትግራይ ለኪብኩሞ እምበር ደምፃኹምሉ ዋላ ሓንቲ ነገር የለን። ምስ ኩሉ ባኢስኩሞ፣ ቀንዲ ምስ ህዝቢ ኤርትራ ዘባኣስኩሞ እቲ ዝኸፍአ ነገር ንዓኹም እዩ። ኣለኹ ዶ? ያ፣ እወ፣ ትስማዕ ኣለኻ። ቀፅል። እቲ ዝኸፍአ ነገር በዓል ሼክ ሱዓሲ ረቢ ሂቡኪ ኤርትራ ርኢኽያ፣ ትግራይ እንታይ ትመስል ኩሉ ርኢኺ ኢኺ። እቲ ኣሎ ሓደ ሓደ ነገራት ናይ ግድን እዩ። ኣብ ኩሉ ዝኾነ ሃገር ኣሎ ዑንሱርያ። ኩላና ዝነበርናሉ እዩ። ኣንተ ዓጋመ ገለ ግን ከምኡ ናይ ውሽጣዊ ፅልኢ ሕማቕ ዝገበሮ ሰብ የለን። ኣብ ድኳና ሰርሑ ነይሮም፣ ኣብ ገዛውትና ደቂ ኣንስትዮ ሰርሓ ነይረን፣ ኣብ እንዳ ጠሓኒት ሰርሓ ነይረን። ስራሕ እዩ እዚ ኖ። ኩሉ ሰብ ኣብ ዓዱ እንድሕር ዳ ስራሕ ስኢኑ እንታይ ዝግበር? ይስደድ እዩ። ዘይተሰደደ ኤርትራዊ ኣሎ፣ ዘይተሰደደ ኢትዮጵያዊ ኣሎ፣ ዘይተሰደደ ትግራዋይ ኣሎ፣ ዘይተሰደደ ሱዳናዊ ኣሎ፣ ዘይተሰደደ ሶማላዊ ኣሎ። ኩሉ ይስደድ። ኩሉ ተሰዲዱ እውን እንታይ ደኣ ኣብ ዓዱ ዘይረኸብ ደኣ። ምክንያቱ ኣብ ዓድኻ እንድሕር ሰላም ዘይብልካ ኩሉ ግዜ ክትከይድ፣ እቲ ዝኸፍአ ከዓ ሃይማኖታዊ እዩ። ሰብ እዩ ልዕሊ ሩዋንዳ፣ ናይ ሩዋንዳ ዝነበረ ህልቂት ልዕሊ እኳ ኣብ ትግራይ ሃሊቑ ዘሎ ሰብ። መን ደምፆ እዩ እዚ? መን ደምፆ እዩ እዚ? ዓቕምኻ ክትዛረብ ኣለካ። ዓለምሲ ንትግራይ ኢሎም ክጥምትዋ። ወላሂ። ንኡክራይና እኳ እንኳን ንትግራይ ሲ ንኡክራይና እንታይ ዶ ገይሮም? እንታይ ገይሮም? ኣብዚ እኳ እዩ ዘሎ። መሊሶም መሳርያ ሂቦም ንዓ የቆጥቁጡ ኣለዉ። ያ፣ ኤግዛክት። ንኢራን እንዳሃቡ ናይዘን እንቲሓር ዝብላ ሰብ ኣልፎ ነበርቲ። እወ። እዘን እንቲሓር ዝብልወን ኣለዋ። ኣብኡ ከለዋ ዕላማ ንሰን ተወንጪፈን ከምዚ ሰብ፣ ከምዚ ናይ ዳዕሽ ነብሰ ቅትለት ዝገብሩ። ዓይኒ የብለይ ስኒ የብለይ፣ እወ። እታ ዝሰርሕዋ ፕሌን ኣብቲ ዝተዋህባ ዕላማ ትኽኢላ ኣትያ እቲ ፍንጀራው። እወ። ኣብኡ ካብ ቴክኖሎጂ ኣብ ኣቕዳሚ ክገልፅዎ ከለዉ ካብ ዓዲ እንግሊዝ፣ ካብ እስራኤል፣ ካብ ኣሜሪካ፣ ካብ ፍራንሳ ራእዮም። ቴክኖሎጂ ንዓ ንኢራን ዝሃብዋ። እወ፣ እሞ እዚ ኩሉ እንዳገበሩ ግን መቸም እዚኣቶም ግን ኢማራት ዶ ቀትለትና፣ ስዑድያ ዶ ቀተለትና፣ ገለመለ ይብሉኻ ይውዕሉ። ኣነ እኳ ገሪመኒ ሓንቲ መሓሪት ክዛረብ ሰሚዐ እያ። መን ዶ ኺዱ ኢልዎም ኢና? ኣገዲዱ ኺዱ ዝበሎም ኣሎ ድዩ? ኣብ ሃገራ ዝመውት ዘሎ ህዝቢ ኸ? መዓልታዊ ዝቕተል ዘሎ ብኦሮምያ በልዮ፣ ብትግራይ በልዮ፣ ደቂ ዓዳ እንድዮም፣ ኢትዮጵያውያን እኳ። ብኦሮሞ በልዮ፣ መዓልታዊ ንሰምዕ ኣለና ምሽ? ብምትፅልኦም ረኣይ፣ ክኽፋእ ናቶም። ንሳ ንባዕላ ሕጂ ወይ ንሳ ወይ ሓፍታ ኣብ ስዑድያ ሰሪሖም የእትዮማ ኾኑ። ያ፣ ኤግዛክት። ግን ንሳቶም እንታይ እቲ ፀገሞም ክሽርሙጣ ስለ ዝደለያ እዩ። ብሓደ ግዜ ክህፍትማ። እሞ ኣበይ ዶ ገዲፎም? ንሱ ኢሎም እኮ ኣይተረፈን። ንሱ ኢሎም እኮ ዝገብሩ እዮም፣ ዝፈቀዶም ፍሉጣት እዮም። ሻጥራት እኮ፣ እተን ሻጥራት እኮ፣ እተን ኣዝማሪኖታት እኮ፣ ወላ ከምኡ ገይረን ስድረን ይቕይራ ኣለዋ። ተረዲእኪ? ግን ኣተን ተዛሪበን ኣይኮናን። እናተፃረፋ ኣይኮናን። ግን እልፊ ደንቆሮታት ሓንቲ ዘይፈልጣ ነጢረን ኤውሮጳ ኣትየን፣ ኻላስ፣ እቲ ጥራሕ ነብስኻ ምኻድ ስለ ዝለመዳ፣ በቃ፣ እሱ ይረኣየን ኣብ ኩሉ ሃገር። ኩሉ ነናቲ ዓዲ ሕጊ ኣለዎ። ወላሂ፣ ወይ እቲ ሕማቕ ከምኡ ኢሉ ከማን ኣይተረፈን፣ ውሽጢ ውሽጢ ሕማቕ ኣይተረፈን። ኣብ ኢትዮጵያ፣ ኣብ ኤርትራ ሲ ሸሪዓ ኣሎ ድዩ? የለን። ተረዲእክኒ? ከም ድላይካ ኮንካ ትኸይድ። ኣያኽላን ኣብቲ ዓዳ። ከም ድላያ ኮይና ትኸይድ፣ እንታይ ኣትዩ ኣብ ካልእ ሃገር? ናይ ግድን። ሓንሳብ ቤተክርስትያን ዘይተሰርሐ ይብሉኻ ኣብኡ። እዋ፣ ክርስትያን ዘይብሉ ዓዲ ደኣ እሞ እንታይ ገብር መስጊድ ክስራሕ? እቲ መንግስቲ እንተፍቂዱ ከዓ ኣፍቂዱ እዩ። ተሰሪሑ እዩ ከዓ። ራእዮ እቲ ሕቕዲ ናቶም። እንታይ እዩ ዱባይ እንታይ ድዮም ናይ ቡዲስም ገይሮምሎም፣ ናይ ክርስትያን ኩሉ ገይሮምሎም። እንታይ ዶ ተሪፉ? ኣብ ቀጠር ኣይትበል፣ ኣብ ኩሉ ኣሎ። ኩሉ ኣሎ። እንታይ እዮም ደልዮም እኮ እዚኦም? ካላስ ናይ መጨረሻ ከምዚ ሕጂ በዓል ፍናን ኣብ ዝገብርዎ ሪኢ ከለኺ፣ በዓል ሰልጠነ ዝገብርዎ ዝሓገዛ እንዳተባሃለ። ምክንያቱ ቦታ ራሲስት እያ። ኣብ ኤርትራ ሓንቲ ናይ ራሲስት ቦታ ኣላትና፣ ተረዲእክኒ? ቅድሚ ሕጂ እንድሕር ደኣ ትፈልጥዮ ኮንኪ፣ እዚ ናይ ጸንዓ ደግለ ቶርዓ ዝበሃል ኣሎ። ኣስላምን ክስታንን ቀደም ናይ ሳሆን ሕብረተሰብ ሳሆን ዓሳውርታን ዝነብሩሉ እዩ። ትግረ ከ ኣለዎ። ግን መብዛሕትኦም ናይ ሳሆን ዓሳውርታን ኣብዚ ዶብ ናይ ኤርትራ እዩ፣ ናይ ትግራይ እዩ። ሕጂ ንሳቶም ካብ ትግራይ እንዳፀውዑ እዮም ነቲ ኣስላማይ ሳሆ ዘቕትልዎ ነይሮም። ተረዲእኪ? ተጋሩ ከዓ ኣስላማይ ኣይፈትውን እዮም ኣሳሰን ያኒ። ኣይፈትውን እዮም። ወሱ እኳ ይብለኪ ዘሎ፣ እቲ ጠንቂ ዘምፅእ ዘሎ። ዋላ እዚ ሕጂ ቁርኣን ኣንዲዱ ገለ ዝበሃል ካብኣቶም እዩ። ኣኪድ፣ ኣኪድ። ምክንያቱ እዚ ናይ ሕብረተሰብ ሓማሴን፣ ሕብረተሰብ ሰራየ ከመይ እናበር ይፈልጥ እዩ። ወላ እቲ ኣኮሎ ጉዛይ ዝበሃል ዘሎ ሽም ኣኽፊኦሞ። ኣብኡ ተዋሊዶም እዛ ሕጊ እንዳባ ትበሃል ኣላትኪ። በታ ኣባሓጎታትና ቀደም ብግርህነቶም ንተጋሩ ዝሃብዎም መሬትን ሓለዋ ጣል ኢሎም ዳኣተው ዝሃብዎም ከም ሰቦም ዝነበሩ ካብኣቶም ዝተወልዱ ከም ሕጂ ከፊኦምና ዘለዉ። እንታይ ይብሉኺ? ንሕና ዜግነት ኤርትራ መንነትና ትግራዋይ እዩ። እንታይ ኣለዎም እሞ ብኤርትራ እንድሕር ክብሉ ዝብሉ ኮይኖም? ኤርትራ ምግዳፍ እዩ እምበር ከድካ ንትግራይ ምምላስ እዩ። እንታይ ፀገም ኣለዎ? ኣብ ኩሉ እኮ ሕጂ ሰዓት ኣብ ሽወደን ኣለኹ ዜግነት ወሲድካ፣ ኣነ ኣብ ጀርመን ኣለኹ ዜግነት ወሲደ። እዚ ግን ንዓይ ወዲ ጀርመን ኣይብለን ወይ ጓል ስዊድን ኣይብለክን እዩ ንዓኺ። ኣነ መበቆል ኣለኒ። ሕማቅ ከሎ መዓልቲ ናብ ዓድኻ እዮም በቂዖም ዝሰዱኻ። ተመፅኡ ኣብታ መድሓንተይ ዝተቐብረላ እየ ዝኸይድ። ኣብታ ዓደይ ሕብረተሰበይ ዘለዎ እየ ዝኸይድ። ኣብታ ዝተዋደቑላ ኣሕዋተይ፣ ኣነ ዝተዋደቑላ መሬተይ ዓደይ እየ ዝኸይድ። ኤግዛክት። ከምኡ እዩ ኩሉ ከምኡ። ስለዚ ድሕር ዳ ትግራይ ኮይና ዓዶም ኣብ ዓዶም ከይዶም ምኻ ሰሚዕክዮም። በዓል ዮሴፍ እዚ ሰይጣን ገብረ ህይወት ዮሴፍ ዝበሃል በዓል ውፉይ ክንኣቱ ኢና፣ ክንኣቱ ኢና፣ እዚ ኩሉ ህዝቢ ትግራይ ህይወቱ ከሕልፍ ከሎ ረዲእኪ? ንምንታይ ዳ ደይከዱ? ኣብ ፌስቡክ ኮንካ ግን ንሰብ ኣቃትልዎ፣ ነቲ ህዝቢ ኣጽሊኦሞ። ኤግዛክት። ዋላ ሓንቲ ጉድሕን ዓባይ ትግራይ ተባሂሉ። ዋላ ነጋሺ በዓል እቲ መን ሽሙ እቲ ዳዊት ድዩ መን እዩ እቲ ፈዝራዕ፣ ዋላ ነጋሺ ብሒጥና ክንወፅኦ ኢና ስዑድያ ክንድርብዮ ይብል ነይሩ። ንሕና ደኣ ወይ ፈቲኻ ዘይትመርፆ ነገር ኮይኑ እምበር ወደይ ምስዚኣቶም ኣስላማይ ምስዚኣቶም ክነብር። እዚኦም ኣሰውቶ ተኾኑ፣ ኦኬ፣ ኣሰውቶ ኮይኖም ይውረዱ የርእይና እሞ ሽዑ እቲ ስብእነት ክነርእዮም። ኣብ ፌስቡክ እንካ ዝመፅእ ዘረባ ዋላ ሓንቲ ፅልኢ ምፍጣር ተዘይኮይኑ ዝገብርዎ ነገር የለን። ንባዕሎም ንህዝቢ ትግራይ እስኪ ረኣዮ። ኣብ በዓል ሰልጠነ ሕጂ ረኣዮ። ክንደይ ገንዘብ ተዋፂኡ ንዓዲ ከለ፣ ዓዲ ገለ፣ ዓዲ ገለ እንዳበሉ ዝሰዱ። ተረዲእኪ? እሱ ዳ ስታይ ንባዕሉ ሃፍቲሙሉ እምበር፣ ሃፍቲሞም እኮ ብዙሓት ተጋሩ። እሱ ካብ እቶም ድንቁርና ዘለዎም ተጋሩ ዝሕግዞም ዘሎ ኮይኑ ይስምዖም። ወሪድዎም ኣይሓገዙ። ካብ መጀመርታ ኢልናዮም ንዓና እኮ ፀሪፎም። 100,000 ዶላር እንተእትዩ፣ 10,000 ይሰደሎም ሽም መፀውዒ። እንታይ ነይርዎ ሰልጠነ? ረኣዩ ኣብዚ እዋን እዚ ኣብ ምንታይ ኣሎ? ገዛ ገዚኡ ኢሎም ሳተሊት ኣቢሉ እንታይ እሞ ዘይገበረ፣ በቃ ብጣዕሚ ተዓዊቱ እዩ እዚ ጉዳይ። እዚ ግን ኣይርድኦምን እዩ። ኣብ ስምዒት ነቲ ህዝቢ ትግራይ ዝተወፅዐ ንዑ ክሕግዝዎ ግባእ። ነቲ ሕማቅ ፕሮግራማት ዘቕርብዎ ኣብኡ መሸቀጢ ዝገብርዎ ዘለዉ ንፉዓት ተተኾኑ ማስ ሜድያ ከፊቶም ነዚ ዓገብ ክብሉን ክዛረቡሉን ከስፍሕዎን ንህዝቦም ንቕሓት ነቲ መንእሰይ ከንቅሕዎ እዩ ዝግባእ። እዚኦም ብሃይማኖት የትዮም ንመን ኣቕቲሎሞ? ንህዝቢ ትግራይ መእትዮሞ ደጥፍዎ ሰብ የለን። ናይ ውሕድ ክስታያት ሞት መፂ ይኸውን፣ ናይ ሰራዊት ብኤርትራ ኹን ብኢትዮጵያ ኹን መፂ ይኸውን ይኽእል። ከቢድ ኩናት ተኻይዱ ኣሎ፣ ተረዲእኪ? መወዳእቱ መን ከሲሩ? ድሕሪ ብረትካ ምውራድሲ እንታይ ኣሎ እዩ? ዋላ ሓንቲ። ሓቂ ተልዮም ዳ ደይሞቱ ከም መዓስ እዮም? ስራሕ ሲኢኖም። ደዓሲም ኮ ሽም ረኺቦም፣ ወላ ድዕውት ተግባር ኣይግበሩ ዳ እምበር፣ እታ ሽም እታ ዝገበርዋ ግን ሞይቶማ። ሓቀይ? በዓል ደብረፅዮን ኣበይ ተሓቢኦም? በዓል ጌታቸው ሕጂ ስለምንታይ ኢዶም ሂቦም? ዓቕምኻ ፈሊጥካ ኩሉ ግዜ ምኻድ ፅቡቕ እዩ። ምክንያቱ ዓባይ ትግራይ፣ ዓባይ ትግራይ ርእሶም ሓፂቦሞ ሰብ ኣረሳሲኖም፣ ንሶም ሕጂ ራእዮም ነብሶም ኣድሒኖም። ልዕሊ ፍርቂ ሚልዮን ዝሃለቐ መንእሰይ ትግራይ ግን ኣበይ ከይዱ ሕጂ? ንመን ሞይቱ? ትግራይ ዝገርመካ፣ ትግራይ ድማ ከም ክልል ሲ ኮሪዓ፣ ግብራ ከፊላ ፅቡቕ ትነብረላ ዝነበረት እያ። እታ ቁርብቲ ኣብዛ ሓፂር እዋን ባዕሉ በቲ ህዝቢ ብፃዕሩ ክመሓየሹላ ዝፈተኑላ ተማሃሩላ ነይሮም። ሕጂ ሪኻ ሸተኽ በተኽ ኣጥፊኦሞ ንድሕሪት 100 ዓመት መሊሶሞ። እቲ ዝነበረ ትግራዋይ እውን ሪኢኻ ወፂኡ ብኢትዮጵያ ከም ድላዩ ከይዱ ክንቀሳቐስ ክሰርሕ ክህፍትም ከማን ኣይክእልን እዩ። ንሱ እዩ ንብረት ህይወት እዩ ደይምለስ፣ ንብረት ግን ደዓነወ ክትካእ ከኣል እዩ። እሞ ንሱ ኩሉ ሙሉ እኮ እቲ ዘይትካእ ግን ሕጂ እቲ ዝተረፈ እውን ሕጂ ስሪኻ ከም ብሓድሽ ተሲኡ ንኸይነብር ከማን በቃ ምስ ኩሉ ፃሊኦሞ እዮም። ተረዲእካ? የለ፣ እሱ ካ ይብለክ ዘለኹ ኣብ ዓፋር ኣቲኻ ደቂ ኣንስትዮ ምድፋር ኣስላም፣ ኣብ መስጊድ ኣቲኻ ምቅፃል እንታይ ኣምፅኦ እዚ? እንታይ ገዲሽዎም ናብዚ ኩሉ? እንታይ ዝረብሖ? እንታይ ክረብሑ? ዝረብሑ ተዝኾኑ ኣምረብሑ እንዶ ረብሓ እኮ የለን። ሕጂ ረእዮም እንዶ ንድሕሪት ምምላስ እያ። ዓለም ስኒ የለዋ እንዶ ሓያላን ዓለም በዓል ኣሜሪካ እዚ ኩሉ ኤሮጳ ዘሎ ሓያላት እንዲ ብቐጥታ ንምንታይ ወራር ዘይገብራ? ከምኡ ደገብራ እየን ንሰን ብሜላ እየን ዝገብራ። ሙሉእ ሙሉእ ክኣትዋ ተኮይነን ከም ዘይዋፀኦም ፈልጡ እዮም። እዚኦም ግን ኣብ ማስ ሜድያ ወፂኻ ክታብ እናቃፀልካ እንዳተፃረፍካ እንታይ ትርጉሙ? ኣስላም ከምዚ እዚ ኣብ ኲናት ከሎስ ጓል ኣስላመይቲ ትሕቲ ዓራት ተሓቢኣ እንታይ ማለት? ካብ ትግራይ ዝመሓላለፍ ረኣዮ። እንታይ ምፃልና ኢሎም ይሓስቡ እንድዮም። መሊሶም ከ ኣስላማይ እንዳሰገደ ካ የርእዩካ ፈሊጦም ኣብ ኲናት ዘሎ ሚሊታሪ ሓንቲ ስእሊ ዝነበረት እያ። መሸቀጢ ኩሉ ንፈልጦ እንዲና ንሕና ናይ ትግራይ ኣካይዳ ኩሉ ንፈልጦ ኢና። ድሓር ደኣ ርኢናዮም ንሓደ ሓደ ሕጃብ ገይረን ከምፁ ጀሚሮም ገለ መለ ዘረባ ከምኡ ምስ መፀ ግን ትርጉም የብሉን። እዚ መሰረት ዘይብሉ ነገር ስኢልካ ሾው ንሓፂር ግዜ ምግባር ነቲ እስላማይ እስኪ ዝኩሉ ኲናት ክካየድ ሓደ እስላማይ ኮረኔል ኣምፂኦም ፈልጡ? የለን የለን የለን። ላ መራሒ ላ ኮረኔል ላ ምሁር ዋላ ገለ ኣይትረክብን ኢኻ፣ ኣይትረክብን። ስለዚ ንምንታይ እዮም ዘይመሃሩሉ? ኣይሓፍርን ከማን ጌታቸው ረዳ ናይ በዓል ናይ ሃፀ ዮሃንስ ኢሉ ከብዕል ከማን ኣይሓፍርን። ህዝበይ እንታይ ይብለኒ፣ ጎረባብትና እንታይ ይብሉ፣ ዝተሃሰዩ የለዉ እንድዮም። ናይ ዝኾነት ሃገር እኮ ሕማቕን ፅቡቕን ታሪክ ኣለዋ። ነቲ ሕብረተሰብ ዝጎድእ ዝቆሰለሉ ናይ ጅግና ኢልካ ከተምፅኦ እንተኾንካስ እንታይ ወርደካ ኣይትፈልጥን ዲኻ? ግን እንታይ እቲ ርእሶም ኣነ ኣይርዳእኒ። ኣነ ግን ነቲ መንእሰይ ትግራዋይ እዩ ኣነ ዝገርመኒ፣ ንምንታይ እዩ ዘይነቅሕ? ብፍላይ እቲ እስላማይ ናትኩም ዘሎ ኣነ ብጣዕሚ እዩ ዝገርመኒ። ናህና ናይ እስላማይ እኮ ግደፎ። ምክንያቱ እንታይ ይመስለካ? እቲ ረኺቡ ደጉ ዘሎ ንምንታይ መሰሉ ዘይቃለስ? ንምንታይ ይመስለካ? በቃ እቲ ጭቆና ናተይ ኢሉ ምስቲ ህይወቱ ተወሃሂዱ ተቐቢልዎስ ንሱ ንዓኣቶም ይከላኸለሎም ጨቋኒኦም። ይሰምዖም እዮም ሓደ ሓደ፣ ይሰምዖም እኮ ሓደ ሓደ ወይ ይፅሕፉ። ወላ ሓንቲ ኮናን እዮም ዝብሉ። ወላ ኣብ ላይፍ ወፂኦም ዝዛረቡ ሰሚዐ ኣነ እኮ ተጋሩ። ኣነ እኳ ኣልሓምዱሊላ ኣነ እንኳዕ ብዋላይ ረብል ዓለሚን ካብዚኣ ትግራይ ውፀኒ እየ ዝብል። ኣልሓምዱሊላ እንኳዕ ረብል ዓለሚን ከምኡ ኣይገበረኒ። ይሕሸኪ ግን ንሳቶም ከምኡ እዮም ዝደልዩ። በብሓደ እቲ እስላማይ ከውፅዎ እሞ ያኢ ኤርትራ ሲ ያኒ ጎልጎል ሱቕ ኢሉ መሲልዎም ያኒ ዓባይ ትግራይ ክንገብር ኢና እናበልካስ ሃልኪ ግዜ ኣይሓፍሩ እንድዮም። እቲ እስላማይ ትኽስተን ኣብ ኤርትራ ዘሎ ዋላ ወፅዓ እንተለዎ እኮ ኩሉ ውፅዕ እዩ ብሓንሳእ ዘሎ። ኣብ ታሪክ ኤርትራ ከዓ ኤርትራ ካብ ትፍጠር ከዓ እስላማይ ክስታናይ ዝተቃተለላ የለን ኣብ ታሪክ። እዚ ኩሉ ኣፍሪቃ እንዳተዋዳ ዋላ ኣብ ኢትዮጵያ እንዳተዋዱ የለን። ካብ ዘይመሃሩ እንቁሩብ ኣብ ጎረቤትካ እኮ ቅንኢ ትመሃር ኢኻ። ፀፅቡቅ እኮ ትቀኒ ኢኻ። ንሳ ናትካ ይብለካ ኣሎ። ኣነ ኤርትራዊት ኣይኮንኩም፣ ብሓይሊ ዲኹም ኤርትራዊት ክትገብሩኒ? ጸጉ ኤርትራዊት ኣይኮንኩም። ኣነ ንስኻስ ትግራዋይ ዲኻ? ትግራዊት እየ ኣነ። ኣብዚ ንዓምሳይ ተዘራረብ። ድሕር ርእሲ ኣለካ፣ ዓቕሚ ኣለካ ኮይኑ ናይ ብሓቂ ህዝቢ ትግራይ እንድሕር ኣለካ፣ ኣነ ኤርትራዊ እየ። ምስለይ ኤርትራዊ እንተዝኸውን ድማ ኤርትራዊ ንዓመፃ መፂኻ ኣብዚ ደቢት ግበር፣ ንዕኡ ንዘራረብ። ኤርትራዊት መፍትሒ ናይ ኣብ ዓድኹም ዘለዉ ህዝብኹም መፍትሒ ድለይሉ። ኣብዚ ተመሊስኩም ሓዊ ኣይትዝርኡሉ። መሊስኩም ዘይትተፍስሉ ኣብ ስደት ኮፍ ኢልኩም ፀፅቡቁ እንዳበላዕኩም። እዚኦም ቶም ሓሶት መን መሲልኪ? ካብቶም ኣብ ኤርትራ ተጋሩ ዝበቁሉ ንሶም እዮም። እዞም ንሕና መንነትና ትግራይ ዜግነትና ኤርትራዊ ዝብሉ ንህዝቢ ትግራይ እዚኦም እዮም ሓዊ እትዮምሉ ዘለዉ ክትፈልጢ። እሶም እንዲዮም እቶም ናይ እንዳ ኣግኣዝያን ንሱ ደኣ እቶም ዓባይ ትግራይ ዝብሉ እኮ እዮም ንሳቶም። መንእሰይ ትግራይ እሶም እዮም ኣብዚ መን መፂኦም ዝፅሕፉ። እቲ ትግራዋይ ኮኑ ፈልጦ ኢና። ከምዚ ትግራዋይ ኣይፃረፍ ትሑት ሰብ እዩ ነይሩ እኮ። ከምዚ ነበረ። እዚኦም በዓል ኣብርሃም ትሪኦም ዘለኻ ዓሰብ ሙሉእ መዓልቲ ለይቲ ደቂሱ ሓሊሞም ባሕሪ እዩ ዝብል። ተሲኡ ባሕሪ፣ ደቂሱ ባሕሪ። ሰላም ገይሩ ክሕምብስ ተደልዩ ክነፍቅደሉ ኢና። ኣይኮነን ግን ኣይረኽባን እዩ። ክሕምብስ ተደልዩ ሰሚዕናዮም እንዲና። ባሕርኩም በሊዕኩም መዓት ኣይትፈልጡ ገለ ይትፈልጡ ብሉና። ዋ ኣንታ እዞም ሰባት እዚኦም እምበር ጥዑያት ድዮም? ደሓን ንስኻትኩም ወሲድኩም ቁሩብ ትለይ እቲ ናይ ባሕሪ ናይ ቀይሕ ባሕሪ ጨው ምስ ተሓፀቡ ምናልባት ሓንጎሎም ተተቐየረ ወሲድኩም ሕፅብዎም በጃኹም። ኣነ እኮ ግርም እዩ ዝብለ ረስ ኣንቲ ወለዶም ዲሓቱ ንሕና እኮ ግዜ ኮይኑ እምበር ኤርትራ ማለት እኮ ክንደይ ትግራዋይ መፂኡ ዝነብረላ ዝነበረ እዩ። ኣበይ ደም ኣንቢቦም? እንዳ ወርቂ ይገድፉ፣ እንዳ ክዳውንቲ ይገድፉ፣ ኩሉ ነይርዎም እኳ እዩ ብኤርትራ። መን ዝተቃወሞም ኣሎ? መን ዝሓሰዶም ኣሎ? እዚ ኩሉ ኣነ ዝፈልጦ ቤተሰበይ ከማንሲ ባፅዕ ይኹን ትግራይ ኣብ ኣስመራ ይኹን ኩሉ ሃፍታም ትግራዋይ ነይሩ። ኩሉ ኩሉ ብዙሓት ተጋሩ ሃፍታም ነይሩ። ኣነ ወዲ ኣስመራ እየ ነረኪ። እወ፣ ኣይነበረን ዝበሃል ነገር የለን። ብዙሕ ይፈልጥ ኣነ። ኣብ ባፅዕ በልዮ፣ ኣብ በዓል ከረን በልዮ፣ ኣብ በዓል መንደፈራ በልዮ፣ ኣስላሞም ክስታኖም ብዙሓት ሃፋትም ነይሮም። መን ኣምፅእዎ ግን? ክልል ኤርትራ እዩ ዝበሃል። ክልል ኤርትራ ዝበሃል ነገር የለን። ሃገር ኤርትራ እያ ዘላ። ሕጂ ክልል ክትከውን ኣይትኽእልን እያ። ንስኻ ክልል ኤርትራ ኢልካያ፣ ክልል ኤርትራ ክትከውን ያ ሓንቲ ክልል ሲ እሞ ኸዓ ኤርትራ ክልተ ባሕሪ ዘለዎ ዓለም ዝጥምታ፣ ትግራይስ መን እዩ ክጥምታ? ቁሩብ ሓስቡ ድዮም? ንሓደ ሳሞራ ዩኑስ እንዲ ነይሩ ከዓ ይብሉካ ኣለዉ። ንሱ በቃ ክሒዱና እንዳበሉ ብዛዕባ ናቱ ጥራይ ክዛረቡ ዝውዕሉ። እዚ ኩሉ ስማዕ እንዶ፣ እዚ ኩሉ ክርስትያን፣ እዚ ኩሉ ባዕሪ ኣርከበ ዕቑባይ፣ እዞም ኩሎም ክንደይ ክንደይ ኢለ ስሞም ክቆፅረልካ፣ ኣሽሓት ዘለዉ ብዛዕባኦም ዘይተዛረቡ ናይ ሳሞራ ዩኑስ እዩ ግና ዘሕምሞም። ወሪድዎ ሳሞራ ዩኑስ ስጋብ ሕጂ ሕማቕን ፅቡቕን ኣይተዛረበን። ፍፁም ፀጉሪ ሒዙ ኸላስ ኣሪጉ ኸዓ እሱ ኣሪጉ ፀጉሪ ሒዙ ጡረታ ወፂኡ ተቐሚጡ። ወይለከ ጉድ። እንታይ ደኣ ክንደይ ቆፃፀር ኢኹሞ? ምሳኹም ደኣ እንደገና ሕጂ ስጋ መጠረሽታ ክመውት ደሊኹሞ? እሱ ኸዓ ናብ ስልጣን ከሎ እኮ ነቲ እስላማይ ኣይተዳፍዓሉን። ተረዲእክኒ? ንመን ሒዙ? ንሙስሊም ስማዕ ኣሎ። ወላሂ ሳሞራ ዩኑስ ከምኡ ተዝገብር ነይሩ፣ ጋና እቶም እስላም ተጋሩ፣ ስምዓኒ፣ እቶም እስላም ተጋሩ ንባዕሎም ንሶም እዮም ኣሕሊፎም ዝህቡኻ። በቲ ሓደ ወገን ንመን እዩ ዝቃለስ? ሓቁ እዩ። ሳሞራ ዩኑስ ንሙስሊም ትግራይ ክቃለስ ከሎ ነገር እየ ዝብለኪ። እንድሕር ደኣ ክሓምም ኮይኑ፣ እቲ እስላማይ ክሓምም ዝግብኦ፣ ክፀርፎ ዝግብኦ፣ ንዓኣቶም ዘገልግል ነይሩ። ወሪድዎ ንሱ ናይ ህይወቱ እዩ ዝገብር ነይሩ። ፀጉሩ ከዓ ሒዙ። እሞ ከምኡ እንድዩ። መን ሽሙ እስኪ ረኣያ። መን ሽማ እዛ? ኣበይ ዘኪርና ይፈልጡ? እወ። ራያ ተኣሲራ ከላ ከምዚ ክትገብር ደልያ፣ ኣብ ቤት ፍርዲ ክትህብ ደልያ ክንደይ ፀሪፎማ። ብትብዓት ግን ንሳ ኣነ ዝህቦ ክስታይ የለን ኢላ ተዛሪባ። ሓቀይ? ኬርያ ኬርያ ክብሉ ጀሚሮም። ሎም ዘኪሮማ ፈልጡ? ኣይዝክርዋን። ኣነ ሓደ መዓልቲ ኣስላማይ ተቃሊሱ ኣብ ትግራይ ተዘከረ የለን ኢለዮም ወሪዶምኒ ክበልዑኒ። ሓንቲ መዓልቲ ርዒሎም ኣይፈልጡን። ይገልጾ ነይሩ፣ ኣላህ ይርሓሙ፣ ዓብዲ ካሳ ኩሉ ግዜ ይገልጸሎም ነይሩ። እታ ዝበላ ከዓ ኮይና መወዳእቱ። ይፍትሕዋ ይስልዋ። ኮይና። ከምኡ ኮይና። ጀና በሎ። ኣሜን። ሕጂ ከዓ ክንዲ ዝመሃሩሉ ተገምጢሎም ከዓ ሕጂ ከምኡ ዓይነት ዘረባታት ትዛረቡ ኣለዉ ራይ። ኣነ ክነግረኩም፣ እዞም ኤርትራውያን ንሕና ጋዚና፣ ንሕና ከም ዘለና ዝብለኹም ኣይትእመንዎም። ኣብ ዝበፅሕዎ ነገር የለን። ያ። ዋ፣ ስማዕ እንዶ፣ ብስብእነት ስማዕ እንዶ፣ እንድሕር ብሓቂ ኮይኑ ደኣ ስማዕ እሞ ክነግረካ፣ እንታይ ይብልዎ ነይሮም? ህዝቢ ወታደር ኤርትራ ተወዲኡ እዩ፣ ምንም ሓይሊ የብሎምን ይብልዎም ምሽ ነይሮም? እንታይ ኮይኖም ደኣ ዘይሰዓርዎም ደኣ ሕጂ ደኣ ዝፈራርሙ ደኣ? ዋ፣ ባዕሉ ከዓ ሓዲምና ደብረፅዮን፣ ክልተ ግዜ ሓዲምና ከዓ ይሃድም። ስለምንታይ? ኣነ እኮ እሱ ይገርመኒ። ኤርትራውያን ዓድኹም ኢሉ መርሓባ ኢሎም ካብ መፅኦም እሞ ናበይ ሃዲሙ? ወረጊ ኢድኩም ሃቡ ኢሉ። ክንደይ ሻዕ ኢድኩም ሃቡ፣ ኢሳያስ ኢድካ ሃቡ። ኣነ ኣዝያ ገሪማትኒ። ያይ ኤርትራዊስ ንዓኣቶም ኢዱ ክህቦም ቁሩብ ይሓፍሩን እዮም። ብዝኾነ ኣበይ ኣብ እንታይ ደረጃ እዩ? ቁሩብ በንቲ መራሕቶም ሳይርዎም እንድዮም። ሕሰብ እየ፣ እዚ ኩሉ 100,000 መንእሰይ ነይሩ፣ መዓስከር ኣብኡ ከፊቶም። ስምዓኒ፣ እዞም ካድረ ናይ ካድረታት ኣተሓሳስባ ዘለዎም ከምዚ በቃ፣ ከምዚ ፈረስ፣ ከምዚ ናብቲ በይበይና ዓፂኻዮ ትኸይድ ከምኡ እዮም በቃ። ናብቲ ይሓስቡ፣ ናብቲ ይሓስቡ ጥራይ ተባህሉ፣ ሆ ተዘይኮኖም ካልእ ኣይፈልጡን እዮም። እንህለው ግን ሕጂ ኣልሓምዱሊላህ ንሰምዖም ኣለና፣ ኣብ ቲክቶክ ተጋሩ ይዛረቡ ኣለዉ፣ ካልኦት ሕጂ ይዛረቡ ይጅምሩ ኣለዉ። ሕጂ ድሕሪ ክንደይ በቃ ኣነስ እቲ ትግራዋይሲ ከምዚ ደንጉዩ ድዩ ዝርድኦ ዋላ እንታይ ኣይርድኣንን እዩ፣ ኣነ ባዕለይ ይገርመኒ። ደንጉዩ ድዩ ዝርድኦ? ሕጂ ተዋሒጦም። ኢማን እኳ እዩ። ያ ሱዓድ፣ ሸኽ ሱዓድ። ዝኾነ እስላማይ ኢማን ተደይብሉ፣ በቲ ዝበልዎ ደቂሱ እዩ ዝኸይድ። ምሽኪላ እዩ። ተረዲእክኒ? ዓለል ኣገል ሓራራ ክህልወካ ኣለዎ። ኢማን ክህልወካ ኣለዎ። ፊ ኒሃያ ንሕና ክንመውት ኢና። ሕማቕ ተገይርና፣ ጽቡቕ ተገይርና፣ ጽባሕ ንግሆ ረበይ ክሓስበና እዩ። ኣይ፣ ትግራዋይ ኣብዛ ዱንያ ንኽትነብር ንስብ ከማኻ ክትፈርሖ ኣይፍራሕን እዩ። ዓቕሚ ዘይብልካ ተዋጋእ ኣይኮነን፣ ወይ ዓቕሚ ዘለካ ተጓነጽ ኣይኮነን። ከመይ ጌርካ መሰልካ ትሓትት ግን በቲ ዓቕሚ ዘለካ ክትንቀሳቐስ ኣለካ። ወይ ነቲ ዓቕሚ ዘለዎ ሰብ ናይ ብዝሓትን ናይ ውሕደት ናይ ሓይሊ ኣይኮነን። ረብል ዓለሚን ነቲ ሓቀኛ ፊንያ ስለ ዝዕውቶ፣ ኣልመፍሩድ ዝኾነ ሰብ ንመሰሉ ክቃለስ ዝግብኦ እምበር፣ ናና ግና እንታይ ድዩ ከም ዝበልኩኻ፣ በቃ ተወሃሂዱ እዩ ምስቲ ህይወቶም። በቃ ፍርሓት ኣሎ፣ እንታይ ግደሸና ኣሎ፣ እቲ ናይ ዲን ፍልጠት ብዙሕ የለን። እቲ ኣብኡ ኣይኮነን፣ እቲ መጀመርታ ኣውለውያት ናቶም እስልምና ኣይኮነን። ተረዲእካ? ካልእ ነገር እዩ ኣውለውያት ናቶም። ስለዚ እዚ ስለ ዝኾነ ተዓብሊሉ እኳ እንታይ እቲ ጀነሬሽን እንታይ መሲልኪ? ኩሉ ግዜ እንዳተዓብለልካ ምስ ትኸይድ፣ ተረዲእኪ? ኣብ ክንዲ ንስኻ ናይ ወለድኻ ውርሻ ሒዝካ፣ ዲንካ ፈሊጥካ፣ እቲ ዝንቀሳቐሱ ዘዝንቀሳቐሱ ኣብ ከምዚ ዓይነት ኣይምወደቑን። ዋላ ውሑዳት ኩን ድሕር ደፊርካ ጎረባብቲ ኣለውኻ። ዲፕሎማሲ ትፈጥር። ቀጠር ራእይ ኣሎ። ክንደይ ድዮም ደቂ ቀጠር ቁፅሮም ረእዮም፣ ዓለም እኮ ተዛሪቦም። ናይ ዝበዝሓ ናይ ዝወሓድ ኣይኮነን። ቀጠር ስኻ 4-5 ሚልዮን ኣይበዝሑን እዮም። ዓለም ብዓኣቶም ዝሰርሕዎ ስራሕ ተኣምር ስራሓውቲ ኩሉ ፀላኢኦም ፈታዊኦም ይምስክረሎም ኣሎ። ቀዳማይ ነገር ድማ ነዚ ሓቂ ዝሰርሕዎ ዘለዉ ስራሕ ከዓ ዓለም ሙሉእ ዓበይቲ ሃገራት ከይተረፈ ይቃወሞም ኣለዉ። ስለዚ ናይ ብዙሓት ናይ ምንታይ ሽሙ ይኮነን፣ ቀንዲ ስራሕ እዩ። ረእዮም ውሕዳት ኮይኖም ህዝቦም ኣፅጊቦም ስለ ዝኾኑ እዮም ማዕሮ ዝክሉ ገንዘብ ናይ ኩዕሶ እዚ ኣውፂኦሞ ዘለዉ ገንዘብ ህዝቦም እንዳጥመዩ ይኮኑ። ህዝቦም ሕማቕ ኣይኮኑ። ኢና ንብሉ ናይ ዓለምና ከማን ኣውፂኦም ይፈልጡን እዚ ገንዘብ። ወላ እቲ ናይ ዓለም ደሞዝ ታሽሙ ዝወስድ ደቂ ቀጠር እዮም። ረእዮም ህይወቶም ረእዮም ገዝኦም ረእዮም። ስለዚ ሕልፊ ሸዓዱ ረእዮም ሸዓዱ ተማሂሮም ኣብ በዓል ቀጠር እዮም ዝዋፈሩ። እቲ ዓበይቲ ካምፓኒታት ዝሕዝዎም መን እዩ? ንሳቶም እዮም። ስለምንታይ ተማሂርካ ንስኻ ሲ ካብ ነብሰ ጀሚርካ ማለት እዩ። ሰብ ተማሂሩ እንድሕር ከይዱ ድዩ ኣብ ፅቡቕ ናብራ ክነብር ዘሎ ዋላ ብሓሳዳ እንዳነበረ ምስ ድንቁርኑ? ነዚ ኣይመሃሩን እዮም። እንታይ ከም ምዃኖም ደይትመሃሩ ካብ ቲክቶክ ካብ ፌስቡክ ትውዕሉ ተማሃሩ። ተማሂርኩም ንህዝብኩም ትግራይ ኣገልግሉ ኣንቱም ህዝቢ። ካብ ኤሮጳ ዝኽፈልዎ እኮ ዓዲ ዓረብ እንድሕር ትምህርቲ ኣለካ ኣብ ዓዲ ዓረብ ዘይተኣደነ ገንዘብ ኢኻ ትኽፈል። ኣይርድኦምን ግን ኣይበፅሕዎም ብወረ ጥራሕ እኮ እዮም ዝዛረቡ። ከመይ ገይሩ እቲ ሓንጎል ከይተቐየረ እቲ ኣተሓሳስባ ከይተቐየረ ምንም ኣይበፅሖም። ብዝኾነ ግን ኣለና እዚ ናይ ፌስቡክ ኣዶ ሶይልካ ናይ ግብፂ ዶ ናይ ገለ መፅኦም ኣለዉ ብዓረብ ኣንፃር እስልምና ዝዛረቡ ንዑ እንዳረኣዮም እኮ ዝዛረቡ። በዓል ዝቕልዱ ዘለዉ ዳኣ ኣብ ፅቡቅ ከይቕልዱስ ኣብ ሕማቅ እዮም ዝቕልዱ። ንሳቶም ተተዛረቡ ሲ ደቂ ግብፂ ድዮም ደቂ ካልእ ዓዲ 100,000 ዝምልስሎም ኣለዉ። ኣፎም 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 ዘትሕዝዎም ሰባት ኣለዉ። ብጣዕሚ ትምህርቲ ዘለዎም ሙስሊሚን። እዚኦም ከዓ ኣነ ከዓ እንታይ ድዮም ዝብሎም ዘለኹ መሲልክ እዞም ተጋሩ ኣብዚ ካብ ትፃረፉ ንዕም መስክእተው ከምዚ እስከ ኣልምድ እዮም ኣብዚ ዋላቶም ዝፃረፉ ዘለዉ ትብዓት ተልዎም ኣቲኹም ኣብዚ ንዕ ሙሻረካ ግበሩ ወይ ደቢት ግበሩ ምሳና። እስኪ እንታይ ትፀገምኩም? ኣብዚ መፂኹም ይህም ይህን ተባሃሉ እስኪ። ሰብ ነንቕሓት ነንናቱ እስኪ ሰብ ብሰብ እዩ ዝነቃቃሕ እኮ። ናይ ክፉእ ነገር ትእከቡ፣ ናይ ፅቡቕ ነገር ድማ ፅቡቕ ክትዛረቡ ዘይትመፁ እንታይ ክገብረልኩም? ኣነ እኮ እብለኪ ኣለኹ እቲ ክፍኣት ብምሉእ ዝመፅእ ዘሎ ኣብ ኤርትራ ዝተወለዱ እዮም። ተረዲእኪ? እዞም ኤርትራውያን ኢና በሃልቲ ኣጋዝያን ኢና ጅኒ ዕፍሪት ኢና ዓባይ ትግራይ ኢና ዝብሉ ሪኢኺ ኣለኺ። በዓል ዮሴፍ ሱቕ ኢሎም ዓባይ ትግራይ ክንገብር ኢና ኢሎም ሃለውለው ተበልዎም። ብርጌድ ንሓመዱ መፂና ዓባይ ትግራይ ክንገብር ኢና ተበልዎም ረኣዮም። ኣበይ ኣትዮም ንሶም ሕጂ? ኣብኡ ንሶም ተዛሪቦም በዓል ውፉይ ንዕኦም ኣብ ገደል እትዮሞ። በዓል ጀርመን ቀሊል ኣይኮነን። ቀስ ክንደይ መንእሰይ ተኣሲሮም ኣብ ፀሊም ሊስታ ኣትዮም። ኣብ ኤሮጳ ኣብ ፀሊም ሊስታ ምእታው ማለት ከዓ እንታይ ምዃኑ ተዝፈልጥዎ ፅቡቅ ነይሩ። ተመሊሶም እንታይ ኢሎም ገንዘብ ኣዋፅኡ ክበልዑ ራእይ ኣዛርቡ ምዃኖም። ጎፋንድሚ ክፈቱ ዶ ኢሎም? ኣብኣ ክንደይ ክፍኣቱ ጆን ብላሽ ኣብኣ ፅቡቅ መሊሱ ኣሎ። እንታይ ኢልዎም? ገንዘብ ዲኹም ብደምና ገንዘብ ክተዋፅኡ ኢልዎም። ንመን ኢኹም ክትብዎ? ገንዘብ ዝበሃል ኣየድልን እዩ። ብሽም መን ክተዋፅዎ ኢልዎም። ንሕና ውድባት ኣይኮናን ኢልዎም። ሓቂ እያ ንሳ ነው። ንሕና ምስ ናይ ውድባት ናይ ፀግዒ ኣይኮናን ኢልዎም። በዓል ውፉይ ግን ክሽቁጥሉ ደልዮም። በዓል ሰልጠነ። እንታይ ድዮም ዝገብሩ ኩላቶም? በቃ መኸተ፣ ካልኣይ መኸተ፣ ሳልሳይ መኸተ፣ ራብዓይ መኸተ እንዳበሉ ነዚ ኩሉ ገንዘብ ኣውፂኦም ዲኻ ህዝቢ ትግራይ ዝበልዖ ስኢኑ። ዝኣቱ ተዝኾኑ እዚ ኩሉ ገንዘብ ዘይኣቱ ናበይ ከይዱ ደኣ? 100,000 ሰዲዱ፣ 200,000 ሰዲዱ፣ 1 ሚልዮን ከምዚ ክቡር ገይሮም መሲሎም 1 ሚልዮን። እንታይ 1 ሚልዮን ንምንታይ በፂሓ? ክንደይ ዓሰርተ ክንደይ ሽሕ በፂሓ ኣላ ሓንቲ 100 ዩሮ። 10,000 ዩሮ ሰዲዱስ ሚልዮን ይብልዎ። ተረዲእኪ? በቃ 1 ሚልዮን ክንድዚ ኣብ ትግራይ ኣትዩ ብመላይ እንዳኣተዎ መስሎም። እቲ ደገ ዘሎ ጠፊእዎ ድዩ እቲ ሸርፊ ዋጋ? ወላሂ ሕጂ እኮ 100,000 ኮሮና እኮ 80,000 ናይ ብር ኮይና ዝገርመካ። 10,000 ዓፎን 10,000 ናይ ስዊድን ሲ 80,000። 1,000 ኮሮና 800። 13 14,000 ኮሮና ወፅእ ሚልዮን ናብ ትግራይ ሰዲዱ ኢሎም። ዋ 40 50,000 የትዩ ኣሎ ቆርጢምዎም ኣሎ ጅቦ። ተረዲእኪ? እዚ ካብ ኤርትራውያን ኣይተምሃሩ ንኸም እንዳገበሩ ደንበ ፍትሒ ዶ ደንበ ሰላም እንዳበሉ ዶ ክንደይ ገንዘብ ኣኪቦም እዮም እዚኣቶም። ንሳቶም እዮም ሕጂ ኣብዚ ዝፃወትሉ ዘለዉ። ከምዚ ንኤርትራውያን ንዓና ተፃወቱልና ሕጂ ኸ ነቲ ህዝቢ ትግራይ ተፃዊቶም ሃፍቲሞምሉ እምበር ዋላ ሓንቲ ይገብሩሎም ይረኣይዎም። ኩሎም ሃፍቲሞምሉ ኣብ ኩሉ ዓድታት። ሓደ ኣብ ደገ ወፂኡ ሰብ ዝተዋግአ ኣሎ። እቶም ኣብ ውሽጢ ዝነበሩ ኤርትራ ካንሰር እያ እንዳበሉ ደራሳስኖም ሃዲሞም ኣበይ ንኡጋንዳ ኣትዮም ሓቀይ? በዓልቲ መርዓዊ ደበሳይ ገለ ዝበሃሉ ኣበይ ኣለዉ? ኣይመሃሩን ድዮም ቁሩብ? ነቲ ህዝቢ ኣረሳሲኖም ንህዝቢ ትግራይ ከም ዝፅላእ ገይሮም ንሳቶም ሸተት ኲናት መፅእ ምስ ጀመረት እቲ ዩኤል ዝበሃል ከዓ ርኢኺ ኢኺ። ኣብ ኲናት ነይረ ምስ በዓል ኩስቶ ነይረ ምስ በዓል ኩስቶ ነይረ እንታይ ክገብር ሃዲሙ ወፂኡ ደይቃተል ኣብኣ። ያ መፃወቲ ገይሮሞ መፃወቲ። ኣብ ኣሜሪካ መፂኡ ኣነ ከምዚ ህዝቢ ትግራይ ኣብ ዴሞንስትሬሽን መፂኡ ህዝቢ ትግራይ ኣነ ከምዚ ሪኤ እቲ ኲናት እንታይ ክገብር ሃዲምካ እንድሕር ንህዝቢ ትግራይ ትሓሊ ኮንካ ምስቶም ኣብ መሬት ድዋደቑ ምስኦም ክትዋደቕ እዩ ዝግባእ። ስቕ ኢሎም ሰብ ተፃዊቶምሉ። ብዝኾነ የቐንየለይ ክቡር ሓወይ። ኢንሻላህ ድማ ሰባት ከምኡ ክግበር ከኣል ኣድሚና ክትነብሪ ኣለኪ። ዝፅሕፉ ከልጉስልኪ ምእንታን። ኢንሻላህ ኢንሻላህ። ፅቡቅ ዝመፅእ ክዛረብ ዝደሊ ሰብ ይምፃእ፣ ዋላ ትግራዋይ ዋላ እስላማይ ዋላ ክስተናይ ምፁ ተኣከቡ። ርእይቶኹም ሃቡ። ምፅሓፍ ዋላ ሓንቲ ትርጉም የብሉን። ሕማቅ ዘረባ። ከምኡ ገይሩ። ሕማቅ ተልዩ እዚ ከምዝን ከምዝን ሕማቅ ሰብ ክተረድእዎ ፈትኑ። ክትርድኡን ክተረድኡን ፈትኑ። ብድሕሪ ምዕባለ ክመፅእ ከምዚ ዘለኹሞ ግን ህዝቢ ትግራይ ሕጂ እውን ኣይተሕልፉሉን ኢኹም። ዓብዪ ቅርሕንቲ እዩ ዘሎ ኣብ ህዝቢ ኤርትራ ኹን ኣብ ህዝቢ ኣምሓራ ኹን ኣብ ህዝቢ ኦሮሞ ኹን ኣብ ህዝቢ ዓፋር ኹን። ሕሰቡላ ንህዝብኹም። እቶም ሓለፍቲ ፅባሕ ንግሆ ኣዲስ ኣበባ ኮይኖም ክነብሩ እዮም፣ ክትርእይዎም እዮም። ወረ ገና ጀሚሮም እንታይ መዓስ ዘይገበርዎ ኮይኖም ጀሚሮም ስላሉ። ስለዚ ኩሉ ህይወት ሓሊፉ ብረት ኣውርድ ተባሂሉ ሕጂ ፕሮፓጋንዳ ከምዚ ዶ ከምዚ ዶ ከምዚ ዶ ከመይ ጌርካ ዘይከውን? እዚ ትሪኦ ዘለኻ ኣብርሃም ኣብዚ መፂኡ ንዓይ ስማዕ እንዶ ኣብርሃም ኣብዚ መፂኡ ንዓይ ሰብኣይ ክኾነለኪ ዕግርግር ዝፍትን ዘሎ ንዕኦም ክፀርፎም እንድዩ ዝውዕል። ደብረፅዮን ዶ ንገለመለ ኣብኦም ኬድካ ደኣ ሓይልኻ ዘይተርኢ ኣብዚ መፂኻ ብዛዕባ እስልምና ፅልኢ ዘለካ የለን የለን ኣብርሃም ዓባይ ትግራይ ትበሃል የለን ኣይትፍጠርን። ንስኻ ኣብ ሕልሚ ኢኻ። ዓቕሚ ኣለዎ ድዩ ንዓስ ክእቶ እስኪ እስኪ ንዓ ትብዓት ተሊካ ንዓ ተዛረብ። ኪዳ መዕገርገር እንታይ ኢሉ ክንደይ ፀርፊ እንድዩ ዝፃረፍ ዘሎ ትሪኦ ዘላ። ዝፃረፍ እንጂ እቲ ሓደ መዓልቲ እስላም ዶ እንታይ ድማ ኢሉ ህወሓት ደጊፍና ዶ ገለ ዝብል። ኣብዚ ፅሕፍ መጀመርያ ትርጉም እኳ እዩ። ኣረ ሓንጎል እኮ ኣለዎ። እቲ ትርጉሙ ግን እንታይ ምስልምና ኳሱ ኣነ እኮ ኣይፈትውዎም እዮም። በቃ ተጋሩ ሽግር ኣለዎም፣ ምስ እስልምና ሽግር ኣለዎም። ብሓፂሩ ረቢ ይወድኣሎም። ይዛረብ ዝዓመፆ ተልዩ ደበሎ ተልዩ ኣነ ኢትዮጵያ እስላማይ ገዚእዋ እሞ ነዚኦም ክዕምፆም ስቕ ኢሎም እኮ እዮም ዝዛረቡ። ስምዕ እንዶ ኣስላማይ ኢትዮጵያ ትኹን ኤርትራ እኮ ኣስላማይ ገዛኢ ከይመፅእ ኢሎም እኮ ትንቢት ኣለና ኢሎም ዝዘራረብሉ እኮ እዮም። ሕጂ እኮ ስቲል ከምኡ እዮም ዝብሉ። ፈፂሙ ኢትዮጵያ ወላ ኤርትራ ኣስላማይ ክገዝኣ የብሉን። ምሳና ይቃለሱ ነይሮም ዳ በዚ ኣሎ ጎረቤትና ሓውና ንዓና ዝመስል ቁኖ ዝቁኖ ኢሎም እኮ እዮም ኩሎም ከይዶም ሃዲሞም። ተረዲእኪ? እዚኣቶም ሲ ከመይ ገይሮም ረዮ እቲ ድንቁርንኡ ረዮ ስምዓኒ እቲ ድንቁርንኡ ሲ እስልምና ዘድሓነ ኣብ ዓለም ንጉስ ተጋሩ ይብለካ። ኣቤት ወሪድዎ ነጋሺ ነይሩ ንሱ ሓደ ኣስሓማ ዝበሃል ሓደ ንሱ ይጥዑይ ነይሩ ተቐቢሉ ንሳቶም ከዓ ኣብ ትግራይ ስለ ዘይጠዓሙ ንወሎ ወሎ ወሎ እስላማይ ትሪእዎ ኣለኹም ትግራዋይ ናብ ኤርትራ ተሰዲዱ ናብ ካልእ ተሰዲዱ። ምክንያቱ ኣብ ትግራይ ጥዒምዎ እስላማይ ኣይፈልጥን እዩ። ካብ ብንግኡ ጀሚሩ ጥዒምዎ ኣይፈልጥን እዩ፣ ኣይደልዩን እዮም። ሸኽ ሰዓድ ሓራ እንድሕር ከምኡ ነይሩ ሲ ንምንታይ ኣሰር ናቱ ንስኻ ዘይትኽተል እስኪ በሊ። ወረገ የለን ዘስለመ ንጉስ የብላን እዮም ዝብሉ ኣይሰማዕካዮም ዲኻ? ከምዚ ገይሮም ተቐቢልናዮም ይብሉ ኣለዉ ምሽ? እታ ተቐበልዋ ዳ ንምንታይ ዘይቅፅልዋ እንድሕር ተቐበልቲ ነይሮም? ሰው ኢልካ እዩ እምበር ዘይነበረ ከምኡ ዘይኮነ። ሰው ኢልካ ደየለ ብትግራይ ኣትዩ እስልምና ገለ ነው በይን ነፊሮም መፅዮም ናይ ቀደም መተው እዮም ቀይሕ ባሕሪ እያ መሬት ኤርትራ ረጊፆም እዮም ትግራይ ረጊፆም። በይን ገይሮም ነፊሮም ኣትዮም። ደሓር ከዓ እቲ መሬት ከዓ የለን ከምቲ ሕጂ ዘሎ ኢትዮጵያ ኤርትራ ዘይኮነ ምድሪ ሓበሻ እዩ ዝበሃል ነይሩ። ሓበሻ ድማ ኤርትራ ትኣትወሉ ኢትዮጵያ፣ ሶማል፣ ሱዳን፣ ጅቡቲ ናይ ኩሉ ታሪክ እዩ። ስጋብ የመን ዝበፅሐ እዩ። ስለዚ ተጋሩ ኢና ነርና ዝብልዎ ተጋሩ ኣይኮኑን፣ ተጋሩ ኣይኮኑን። ያ ኣብ ኩሉ ታሪክ ነይርዎ። ስለዚ ኩሉ ሃገር ኮይኑ ብመግዛእታዊ ዝተገብረ ብካላስ ብዓለም ከምኡ እያ ትፍረድ። ናይ ጥልያን እያ ናይ እንግሊዝ። ንሕና ከማን ይስምዓኒ ስብሓንላህ ዝገርመካ ረሱል ሰለላሁ ዐለይሂ ወሰለም እንታይ ኢሉ ኣብ ኣርዳ ሓበሻ ኣሎ ሓቀኛ ዝኾነ ንጉስ ዘይብድል ኪዱ ናብኡ እዩ ተባሂሉ። ሪኢኻ ክርስትያን ነይሩ ምዃኑ ይፈልጥ እዩ፣ ግን በቲ ትኽክለኛ ክርስትና ዝኣምን ስለ ዝነበረ። እዚኦም ግን ዝተምሃርዎ ክርስትና ግን ጽልኢ ጥራይ እዩ፣ ጽልኢ ተስላማይ እዩ። መሓመድ ረሱል ዐለይሂ ወሰለም ሲ ከምኡ ኢሉ ኣብ ኣርደል ሓበሻ ክብል ከሎ ሲ ክሓስቡ ነይርዎም። መን ነጊርዎ ሰብ ኢትዮጵያ መፂ ድዩ? ኣርደል ሓበሻ መፂ ድዩ? ኣይመፀን። ጅብሪል ክነግረካ፣ ጅብሪል ካብ ሰማይ ወሪዱ ሓውኻ ኣብ ምድሪ ሓበሻ ዝነበረ ሞይቱ ስገደሉ ብከምኡ እዩ ነጃሺ ተፈሊጡ። ተረዲእካ? ነጋሺ እኮ ብናይ እስልምና ታሪክ እዩ ተመዝጊኑ። ዓለም ምሉእ ዝፈልጦ እምበሪ ብትግራይ ወላ ብታሽሙ ይኮነን ዝዝከር ክነግረካ። ንሶም እቲ የለን ኣልዒሎሞ ይፈልጡን። ኣብ ኣክሱም ዝነበረ ታሪኹ ስምዓኒ፣ ኣብ ኣክሱም ዝነበረ ታሪክ እዚ ኖ ኖ፣ እዚ ናይ ሃፀ ዮሃንስ እዩ። እሱ እቲ ዓፋር ተመርዒ ነይሩ፣ መስጊድ ኣብ መቐለ ሰሪሑ። እዚ ከላም ፋርቅ ናይ ሃፀ ዮሃንስ እዩ። ኖ ኖ፣ ናይ ነጋሺ ግን ክነግረካ፣ ኣብ ኣክሱም እንዳነበረ ታሪክ ናይ እስላማይ እንዳሃለወ ንሱ ኣብኡ ከም ዘይነበረ ተረዲእካ። ብዙሕ ፅሑፋት ናይ ዓረብኛ ኣሎ፣ ብዙሕ ታሪክ ኣለዉ። ዓረብኛ ንከየስፋሕፍሕ፣ እስልምና ከየስፋሕፍሕ ተቃዊሞም ኣብ ነጋሺ ምስ ሞተ ኣብቲ መሬት ንሱ ኣብኡ ስለ ቀብሪ ተገበረሉ እዩ ተሰሪሑ እምበር ታሪኩ ኣብ ነጋሺ ኣይኮነን። ኣብ ውቕሮ ላዕሊ ዝገይሮሞ ዘለዉ ኣይኮነን፣ ኣብ ኣክሱም እዩ። ናይ ታሪክ ናይ ሙስሊም ኣብ ኣክሱም እዩ ነይሩ። እወ ኤግዛክት፣ ናብኡ እዮም መፂኦም፣ ብቀይሕ ባሕሪ ገይሮም መፂኦም። እቲ መራሒ እሱ ስለ ዝነበረ ተረዲእካ ታሪክ ንባዕሉ ኣሎ። ግን ኣልሓምዱሊላህ ሳላ ሙስሊም ኦሮሞ፣ ሳላ ሙስሊም ኣምሓራ፣ ሳላ ሙስሊም ዓፋር እዚ ታሪክ እዚ ሪኢኻ ኣይጠፍአን። ብኤርትራ ሪኢኻዮ፣ ንምንታይ ዳ ኣብ ኤርትራ ዳ እስላማይ ዝበዝሕ ኣስፋሕፊሑ ዳ ንምንታይ ዳ ንምንታይ እሞ ኣብ ትግራይ ግን ኣይትረኽቦን ኢኻ። ኣብ ትግራይ ኣስላማይ ተወሊዱ ሞይቱ ዘይከብረሉ ዓዲ እዩ ክነግረካ። ኣብ ትግራይ እሱ እኮ እየ ዝብለካ ዘለኹ። ኣብ ትግራይ ከዓ ኣስላማይ ንውሽጢ ከእትዎ እዩ ዝግባእ፣ ክዛረበሉ እዩ ዝግባእ። ኣይደልዩ። ውሽጢ ወይ ኣብ ሕጂ ግዜ ይኮነን ከምዚ ትበሉ ከምዚ ትበሉ ኣሎ። ኣብቲ 27 ዓመት ግዜ ሓንቲ መዓልቲ ከድካ ሓቲትካ ንመሰልካ ኢልካ ኢኻ ይሃድም። ያ ከምኡ እዩ። ዓላ ኩሉ ሓል ሽኩረን ክቡር የቕንየለይ። ኢንሻላህ። ኢንሻላ ነዚ ጉዳይ ቀፂልና ነማዕብሎ ኢና። ሓራ ሽኩረን ጀዛከላ ኸይር። ሽኩረን ጀዚላ። ኣብዚ ተጋሩ ኣይትእትውን ዝበልኩም ማንም ትግራዋይ ዝኣተዋ ኣነ እቲ ኣይትእተው ኢለ ዝኸልከልክዎ የለን። መፂኹም ክትዛረቡ ስነ ስርዓት ጌርኩም ዝኽልክለኩም ሰብ የለን። ኣትዮም ከዓ ተዛሪቦም እዮም። ወዓለይኩም ሰላም ወረሕመቱላሂ ወበረካቱ። ካየሁት ነው እኮ የምመልሰው። ወዓለይኩም ሰላም ወረሕመቱላሂ ወበረካቱ። ኦኬ። እወ ሓቅኻ ሓንቲ ለባም ተረኺባ። የቐንየለይ የቐንየለይ ክብርቲ ሓፍተይ። ኦኬ፣ ስለዚ ዝበዝሕ ብትግርኛ ኮይኑ መጠረሽቱ። ኤኒወይ በትግርኛ መጨረሻ ሆነዋል። እናመሰግናለን። የቐንየልና። ተጋሩ ተቐይሩ እየ ክብለኩም ዝደሊ። ኣተሓሳስበኹም ኣብ እስላማይ ዘለኩም ኣረኣእያ ከም በዓል ኣብርሃም በቲ ቆቢዕ ተሸፊንዎ ዘሎ ሓንጎሉ ከምኡ ዓይነት ኮይኑ እዩ ዝመስለካ ሓደ ሓደ ግዜ። እዞም ስዊድን እንታይ ይብሉና፣ ንሕና ከምዚ ተሸፊንና ክንከይድ ከለና ሓንጎልካ ዝሽፈን እዩ ዝመስሎም። ሕጂ ድማ ቆቢዕ ሸፊንካዮ ዘለካ ሓንጎልካ ዝሽፍነካ ድዩ ከምቲ ንሳቶም ዝብሉና ከይብለካ፣ ኣተሓሳስባኻ ቀይሮ፣ ፅልኢት ናይ እስላማይካ ቀይሮ። ምክንያቱ ንሕና ብምሉኡ ኤርትራ ብእስላም ተኸበበት እያ፣ ኢትዮጵያ ብእስላም ተኸበበት እያ። ብኩሉ ቦታ ሱዳን ይኹን ግብፂ ይኹን ካልእ ይኹን ካልእ ይኹን ዓድታት ብምሉኡ ስለ ዝኾነ ተኸባቢርካ ምንባር እዩ እምበር እዚ ናታትኩም ናይ ቀደም ኣተሓሳስባ ኣይጠቅምን እዩ ክብለኩም እየ ዝደሊ። እዚኣ ጥዕምትኹምን ናይ በዓል ሃፀ ዮሃንስ ሕማም ኣልግስዎ። ሕማም ዓረብ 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 ክትብሉ፣ ኣስላማይ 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 ክትብሉ ከይዓርበኩም ግዜ ተጠቐሙሉ። ምስ ኩሉ ሰብ ዲፕሎማሲ ክትፈጥሩ ፈትኑ። ካብ ቀጠር ንእሽተይ ሃገር ከዓ ተምሃሩ። ርኢኹማ ብዙሕ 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 ነገር ንዓለም ትምህር ኣላ። ቀጠር ማለት ንእሽተይ ዓዲ፣ ኩሉ ሰብ ዘነዓቓ ዓዲ፣ እሞ ዓዲ እስላም ኮይና ከዓ ሓንቲ ክትገብር ኣይትኽእልን ዝበልዋ እቶም ሓቀኛታት ብዙሓት ይምስክሩላ ኣለዉ ክብለኩም ይደሊ። ስጋብ ኣብ ካልእ መደብ ንራኸብ የቐንየለይ ክብለኩም ይደሊ። ኦኬ፣ ደወልኩም ሕጂ ኣለኹም። ጠፊእና ቀኒና ከዓ መጥፊእና ብዙሕ ኣስተዕሽሙ ስለ ዝነበረ እዩ ኣጠቓሊልናዮ ኣለና ናይ ዝቐነየ ሓሸውየ ዝነበረ። ብዝኾነ ህዝቢ ትግራይ እውን ሰላም ምሉእ ሰላም ረቢ ይግበረሉ። ንሳቶም እውን ልቢ ገይሮም በቲ ናይ ዝሓለፈ ከብልዎ ተስፋ ንገብር። ረእይዎም እዚኦም ሓደ ካብቲ ዝነበረ ከዓ ረእይዎም ጀርመን ናብ ቀጠር ናይ ጌይ ባንዴራ ገይሮም ኣየር ክኣትዉ ደልዮም ስለ ዝኸልከልዎም ኣብዚ መፂኦም ሕጂ ከምዚ ዓይነት እዚ ገይሮም ማለት እዩ። ንሳቶም ከ ንመን ነፃነት ምስ ሃብዎ እንታይ ነፃነት ኣለዎም? እቲ ኤውሮጳ እኮ ኣፀቢቕና ንፈልጦ ኢና እንታይ ዓይነት ነፃነት ከም ዘሎ። እዚ ፌክ ነፃነት ዳኢ እምበር ምንም ካብቲ መንግስቲ ዝደለየቶን ካብቲ ግቡኡ ከገብር ክፍፅም ዝግብኦ ካብኡ ዝሓልፎ ሰብ የለን። ስብሓንላህ ረቢ ይስተረና። ከዓ ርኢኹሞ ባሕሪ ውሕጅ ማይ ወቂዑ ከዓ ርእይዎ እንደይ ፀገማት ሎማዓንቲ ኣብ ጅዳ ዝኩሉ ማይ ወቂዑ ከዓ ርእይዎ ማዕረ ከምስታት ፀጋም ብማይ መፅእ ኣሎ። ሰብ ይሃልቅ ኣሎ ንብረት ኩሉ ርእይዎ። ከምኡ ኢሉ ዝነብር ነገር የለን። ረብል ዓለሚን ኩሉ ሰላም የምፀልና። ርእይዎ ብኩሉ ነገር ፀገማት ዘሎ ማለት እዩ። መን ይሓስቦ እስኪ ከምዚ ይኸውን? ከምዚ ኮይኑ ኣሎ። ስለዚ ረቢ ሰላም የምፅኣልና። والله في عون العبد ما كان العبد في عون أخيه። እዚኣ ሓዲስ عن الرسول صلى الله عليه وسلم ኣጋጣሚ መፂኣ መጨረሻ ማለት እዩ። ኩሉ ግዜ ሰብ እንድሕር ንሓዉ ዝድግፍ ኮይኑ ረብል ዓለሚን ከዓ ንዑ ይድግፎ። والله في عون العبد ما كان العبد في عون أخيه። ዝኾነ እስላማይ ሓዊ ይኹን ወዲ ሰብ ዝኾነ ይኹን ኣብ ፅቡቅ ክደጋገፍ ከሎ ረብል ዓለሚን ከዓ ንዑ የፀብቀሉ። እንተዘየለ ግን ኣብዚ ዓዶም መፂኦም ከምቲ ንሕና ዝደለናዮ ክትኮኑ ኢሎም ከገድዱ ከለዉ ሪኢኹሞ ኩሉ ሰብ ዮ ኢልዎም። ፈቲኹም ኣይፈተኹም ከዓኒ ተደሊኹም ትቕበልዎ፣ ተዘየለ ግን ማንም ዝድግፈኩም ሰብ የለን እዮም ተባሂሎም። ያ ኦኬ፣ ክቡራት ኣሕዋት የቐንየለይ። ወዲእካ ዶኒ ፀርፊ ወዲእካ ዶኒ ኣብርሃም? ምስኪናይ ምስኪናይ፣ ፀርፊ ኣይወዳእኻ፣ ኣይበዝሐካ ኣይበዝሐካ እንዶ ፀርፊ? እስኻ ኣብርሃም ናይ ክንደይ ሰብ ወካሊ ከምኡ ዓይነት ተሓሳስባ ከም ዘለዎ ስለ ዝፈልጥ ዝገርም ኣይኮነን። ኦኬ ዛህራ እባ ደዊለልኪ ነይረ፣ ኣይ ደዊለልኪ ነባ ኣቢለልኪ ነይረ። ኣበይ ኣላ እዚኣ ደኣ ረኸዋ ድያ ወላ መን እዚኣ? እስኪ ዛህራ በሽር ይመፅኸለይ ረኸዋ ዝብል ኣሎ ብዚ። ኦኬ ከድውለልኪ እየ። ሓንቲ ከመን እያ ዘምዘም በሽር። ራህዋ ይድውለልኪ ኣለኹ፣ ተቐበልያ። ኦኬ፣ ኣብ ዘለኻ ከዓ ካልኣይቲ ሶታ ኮንኪ ፍለጥኩኒ። ይድውለልኪ ኣለኹ። ኣብ ዘለኺ ንስኺ ዲኺ ኣይፈልጥን ወይስ ካልእ? ሃሎ፣ ኣብዚ ላይቭ ዲኺ ዘለኺ ወላ ናይ ካልእ ሰብ እየ ደዊለ? لا لا أنا بزمزم. ኦኬ፣ ሓደ ሓደ ኢልኪ። ኦኬ፣ تفضلي. أهلا، السلام عليكم. أهلا وعليكم السلام ورحمة الله وبركاته. ከመይ? ما شاء الله፣ ኣነ ነገር ጃቲ ፈልጥ ተኸታታሊት ነይረ። እሺ። ሕጂ እውን ተኸታተለኪ፣ ኣልሓምዱሊላህ። أهلا وسهلا. ما شاء الله፣ ኩሉ ግዜ ኣብ ግዜ ክትዛረቢ ኣሚን። ማለት ማሻኣላህ ኩሉ ደብል እዩ። ግን ቅድሚኺ ዝነበሩ ከዞም ክልተ ሰለስተ ተዛረቡ። ኣነ ኤርትራዊት እየ። ብዛዕባ ይዛረቡ ነይሮም ኣብ ኤርትራ ሲ ሓደ ኢና ንነብር ኢና። ስብሓንላህ፣ እዚ ድበልክዮ ናይ ኣስላም ኣብ ኩሉ ዘሎ እስማዕ ኣለኹ። እወ፣ ስምዕ ኣለኹ። እወ፣ ኣብ ኩሉ ዘሎ እዩ። ኣባና እውን መንግስቲ ናይ ኤርትራ ስጋብ ሕጂ ሓቂፎሞ ዘለዉ ስለ ኣብ ክስታናይ ንኸይመፆም እምበር ንኩልና ኣይጠዓመና። ኣነ እኮ ክንደይ ግዜ ሰሚዕክኒ እንተኾንኪ ይፈልጥ እየ። ንዓይ ክትነግሩኒ ትኽእሉ። በስ ሓደ ሓደ ግዜ ምሸለኪ መፂኦም ክደጋግሙልካ ከለዉ ይስልችወካ እምበር ኣፀቢቐ ካብኦም ላዕሊስ ክነግሮም ይኽእል ይፈልጥ እየ ግን። ማሻኣላህ፣ ትዛረበ ኢኺ። ኩሉ ግዜ ክትዛረቦ ከለካ ከዓ ኣነ ከምኡ እየ ዝኣምን። ምክንያቱ ኣብ ግዜ ክትዛረቦ ኣለካ እቲ ከየበለ ከሎ። ምክንያቱ ንሕና ከማን እሳያስ ሒዞም ክመፁ ከለዉ ኣእሚኖሞ እዮም ነቲ ህዝቢ። ጫዕቢዎም ዘሎ ስጋዕ ሕጂ። ነቲ እስላማይ ክውፅዕ ኢሎም ሲ ክነግረኪ ልክዕ ከማያ ንዓኻ ነቲ እስላማይ ከይጥዕሞ ኢሎም ንዕኡ ይኹን ኢሉ፣ ላኪን ንሱ ላነ እስላማይ ጣዕሚ ወላ ንክርስትያን ኣይጣዕመን። ስብሓንላህ፣ እታ ክፍኣት ንኩሉ እያ ለኪማ። ብጣዕሚ ሕጂ እዚ ኣብ ኩላህና ክቕየር ዘለዎ እዩ። ከባቢ ብምሉኡ ሲ ዳርጋ ሓደ ዓይነት ኣተሓሳስባ እዩ ዘሎ። ዳርጋ ሓደ ዓይነት። ገሊኦም እንታይ ምስለኪ ክወራዘዩ ይመፁ ይደልዩ፣ ከምዚ ናብ ትግራይ ጥራይ ዘሎ ገይሮም ከቕምጥዎ ይደልዮም። ግን እስከ ደሓነ። ሌላ ቅድሚ ሕዚ ትዛረብ ፀንሐ ሽግር ናብ ትግራይ ዘሎ ጥራይ ገይሮም ኣቕምጥዎ። እቲ ነገር ነው ኣብ ኩላህና ዘሎ እዩ። ኩላህና ክንመሃሮ ኣብዚ ክንወፅእ ክንክእል ኣለና። ወላ ይብለክ ነይሩ መራሕስ ኣስላማይ ኣሎ ኢሉ ቅድሚኡ ዝነበረ ሰሚዐ እየ። እዞም ሓደ ሓደ ናይ መራሕቲ ናይ ኤርትራ ኣለዉ እንዲዮም ብሕክም እቲ ኣብቲ ስልጣን ዝነበሩ ዋላ እቶም ዝሞቱ እኮ መዓት እስላማይ ነይሮም። ግን ሓንቲ ኣብ ሜዳ እንዳፈለጡ እዮም ኢሎምና። ግን ሽዑ ቀይሮሞ ነይሮም ተትኾን ብዙሕ ምተቐየረን። ወረገይ ክነግረኪ፣ ኣነ መናእሰይ ኣስላም ናይ ኤርትራ ዝነገሩኒ ዝነበሩ ክነግረኪ፣ እቲ መን እቲ ዝቐደ ዝኸፍአና፣ እቲ እስላማይ መራሒ እዩ ዝኸፍአና ይብሉ ነይሮም። ንምንታይ? እቶም መራሕቲ እስላም ነቶም ከምዚ ሕጂ ንብሎም ዘለና ተጋሩ ንዖም ክሕጉስ ኢሎም ነቲ እስላማይ እውን ፀላኢ ዝኾንዎ ዘለዉ ከምኡ እዩ። እቲ እስላማይ እውን ተረዲእኪ ነቲ ካልእ ክሕጉስ ኢሉ መን እዩ ዝፅውፅዕ? ነቲ እስላማይ ሓዊ እዩ ዝውፅዕ። ክንዲ ዝሕግዞ ደጋፊ እዩ ዝኸውን፣ ንሱ እዩ ዝውፅዖ። ስለዚ ብኩሉ ኢኻ ትውፃዕ። ሓደ እሱ ኣሎ። ኣብ ጌጋ ሙጃመላ ያኒ ከይብሉ ተባህለት ከይተባህለ ነይተርፍ ከይብሉና ክብሉ ኣጥፊኦም ኣጥፊኦም ኣጥፊኦምና። ኩሉ ሓደ ዓይነት ሕማም እዩ ዘሎ። ኣነ ኣብ ኩሉ ኩሉ ከባቢ ክትሪኦ ከለካ ኩሉ ክቕየር ኣለዎ ድብል እየ። ክቕየርስ ኣለዎ ኣተሓሳስቡ። ኣተሓሳስብኡ ድዩ ዋላ ክሳይ ድዩ ናትካ ሸፊንካ ምዝራብ ከይኮነ። ሕጂ ክዛረቡ ፀኒሖም ሰሚዖም ኩሎም ኤርትራውያን እዮም ክዛረቡ ፀኒሖም። ኣነ ባዕለይ ኤርትራዊ ግን ናትካ ሸፊንካ ንሕና ብዙሕ ሽግር ኣለና። ታሪክ ናይ ኢትዮጵያ ሙስሊም ኤርትራ ትግራይ እኮ ሓደ እኮ እዩ። ብሓደ ይመሰረቱ፣ ብዙሕ ፀገም ብሓደ የሕሊፉ። ምንም ዝቅየር ነገር ኣይኮነ። ዋላ እሳቶም እቶም ህወሓትን ሻዕብያን ትማሊ ሲ ብሓደ ኮይኖም ሓደ ዓላማ ሒዞም ዝኸዱ ዝነበሩ እዮም ንዓባይ ትግራይ ዝሰርሑ ዝነበሩ። ዝገርም ነገር ኣይኮነን። ግን እቲ ኣስላማይ ዝዕሾ ዘሎ ተረዲእኪ፣ ነቲ ትግራዋይ ናይ ህወሓት ክብል ሲ ንኢሳያስ ክንሓቕፎ ኣለና ዝብል ስለ ዝገበሩ እዮም እምበር፣ ንኩሉ በዳላይ ንኩሉ ወፃዓይ ኩላህና ብሓደ ኮይና ንቃለሶ። እዚ ሕጂ ሓድሽ ከምኡ እዩ ክመፅእ ዘለዎ እምበር፣ ከተወፅዐካ ኣለኻ። ንሕና እዚ እኳ ከፊእና ዘሎ ንኩሉ ይውፅዕ ኣሎ። ወላ እስላማይ ከማን ኣብ መሪሕነት ኮይኑ ዝገብሮ ነገር የለን፣ ዝቕይሮ ነገር የለን። ኮንፎርማ እዩ ዝቕመጥ፣ ኮንፎርማ እዩ ዝቕመጥ። እወ፣ ፎርማ እዩ ዝቕመጥ። ማለት ነብሱ ንሓዊ ንሓፍቲ ክከላኸል ኣይክእልን። እንድሕር ደኣ ንሓውካ ዘይትከላኸል ኮይንካ ሲ ነብስኻ ዳ መን እሞ ክከላኸለልካ ምስ እተውካ? ያኒ ሕጅስ ኩሉ ክቕየር ኣለዎ። ኩሉ ሲ ህወሓት ህወሓት ህወሓት። ኣነ ድግፋ ናይ ህወሓት ወላ ይፈልጣን ኢኻ ብዙሕ። ካብኡ ናውን ሲ ናይ ህወሓት ከማን ይሕሹ ከምኡ እየ ዝሓስብ። ምክንያቱ ኣብ ኤርትራ ከማን መዓት እስር ቤትና ምስ መልአ እስላም ቅድሚ ተዛሪብክዮ ኢኺ፣ ማሻኣላ ኣውፅኽዮ ኢኺ፣ ትፈልጥዮ ኢኺ፣ ኣፅኒዕክዮ ኢኺ። ኣነ ግን ነቶም ፌክ ዘለዉ ሕጂ ኣብዚ ኣትዮም ክዛረቡ ዝፀንሑ ንዕኦም ንምምላስ ኢለ ኣትየ። ምክንያቱ ኩሉ ሰብ ነብሱ ይሕከኽ፣ ነብስና ንሕከኽ፣ ናይ ዓድና ንፍለጥ። ሓታ ሕጂ ካብ ገዛ እዮም ዝውፅዎም ዘለዉ፣ ገገፊፎም ኣበእትዎም ኣለዉ። ንሕና ኣይተቃወምናን እኮ። ኣነ ንባዕለይ ተቃወምኩን፣ ኣብ ገዛ ኮፍ ኢለ ዝሰምዕን ዝዛረብን ዘለኹ እምበር ኣነ ወይ ነብሰይ ካብቶም ዝወቕስዎ ሓንቲ እየ። ምክንያቱ ንሕና እውን ብብዙሕ ነገር ወፂና ክንገብር ንኽእል ዲና ማለት ወላ በቲ ዓቕምና ድዩ? እንታይ ድዩ መስለኪ ኣብዚ ጦርነት እዚ እንታይ ድዩ ኮይኑ መስለኪ? ካብ ንሕና ካብ ህወሓት ትመፀና እቲ ዘሎ እዚ ይሕሸና እኳ እዩ፣ ብግልፂ እኳ እዩ ከምኡ ሰብ ኢሉ ብግልፂ ኢሳያስ ይሕሸና ዝብል እኳ እዩ ኣቕሚጥዎ። ንሱ እዩ ሽግር። ይሓይሽ ኣለዉ ሓደ ካብኡ ናብኡ 27 ዓመት ህወሓት ሲ ወላ ኣብቲ ናይ ካልእ ፅልኣት ክህልዎም ከሎ ሰብ በልዕ ሰርሕ ነይሩ ከማን ጌጋ ክህልዎም ይኽእል ድዩ? ያሬት ዝደራደሩ ደስ ምበለና ኣብ ጣውላ ኮይኖም ግን ኣትዮም ኣብ ውግእ በቲ ጀሚሮ እቲ ዳሕራይ ኣብ ማእከል ኣትዩ ስጋብ ደይ የበሎም ነገር ሓደ ግዜ መን እቲ ሓቀኛ ከዓ ሓደ ግዜ ኮንፊዝ ዝገብረክ እቲ ሓደ ናቱ ዛረብ እቲ ሓደ ምዛረብ ሓደ ግዜ ግን ኤርትራዊ ናቱ ሽግር ዓበይ ሽግር ኣሎ። ኣብዚ መፂኡ ክሳይ ክገብር ሲ ወላ ኣነ ንባዕለይ ሲ ይሕፍረኒ ከም ኣነ ከም ኤርትራዊት መጠን ማለት ናትና ሽግር ሓታ ሕጂ ሰለስተ ኣርባዕተ ይኸዱ ካብ ሓደ ገዛ ኩሎም ሽዕኡ ሓደ እንድሕር ደይ ከደ ካብ ገዛ ውፅኦም ሲ ኣብ ደገ ሕድርዎን ኣለዉ። ኣብ ደገ ኣብ ደገ እንድሕር ካልእ ንዓኻ ኣቢልኪ ወድኺ ሓዲሙ ከይዱ ሲ ኣብ ክንድኡስ ካብ ደር የምፀቱስ ካብ ገዛ ትስጎግ ይዕሸጋ ገዛ ስጋብስ ከምዚ ይበዝሕ ሻዕብያ ሻዕብያ ትድኸፍ ትድኸፍ ንኤርትራ ውስጥ መሊካ ኣፍካ መሊካ ክትዛረበሉ ትኽእልን ኢኻ። ኣነ ንዖም ንምምላስ እያ። የቐንየለይ። ኣነ እውን ኩሉ ብዙሕ ግዜ ስለተዛረብኩ ኣብዚ መፂኦም ሓደ ሓደ ኣብ ሰዓት ካብ ምዝራብ ከማን ክልመድ ኣለዎ በሃሊት እየ። ምክንያቱ ንሕና እውን ኣብቲ ሰዓት ስለተዘረበሉ ብዕበጦ ዕበጦ ኣብዚ በፂሖም እዚ ኩሉ ሕጂ ንፍደዮ ዘለና። ምክንያቱ ነቲ ካልእ ሰብሲ ክትእምኖ ትኽእል ኢኻ ሓሶት ከምዚ ንእሰያስ ሕሩያ መስሎም ስለዘይተዘረበሉ ብውዕዩ ማለት እየ። ኤግዛክት ሓቂ ትባረከላ። ኣነ ብዙሕ ግዜ ዝዛረብ እየ ኣብዚ ኣትዮም ግን ንዓይ ግደፍ ዶ ሻዕብያ ዶ ከፊሉ ኢሳያስ ክብሉ ከለዉ ቅጭ የምፅኡለይ ስለ ዝኾነ እዮም እምበር ኣነ ኩሉ ግዜ ይዛረብ። እቲ ናይ ሙስሊም ኤርትራ ሲ ካብቲ ሙስሊም ኤርትራ ንላዕሊ ተዛሪበሉ እየ። ምክንያቱ ሓቂ ስለ ብዙሕ ስለ ዝፈልጥ ዝከታተል ስለ ዘንብብ ኣስላማይ ሓወይ ኣብ ኩሉ ቦታ ዘሎ ኣስላማይ ሓወይ እንኳን ደና እቶም ሲ ናይ ማሌዝያ ዘሎ ኣስላማይ እውን ዘንብብ ሰብ እየ። ኣብ ህንዲ ዘሎ ፀገም ሽግር እስላማይ ሓዊ ካብ ኩሉ እስላማይ من لم يهتم بأمر المسلمين فليس منهم ኢሉና ረሱል ሰለም። ኩሉ ግዜ ዝኾነ ዘሎ እስላማይ ሓውካ ናይ ግድን ትግደሰሉ ታሪኩ ተንብብ ትፈልጥ ብዙሕ ነገር ኣሎ ማለት እዩ። ስለዚ እንኳን ዶ እስላማይ ኤርትራ መግደፍ ብቀረባ ብጎንኻ ኣብዚ ዓመት ዓመት ሙእተመር ኮይኑ ብዛዕባ ዘለዎም ሽግር መፂኦም ክዛረቡ ከለዉ ኣቲና ኩሉ ግዜ ዝግባኣና ግዴታና እንዳተዋፃእና ኣጆኹም እንዳበልና ኢና ኣሕሊፍናዮ ማለት እዩ። ምክንያቱ ፀገሞም ፀገምና እዩ። ንዑ እየ ድማ ኣነ ኩሉ ግዜ እቲ ኣስላማይ ኣብ ኩሉ ቦታ እንተተደጋጊፉ ኣብ ኤርትራ ከይተፈትሐ ኣብ ትግራይ ይፍታሕን ኣብ ኢትዮጵያ ከይተፈትሐ ኣብ ኤርትራ ይፍታሕን ኩሉ ተኣሳሰረ ዝተተሓሓዘ እዩ። ስለዚ ወላ እቶም ሕጂ ትሪኦም ዘለኺ ኣብ ናይ ዓባይ ትግራይ ዘይተዓወቱ ምስ ተረፉ ናብ ኣምሓራ ከይዶም እዮም። ኣብ ትዊተር ኣቲኺ ተሰሚዕኺ በዓል ኣብርሃም ካልኦት ንኣምሓሩ ኣግኣዝያን ክገብርዎም እዮም ዝፅዕሩ ዘለዉ። ግን ኣምሓሩ ከዓ ይቅበልዎምን እዮም። በቃ ደምነት ስለ ዝፈጠሩሎም እምበር ንሕና በቃ ቀደሙ እኮ በዓል ጂጂ ካልእ ይዛረባ ነይረን ብዛዕባ ህዝቢ ኤርትራ መፅአን ነቶም ኣምሓሩ እንደገና ዓብ መስቀል ገይራ መፅያ ንሕና እኮ እቲ ናህና ቅርሲ ንስኹም ተትወስድዎ መሓሸና ካብ ኤርትራውያን ዝወስድዎ ገለመለ ተመሊስካ ናብ መዓልቲ እንደገና ምልማን ኮይኑ በፂሕና ዘለና። ስለዚ ሲ ንሕና እቲ ሽግር ናይ ኩላትና ሽግር እዩ። ኩሉ እዚ ቀርኒ ኣፍሪቃ ዘሎ ተተኣሳሲሩ ነቲ ሰላም ከምፅእ ተዘይፈቲኑ ሕጂ እውን ቀፃሊ እምበር ዝቕየር ነገር ኣይኮነን እዩ። እንተኾነ ኣላሁ ሙስተዓን። የረብ ሰላም ሃበና። ኣሚን። ንፍዕቲ ማሻላ ተዓጅብኒ ኩሉ ግዜ ዘለኪ እየ። ኩሉ ተምፅዮ ክስተ ሓቂ እዩ። እቲ ቶፒክ ተምፅዮ ኣብ ግዜኡ ክትዛረቢ ጀዛክላ ኸይር። ንፍዒ በርትዒ። ወጀዛኩም ላ ኸይር። ነቶም ኤርትራውያን ክዛረቡ ዝፀንሑ ከዓኒ ኩላና ነብስና ንሕከኽ በሃሊት እየ። ንስኩም ተጌርና ኢና ክቅየር ዝኽእል በሃሊት። ሰላም ዓለይኩም። ባረከላ ፊክ። ወዓለይኩም ሰላም ወረሕመቱላሂ ወበረካቱ። ማዕለሽ ሓደ ሓፍተይ ክትፅበ ፅንሒ ኣይትዕፀውያ። ንዘምዘም ዲኻ ክትምልሰላ ደሊኻ? እዋ ኣልኦክት ዘምዘም ኣነ ክዛረብ ዝፀናሕኩ በቲ ርእስቲ ንሳ ኣምፂኣቶ ዘላ ፅንሒ እዋ ሰምዒ ኣለኺ? ሰምዐና ሰምዒ ኣለኺ? ሕጂ ተዛረብ ዓው በል ቁሩብ። እዋ ኣነ እንታይ ክብላ ደልየ ንሓፍቲ ዘምዘም ኣነ በቲ ንሳ ርእስቲ ምፅኣቶ ዘላ ክዛረብ ስለ ዝደለኹ እየ እምበር ኣነ እንድሕር ትፈልጥኒ ኮንኪ ዋላ ብሽመይ ዓብዲ ጀበርቲ እንዳበልኩ እየ ዝኸይድ። እንታይ ወፃዕ ኣለና? ኣነ ኣንዳ ዓዲዐ ክዛረብ ዝኽእል እየ። ኣነ ክሕሱ ኣይደሊን እየ። ኣብ ሃገርና እንታይ ኣሎ እዚ መደብ እንድሕር ኣምፅያ ኩሉ ክዛረብ ይኽእል እየ፣ ግን በቲ ንሳ ርእስቲ ምፅያቶ ዘላ በቲ ዘለናዮ ናይ ቅልውላው ሽግር ንዑ ንምዝሓል ምስ ህዝቢ ትግራይ ምስ ህዝቢ ኤርትራ ዘሎ ንምዝሕሓል ንሳ ትገብሮ ዘላ ወፃዕታት ዘሎ ኣብ ልዕሊ ትግራይ ይኹን ኣብ ልዕሊ ህዝቢ ኤርትራ ብፍላይ እቲ ሙስሊም ኣነ ክዛረበሉ ኣንዳዕዲአ ዝዛረብ ሰብ እየ። ሕጂ ትፈልጥኒ ትኾኒ ዓብዲ ጀበርቲ ኢልክ ግን ሕተት ኣምባስ ሜድያ ናይ ኩሉ ናይ በዓል ኣረጋይ ሓጎስ ኣይትበሊ፣ ናይ በዓል ፌስቡክ ውንጫር ኣይትበሊ፣ ኣብ ብዙሓት ዝዛረብ ዝነበርኩ እየ በታ መሰለይ ማለት እዩ። ሕጂ እውን ኣብ ኤርትራ እንታይ ወፅዓ ኣሎ ፅቡቅ ገይረ ዝፈልጥ እየ። እንተ ደኣ ርእስቲ ምፅያ ተዛሪባ ኣብዚ ሙሉእ ዘይጉድል ክዛረብ ዝኽእል እየ። ኣነ ፈሪሐ ከይድኒ ረብል ዓለሚን ጥራይ ዝፈርሕ። ስለዚ ሰብ ከይፈለጥና ኣነ ፈልጥ እየ ምዝራብ ጠፊእኒ ይኮነ እቲ ቅድመይ ዝነበረ ብኤርትራ ከምዚ ኢሎም ኣስላም ኣለዎ መራሕቲ ገለ ክዛረብ ፀኒሑ ናይ ሰብ ርእይቶ ክህብ ኣይደለኹን ኣነ በቲ ምፅያቶ ዘላ ርእስቲ እዩ። እንተ ደኣ ምፅያ ግን ካብ ኤ ስጋዕ ዜድ ክዛረብ ዝኽእል እየ። ምክንያቱ ኣነ ወተሃደር ዝነበርኩ እየ፣ ኣብ ሚኒስትሪታት ዝሰርሕ ዝነበርኩ እየ፣ ኩሉ ነገር እፈልጥ እየ። ስለዚ ኣቐዲምና ሰብ ኣይንፍረድ። በታ ዘላትና ዘምፃእታ ርእስቲ እንድሕር ደኣ ክንህብ ኮይና ፅቡቅ። እቲ ትዛረቦ ነበርኩም ግን ንሕና ነብስና ንሕከክ ኩላህና ናይ ካልእ ስታይ እሞ ምግባር ነብሰይ ማለት ክሓክክ ተኮይነሲ ኣርእስቲ እንተ ደኣ ኣምፂኣ ኣነ ክዛረብ እኽእል እየ እኮ ብለኪ ኣለኹ። ኣይንፈልጥን ኣለና። ምክንያቱ ኣብ ሓደ ገዛ ኣርባዕተ ሓሙሽተ ዝኸይድ ኣነ እኮ ንባዕለይ ወተሃደር ዝነበርኩ እየ ብለኪ ኣለኹ። ኣነ ንባዕለይ ተወፂዐ ዝመፃኹ እየ ተረዲእክኒ ፈልጥ ፅቡቅ ገይረ። እወ ሓንሳብ ትውድእ ስምዓያ እሞ ክትምልሰላ ፅናሕ ትውድእ። ቀፅሊ። እወ ምክንያቱ ንሕና እውን ንጠፍእ ኣለና እኮ ያኒ ወላ እቲ ውግእ ኣብ ትግራይ ዳ ይካየድ እምበር ካብ ሓደ ገዛ ኣርባዕተ ሓሙሽተ እዮም ዝኸዱ ዘለዉ። ወላ 27 ዓመት ከማን ኣብ ሽግር ኢና ነርና በዚ ቅድሚ ናይ ወያነ ምጅማሩ። ንሕና ከማን እኳ እዚ ነብስና ኣይሓተትናን ከም እስላም መጠን ንሕና ከማነይ እሶም በብቲ ድመሰሎም ምክንያት ገይሮም ይቃለሱ ኣለዉ። ዓባይ ትግራይ ኢሎም ድዮም ሓንሳብ ኣትዉ ሓንሳብ ኣብቲ ኢሎም ኣትዉ ፅቡቅ ገይሮም ማለት ኣይኮንኩን። ንሕና ግን የለና። ንሕና ከም እስላም ናይ ብሕዋት ኣቦታትና ቃለሱ ነይሮም ክኾኑ ኣብ ስሳታት ንሕና ግን ዳርጋ ምስ ወፃና ኣብ ናብራና እንተዘይኮይና ኣብቲ ቃልሲ ብዙሕ የለና ብዙሕ የለና። ዳርጋ ንዖም ገዲፍና ኣሎም እዩ ተረዲእካኒ መይ ብክልተ ሰለስተ ክእሉ ሰምዓክ ኣለኹ። ሕጂ እውን ሽግር ኣለና ንሕና ባህሊ ያኒ ሽግር ኣለና ንዑታት ክንፈትሕ ንሕና ኣለና እኹል ንካልእ ብሌም ከይገበርና ንሕናስ እኹል ኣለና ባህሊ እምበር ትቃለስ ትኽእል ኢኻ ሓደ ክልተ ሰለስተ ኣለኹ ማሻኣላ ትብሉ ፅቡቅ ኣለኺ ፅቡቅ ኣለኺ ዘምዘም ሓፍተይ እንታይ ኣሎ መሲልኪ ንምንታይ ዘዋን እዚ ንሕና ሱቕ ኢልና እቲ ዘሎ ኩነታት ዝኸይድ ዘሎ ንሪኦ ኣለና። ኣብ ማስ ሜድያ ወፂኻ ምዝራብ እንታይ እዩ ትርጉሙ ዘለዎ? ከምቶም ዝፃረፉ ድብድዑ ከምኡ እኮ ይደለና ንሕና። እቲ ናይ ቃልሲ ናይ ኤርትራዊ ኣበይ ኣሎ እንድሕር ሓቲትና እዚ ኣበይ ኣሎ እንድሕር ኢልና ኣሎ ዶ? እቲ ባይታ ክንፈጥረሉ ዝኽእል እቶም ምሁራት ዲፕሎማሲ ክፈጥሩ ዝኽእሉ ኣብ ጎረባብቲ ሃገራት ክፈጥርዎ ዝኽእሉ ቅድሚ ንሕና ምምፃእና ናይ ደንበ ፍትሒ ዶ እንታይ ደማደስ ብዙሕ ነይሩ ንሰምዖ ነርና። መወዳእቲ ውፅኢቱ ግን እንታይ ተረኺቡ ርኢኸዮ ኢኺ? እታ ኩናት ናይ ትግራይ ምስ ጀመረት ናበይ ከይዶም ኩሎም? ንሕና እኮ ኣይ ብህግደፍ ኣይ ብደንበ ፍትሒ ኣብ ማእከል ኳይና ጠፊእና። ምክንያቱ ኣብ መንጎ ብሃይማኖት ዝፃወቱ ስለ ዝነበሩ። እሳ እንድያ ወያነን ሻዕብያን ንጀብሃ ደጥፍዋ ንምንታይ ድዩ? እቲ እስላማይ ንኸይነግስ ዘይኮነ ዘይንፈልጦ መዓስ ኮይና እዚ ግን ኣብቲ ርእስቲ ምስ ኣምፀአትሉ ክንዛረብ ንኽእል ኢና። ሕጂ ኤርትራውያን ሃሪምኩምና ኢሎም ደውዩ ዘለዉ ቀደም ኣቦታትና ኣጥፊኦሙልና እኳ እዮም። ታሪክ እኮ ኣይሕከኽን እዩ። ግን ነቲ ሕማቕ ነገር ኣልጊስና ንፅቡቅ ንክንዛረብ እቲ እስላማይ ክተሓቋቆፍ ከም ዘለዎ ምክንያቱ ንሳቶም ንምንታይ ዳ ተሓቋቆፉ ኣለዉ? ስጋዕ ማስ ሜድያ ሰሪሖም ከምዚ ንሕግዝ ኣለና ከምዚ ንገብር ኣለና እቲ እስላማይ ኣብ ትግራይ ዘሎ ከመን ዳ እዩ ድሕግዞ? ነዚ ከስማዓና ዶ ኣብ ወረደ ኤርትራ ንሕና ስማዕ ክነግረካ ኣብ ቲክቶክ ሲ ናይ እስልምና ናይ ምሰልዐልና ዝገርመካ ንዓይ ዋና ተቃወምቲ ኮይነን ዝሰርሓ ዝነበራ ሕጂ ዳ ተቢሉ እምበር ኣስላም ነይረን መዓት ኣስላም ነይረን እቶም ሸባብ ኣብ ገዘን ኣትየ ዝዛረብ ዝነበርኩ እየ። ሕጂ ተገምጢለን ደጣቃዓ ዘለዋ ፈልጢ ኣነ ግን ኣይቅየርን እየ። መትከለይ ንሳ እያ። ነታ መሰለይ ኢለ ስለ ዝጀመርኩዋ ብኣያ ድኸይድ ኣነ ከም ወዲ ጀበርተይ ስጋዕ መሰለይ ስጋዕ ዝረጋገፅ ከዓ ስጋዕ ዝመውት ቃልሰይ ቀፃሊ እዩ። ኣብ ማስ ሜድያ ይኹን ብካልእ ይኹን ፈሪሐ ዝኸደሉ ኣብነ ወይ ናይ ዓደይ ነገር ሓብየ ዝኸደሉ የለን። ግን እንታይ በቲ ርእሲ ደምፃኣቶ ብኡ ክዛረብ ስለ ዝደለኹ እየ። ውሽጠይ ሓብየ ኣይኮንኩን። ወፃዕታትና ነጠፊኒ በዓል ሓጂ ሙሳ ዝጠፍኣሉ እኳ እዩ። ወላ ስማዕ ወላ ንሳቶም እውን እኮ ብስምምዕ እውን እኮ ነቲ እስላማይ ኣብቲ ጦርነት እትዮም ክውድእዎ እኮ ኣነ ርግፀኛ እየ ብውሽጢ እዛ ጥባሕ ጥባሕ ዝመፀት ብምንታይ ድያ ሱዓድ ሓፍተይ? ጥባሕ ጥባሕ ኮነ ኢሉ እቲ ስርዓት ስለ ዝሰርሐሉ እኳ እዩ። ስቕ ኢላ ዳ ጥባሕ ጥባሕ መፅያ። እዎ፣ ንሱ እውን እኮ ነቲ እስላማይ ኢሳያስ ክነግረካ፣ ኢሳያስ እውን ነቲ እስላማይ ኣብቲ ሓዊ እትዩ ከጥፍኦ ከም ዝደሊ እዚ ኣነ ርግጠኛ እየ ክነግረካ። ግን እቲ ካልእ ኣስላማይ ምናልባት ኣይሓስቦን ይኸውን። ንሱ ግን በትን በትን እትዮም ተረዲእካ ንኩሉ ከጥፍእዎ እዮም ሓሳቦም። እሱ እንዲቲ ዕላማ ዝሕዘብ እስኪ ካብ ሜዳ ትሒዞም ምስ ወያነ ተሰማሚዖም ዝገበርዎ እንታይ ድዩ? እዚኣ ዘይፈልጣ ኤርትራዊ ኣሎ ድዩ? ግን እቲ እስላማይ ንፈልጦ እንዲና፣ ግን ንሕና እውን ድኩማት ኢና ማለት እያ። ንሕና ከማን ከም እስላም መጠን ጠፊእና ኢና ንኸውን። ግን ወላ እቲ ሓላፍነት ወሲዱ ድብል ከማን ናይ እስላማይ ስምዒት ይኹን። እሞ መን ድዩ ክቕበሎ ዘለዎ? ንሕና እኮ ኢና ክንቃለስ። እቶም መንእሰያት፣ እቶም ኣብ ማእከላይ ዕድመ ዘለና ንሕና እኮ ኢና ክንቃለስ ዘለና። ሕጂ ኸ ማሻኣላህ ስታዝ ሱዓድ ክትዛረብ ምስ ጀመረት ኣብዚ ናይ ክስታይ ንድግፋ ኣለና። ኣብቲ ኩሉ ትዛረብ ኣነ ይድግፋ እየ። ምክንያቱ ሓቂ እያ ተውፅእ። ሕተትያ ንሱዓድ፣ ከም ሱዓድ ኣንፃር ኣይነበርናን ክነግረካ ኣነ። ከም ሱዓድ፣ ምስ ሸኽ ሱዓድ ኣንፃር ኣይነበርናን። ተረዲእኪ? ሕጂ ናፀሊና ዶ ይመና ብናይ ሃገር ደረጃ ምስ መፀ ኩላና ሆይ ተባሂልና ኢና። ሓደ ኢኹም ዘለኹም። እቲ ሓሳብ ዝብሎ ዘሎ ወዲ ጀበርቲ እቲ ኣርእስቲ ስለ ዘየልዐለት እምበር ትኽክል እዩ ዝብል ዘሎ ዝኸውን። ዋላ ኣነ ብዛዕባ ናይ ሙስሊም መሰል ምስ ጀመርኩ ብዙሕ መንእሰይ ኤርትራዊ በሺ ዝገርመካ ኣነ ካብቲ ሙስሊም ትግራዋይ እቲ ሙስሊም ኤርትራዊ ተጠቒሙሉ መንእሰያት ብዙሓት ክብሉሉ ዝጀመሩ ኣነ ብጣዕሚ እየ ተሓጒሰ። ብዘይግድስ ኩሉ መሰሉ ይቃለስ፣ ኣብ ኤርትራ ይኹን ኣብ ትግራይ ይኹን ኣብ ኢትዮጵያ ይኹን ተላዒሉ ንሱ ተተጠቒሙሉ ኣነ ደስ ይብለኒ፣ ኣብ ጎኑ ኣለኹ ኣነ ማለት እዩ። ኩሉ ግዜ ከምኡ እየ ድማ። ኢና ሱዓድ ሓፍተይ፣ እቲ ከባቢ እቲ ኣስላም ክመፅእ ኣይደልይዎን እዮም ኣብ ኢትዮጵያ ኾን ኣብ ኤርትራ። እዚ እኮ ፅቡቅ ጌርና ብዓለም ደረጃ ንፈልጦ ኢና። ግን ከይተቃለስካሉ መፅእ ዶ? ክትቃለሰሉ እዩ ዘለካ። ምስቲ ሕብረተሰብ ንነብር ኣለና። እቲ ሕብረተሰብ ዝገበረ ሰብ የለን። ሰላም ንነብር ኣሎ። እቶም መራሕቲ ግን ይፃወቱልና ኣለዉ። ንዕኦም ከዓ ንቃለስ ኣለና። ንቃለስ እያ ትብል ዘላ እኮ እሳ ሕጂ እውን። እሞ ንቃለስ እዎ፣ ግን ኣነ እንታይ ድየ ባህላይ በቲ ርእይቶ መጀመርያ ድሃብናዮስ ኣይትፍረድና ንምባል እየ ኣነ። ናይ ሃገርና ጠፊኡና ዘይኮነሲ በቲ ርእሲ ክንዛረብ ስለ ዝኸነ ተሓዋዊሱ ስለ ቅድሜኻ ዝነበረ እውን ስለ ዝበለ ንኩልኩም እያ ብሓደ ቢላ። እሱ እሞ እሱ መፂኡ ክዛረብ ከሎ ፈልጥ እየ፣ ናይ ህግደፍ ምዃኑ በዘራርቡ ፈሊጠ እየ ኣነ። ተረዲእክኒ? ኣስላማይ ኣብ ስልጣን ኣሎ ክብለኒ ከሎ ንዓኺ ጠፊእኪ እውን ኣይኮነን፣ ንዓና እዚ ቆልዑት ኣይኮነን ከዕሽወና። ግን ርእይቱ ስለ ዝኾነ ርእይቱ ይዛረብ ኢልና ስቆና። ምክንያቱ ነታ ሕማም ናይ ትግራይ ፅልእ ዘላቶ ከውፅእ መፂኡ እምበር ንሓቂ ክዛረብ ኣይኮነን መፂኡ። ክነግረኪ ሱዓድ። ኣነ እውን ስለ ዝፈልጦም ደሓን ኩሉ እንታይ ይመስለካ ክንዛረብ እንድሕር ደኣ ኮይና በቲ ርእሲ ዝመፀ ዶ ኣብ ናይ ርእይቶ ሰብ ምስ መፃኻ ክንምልስ ንኽእል ኢና። ኣብ ናይ ሃገርና ምስ መፃኻ ክንምልስ ንኽእል ኢና። ከመይ ገይሩ እቲ እስላማይ ይጥርነፍ? ነቲ መሰሉ ኣብ ኤርትራ ኮነ ኣብ ትግራይ ዘሎ ኣብ ኢትዮጵያ ሓፈሻ ከመይ ገይሩ ጥርነፍ? ኣብዚ ምስ ጀመርካ እኳ ዲፕሎማሲ እንዳዕበኻ ትኸይድ፣ ምሁራት እንዳመፁ ከዱ፣ ምዕባለ እንዳገበርካ ትኸይድ፣ እንዳተሓጋገዝካ ቴሌቪዥን ትቕይር፣ ከምኡ እንዳገበርካ እኳ እዩ ዝኽየድ። እንሻላ እስኪ ረብል ዓለሚን እቲ እስላማይ እቲ ሓደ ይፍጠረሉ፣ ዋላ ኣብ ኤርትራ ዘሎ ኢትዮጵያ ዘሎ ሓድነት ይፍጠረሉ። ኮና ንፈጥር ዘለና ኣስላማይ ክርስትያናይ ክበኣስ ኣይኮነን። ከመይ ገይሩ ተዓሪቑ ብሓደ ንነብር? ክከባበር ኣለዎ። ንሕና ጥያቄ ካብ መጀመርታ ኣነ ከማን ኩሉ ግዜ ከምኡ እየ ዝብል ክነግረካ። ንሕና ንማንም ንክርስትያን ክንሓለ ግን ኣነ እንታይ ዝቃወም መስለካ? ተጨቂኑ ዘለኣለም ክነብር ግን እሞ ኩሉ ግዜ ብሰላም ብሰላም እንዳበለ ከዓ ከም ዓይኑ ክነብር ግን ጌጋ። ናይ ግድን ለውጢ ከምፅእ ኣለዎ ኢለ እየ ዝኣምን። ስለዚ ኩሉ ሓድነት ተገይሩ ናይ ግድን ብጦርነት ብሽጉጥ ክታብ ቁርኣን ከቃፅሉ ጀሚሮም። ሓቀይ? እዎ እሞ ራእዮም ስለምንታይ? ንሕና ስለ ዘይተሓቋቆፍና፣ ምስ ጎረባብትና ኣሕዋትና ስለ ዘይተባሃሃልና። እዎ ኤግዛክት። ሕጂ ራእዮም ንዛረብ ዘለና ብሓፈሻ ደረጃ ሲ ካብ መዓስ ቁርኣን ከቃፅል ሰሚዕና ርኢና ኣይንፈልጥን። ሕጂ ግን ኣብ ሰዓት እዚ ግን በፂሑ ኣሎ። ስለዚ መጀመርያ መሰረት ፍቅሪ ነዚ ምስ ኣንገፍና መንእሰይ ብዙሕ ክንዛረብ ምስ ተጀመረ፣ ሰብ ምመጣ ምስ ጀመረ፣ ምስ ተሓቋቆፈ፣ እቲ ቀዳማይ ኸጥዋ ትጅምር ናብ ካልኣይ ኸጥዋ ትኸይድ። ነጢርካ ግን ዝመፅእ ነገር የለን። ኣነ ስለተዛረብኩ ሱዓድ ስለተዛረብ ነጢርካ ድመፅእ የለን። ሰብ ክስዕብ ኣለዎ። መንእሰይ ንቑሓት ክመፁ ኣለዎ። እቲ ብፀልማት ተኸቢቡ ዘሎ ክወፅእ ክመራመር ኣለዎ። ሶሪ፣ ስታዝ ሱዓድ ሓንሳ ስምዓያ። ኩላህና ሶሪ። ተዛረቢ። ትሕቲ ኮይኑ ተዛረቢ። ደፊራ ተዛረበት ግን መጀመርታ ግዜ ስታዝ ሱዓድ እያ። ኩሉ ሸፍኖ እኳ እዩ። ያኒ ሙጃማላ ድበሃል ኣለና። እቲ ሙጃማላስ ክተርፍ ኣለዎ ፍቲ ሓቂ። ተረዲካ ኣሎ። ኣብ ሓቁ ዝዛረብ ኣብ ድኾና ንርኢ ኣይፈልጥን እየ። ኖ ኣሕዋት ኢና፣ ሓደ ኢና፣ ንበልዕ ኢና፣ ንሰቲ ኢና፣ ኖ ኣና መሓዝ ኖ ግን ኣብ ብዙሕ ነገር ግን ደፈላለየና ኣሎ። ምክንያቱ ኣብቲ ደይከውን ጠጠው ክንብል ኣለና። ኣነ ሕጂ ንባዕለይ ኣብ ወፂአ ኣይዛረብን እምበር ምስ መሓዙተይ ስታንድ ገብር እየ፣ ጠጠው ኢለ ይዛረብ እየ። ኖ፣ እዚ ፀገም ኣለና፣ እዚ ወፅዓ ኣለና፣ እዚ ገለ ዋላ ምስተን ናይ ህግደፍ ድኾና እዛረብ እየ፣ ይካታዕ እየ፣ ያኒ ስቕሳ ይብልን እየ። ኦኬ፣ ከምዚ ኣብ ሚድያ ወፂአ ተዛሪበ ይፈልጥን እየ። ሕጂ ካልኣይ ግዜ ምስ ኣስተዓዲ ውላላ ኣለኹ። ከምታት ድፍረት የብለይ። ግን ደፊራ ተዛረበት እስታ ሱዓድ እያ። እዚ ፀገም ኣለና፣ እዚ ሽግር ኣለና። ኣነ ከዓ ኣብላ ኣለኹ፣ እቲ ፀገም እቲ ሽግር እቲ ኣባኺ ጥራይ ኣይኮነን፣ ኣባና እውን ኣሎ። ተዓፃፀፈ ከማን ግን ወፂኡ ደገ ሰብ ከማን ፋሕ እዩ ድብል ዘሎ። ዋላ ኣይተኣኻኸበን ከማን ከም ኮሚኒቲ ኮይኑ እቲ ናቱ በቲ ኮሚኒቲ ከፍት፣ ናቱ በቲ ኮሚኒቲ ከፍት፣ ከምኡ እውን ክንከውን የብልና። ኣነ ነዚ ሕጂ ይቃወሞ እየ ካብ መጀመርያ። ኩላህና ኣብ ሓደ ክንጥርነፍ ክንክእል ኣለና። ኣብ ሓደ እንድሕር ተጠርኒፍካ እሱ እዩ ሓይሊ ዝረክብ። ድሕር ፋሕ ኢልካ ግን ፋሕ ኢልካ። ንሳቶም ወላ ፋሕ ይበሉ እምበር ኣብቲ ክስታይ ክመፁ ከሎ ሓድነት ኣሎ። ኣነ ንዕኦ ክሳብ ኢለ ኣይኮንኩን። ንሕና ከዓ ክንቀትሎም ወይ ከዓ መፅታት ሕማቅ ዘረባ ኣይኮንና ንደሊ ዘለና። ንሕና ናህና መሰል ክሕለወልካ ከምቲ ስታ ሱዓድ ትደልዮ ዘላ ህዝቢ ትግራይ መሰሉ ምሕላው። ንሕና እውን ኤርትራውያን ከዓ ክንደይ እሱራት ኣለውና። እሱራት ኩሎም ኣለውና። ኣብታ ሚድያ ዝተኣሰረ የለን። እሞ ከዓ በቲ ከዓኒ ኣሕዋትናቶም ገሊኦም ከዓ በቲ ከዓ ዋግኡሉ ንመሰል ሓዎም ክሓቱ ዘይክእሉ። ናይ ኤርትራዊ እኮ ትረኢ ኣይፈልጥን እዩ። ከምዚ ስታ ሱዓድ ትብሎ ዘላ ናይ ትግራዋይ ኣስላማይ ትብለካ ዘላ ንኤርትራዊ ከዓ ተራእዩ ተሰሚዑን ኣይፈልጥን። ኣቦኻ ተኣሲሩ ኣክንዲ ኣቦኻ ከማን ጥራይ ትብል። ኣክንዲ ኣሕዋትና ከማን ጥራይ። ስጋብ ኣብዚ ኢና በፂሕና፣ ስጋብ ኣብዚ ደረጃ። ሰብኣይን ሰበይትን፣ ሰብኣይ ኣሲሩላ ሚኒስተር ኮይና ድሕር ትሰርሕ ኮይና፣ ሰበይቱ ኣሲሩሉ ሚኒስተር ኮይኑ ሰብኣይ ዝሰርሕ እንድሕር ኮይኑ ብሓደ መንግስቲ፣ ዓብዪ ሽግር ኣሎ፣ ዓብዪ ሽግር እዩ። ብጣዕሚ ዓብዪ ሽግር እዩ ዘለና። ንሕና ንኤርትራዊ ክትዛረበሉ ዘሕፍረካ እዩ። ንሕናስ ንካልእ ክንወቅስ ኣይንኽእልን ኢና። ኣነ በዓል ወላ ህወሓት ጌጋ ይሃልዋ ክንወቅስ ኣይንኽእልን ኢና። ንሕና ሽግር ካብኡ ድኸፍእ ኣለና። ሓደ ሰብ ኮነ ነብሱ ካብ ከምታት ናፃ ኣውፅኡ ክዛረብ ክኽእል ከሎ እዩ። ብሕልፊ ኣነ ብጋህዲ ወፂኡ ከም መንግስቲ ወይ ድማ ከም ውድብ ዝዛረበሉ ኣስላማይ ኣብ ኤርትራ ክነግስ የብሉን ኢሉ ዝዛረብ ስለ ዝሰምዖም ንሳቶም እምበር እቲ ፀገም ናይ ክልቲኡ ዋላ ኣንድነት ክብሉ ከለዉ ቅድሚ ሕጂ እኮ ኤርትራ ክርስትያን እኮ ምስ ኢትዮጵያ እኮ ምስ ኤርትራ ምስ ትግራይ ሓድነት ዝገብሩ እኮ ኩሉ ግዜ ኣስላማይ ከይመፅእ ኢሎም ስለ ዝሓስቡ። ከይብልሎም እዩ። ያ ንሕና ሕጂ ዝኾነ ኣይነውፅኦን ኢና። ኣብ ትግራይ ማይኖሪቲ ኢና፣ ንሳቶም ኣብ ኤርትራ ማይኖሪቲ እዮም። ኣብ ኢትዮጵያ ብምህልው እንድሕር ርኢኽዮም ማይኖሪቲ ይኮነን ኣስላማይ። ፍርቂ ፍርቂ ተዘይኮይኑ ወላ ማጆሪቲ ከማን ተዘይኮይኑ ግን ከምፅዎ ይደልዮም። ኢትዮጵያ ስጋብ ቀረባ ግዜ ክነግረኪ ኣብ ናይ ዓለም ሃይማኖት ናይ ኢትዮጵያ ተባሂሉ ክርስትያኒቲ ጥራይ ዝፀሓፍ። እስልምና ኣይፅሕፍዎን። ትፈልጢ ኣነ ኣብዚ ስዊድን ይዘውር ነይረ፣ ሌክቸር ይገብር እየ። ካብ ኢትዮጵያ ካብ ትግራይ ተለዮም ኣለዉ ድዮም ኣስላም ኣብ ትግራይ ኣብ ኢትዮጵያ ይብሉኒ ነይሮም። ስጋ ምክንያቱ ስእሊ ንዕኦም ዝብዎም ኢትዮጵያ ናይ ደሴ ናይ ክርስትያን ደሴ ኢሎም እዮም ዝኣምኑላ ካብ ቀደም ጀሚሮም። ሕጂ ሕጂ ብቀዳማይ ኣብ ኢትዮጵያ ኮይኑ ሓደ ቀሺ ነቶም ዲያቆን እንታይ ይምህሮም ነይሮም? ኢትዮጵያ ናይ ክርስትያን ደሴ ከይንብላ እንዳከልከሉና በቃ ሕጂ ኦሮሞ ስለ ዝመፁ ኦሮሞ ስለ ኣስላም ስለ ዝኾኑ ከምዚኣ ኢሎም እዮም ተትሪኦም ልቦም ፍርፍር ዝብል ዘሎ። እንታይ ሽግር ኣለዎ? ኣስላማይ ወፂኡ እንድሕር ብፅቡቅ ገዚኡ እንታይ ፀገም ኣለዎ? ኣነ እኮ ብጣዕሚ እዩ ዝገርመኒ። ኣነ ክርስትያን ኮይኑ ፅቡቅ ይግዝኣኒ እምበር እንታይ ሽግር ኣለኒ ኣነ? ንሱ ምስ ረቢ ሒሳቡ። ንዓና ግን ሰላም ጥራይ ይሃበና፣ ንህዝቢ ጥራይ የርህወሉ። ሃይማኖት ኣይኮነን። ኣብዚ ስዊድን ኣስላም ኣይኮኑን ዝገዝኡና ዘለዉ። እምበሺ ሕጂ ፀላእቲ ወፃእተኛ መፂኦም ኣለዉ። እዛ ኩላ ህዝበይ ወፃእተኛ ትሪኣ ኣለኺ፣ ክንደይ ሽግራት ዝበፅሓ ዘሎ። ምክንያቱ በቃ እሶም ናይ ሂትለር ኣተሓሳስባ ዘለዎም ይመፁ ኣለዉ ኣብ ስልጣን ኣብ ኤሮጳ ብምሉእ። ስለዚ ድሕሪ 5፣ 10፣ 20 ዓመት እንታይ ከም ዝርከብ ዓለም ክንሪኦ ኢና። ከም ዘሎ ኣይኮነን ዝፀንሕ። ስለዚ ኩሉ ግዜ ይቀያየር እዩ። ስለዚ ክንዲ ንሳቶም ወላ ኣብ ኢትዮጵያ ኮይኑ ወላ ኣብ ኤርትራ ወላ ኣብ ትግራይ ዝመፀ ይምፅኣና ጥራይ ርሑስ ዝኾነ ጥዑይ ዝኾነ መራሒ ይምፀአና ገዲፎም ርኢኺ። ኣብ ኤርትራ ኣነ ይዝከረኒ ዘምዘም ወላ ዲክታቶር ይኹን ወዲ ዓድና ይኹን ጥራይ ይብሉ ነይሮም። ርኢኺ መልሓስካ ዝበልካ እዩ ረቢ ዝበልካ ኩሉ ግዜ ተመነኻዮ። ስብሓን ሓንቲ ገርመኒ ሲ በጀካ ኢሳያስ ካልእ የለን ድዩ? ወላ ካልእ ክስታናይ ጥዑይ እዮም ድብል። እዎ ግን ከምኡ እዮም ዝብሉ ነይሮም። ወዲ ዓድና ጥራይ ይኹን ወላ ዲክታቶር ይግዛኣና። ኣነ ሕጂ ሽዑ እንታይ ይብል ነይረ? እዚኦም ሰባት ፅቡቅ ዘይምነዩ ንምንታይ ዲክታቶር እዩ ዝብሉ? ጥዑይ ይምፃኣና ዘይብሉ። ፍዕለን ከዓ ረቢ ልዓለሚን ዲክታቶር ሂቦም። ዝኾነ ሰብ ሕሰብ እዮ ካብ ብቆልዑ ጀሚሩ እዚኣ ክገብር እየ ዝብል ሕማቅ ፅቡቅ ይኹን ዝተመነኻዮ ተፋኣሉ ኸይረን ተጅዱ ዝበሃል ፅቡቅ ተመነዩ። ፅቡቅ ምምናይ ኣስላማይ ከይመፅእ እንዳበልካ ግን ውሉድ ወለዶ ናብ ጦርነት እንዳእተኻ ግን እንታይ መን እሞ ተዓዊቱ? ንሶም ድዮም ጥዒሞም? ንሕና ድዩ ጥዒሙና? ንሶም ድዮም ሃፍቲሞም? ንሕና ዲና ካብኦም ንላዕሊ ድኽነት ኮይና? እንታይ እዮም ገይሮም እስከኒ? እምበሺ ኣስላማይሲ ኣብ ኩሉ፣ ወላ ኣብ ኢትዮጵያ ወላ ኣብ ትግራይ ኣብ ኩሉስ በዓል ጀማል እዩ ነይሩ። ዝገርመኪ ንመጀመርታ ግዜ ሕጂ ግን ለማኒ ገይሮሞ። ኣብ ትግራይ ኩሉ ለማኒ ገይሮሞ ትርእዮ ኣለኺ። ኣታ ስድራና ኣብ ዓድና ከማን ዳርጋ ኣጥፊኦምና እዮም። ዳኣሰሩ ድዮም ዳበሉ ድዮም ኣድሚዮሞ እዮም። ያኒ እስላማይ ንዖም ካይረኽቦም ካ መሊስኻ ንዖም ካይገደፎምን ንቁሩብ ግዜ እዮም ዝበልዑ ይገደፉ። ኩልኻ ተለሓኺምካ ኢኻ ትነብር። ግና ተለሓኸሙ ግን ቆርጢሞም እዮም ስቕ ኢሎም። ኣነ ብዙሕ ግዜ ዓዲ ይመላለስ እየ። ያኒ ኮፍ ኢለ በቃ ደስተውዕለሉ። መሓመድ ግራኝ ትብል ዘለኻ ኣብርሃም ክመፀኩም እዩ፣ ክመፅእ እዩ እንሻላ። መሓመድ ግራኝ እንደገና ሓድሽ መሓመድ ግራኝ ክመፅእ እዩ። ንስኻትኩም ናይ ሃፀይ ዮሃንስ ሓሳብ ስጋብ ትሓስቡ ዝሃለኹም መሓመድ ግራኝ እንደገና ክምለስ እዩ ክትርኢ ኢኻ። ኢትዮጵያ እንደገና ብሰላም ገይሩ ክገዛ እዩ። ልክዕ 15 ዓመት መሓመድ ግራኝ ሰላም ገይሩ ገዚእዋ እዩ። ከምኡ ከዓ ክመፅእ እዩ። ንስኹም ደልዩ ዘለኹም እምበር ሰላም ኣይትደልዩ። ብዝኾነ የቐንየለይ ክብርቲ ሓፍተይ ዘምዘም። ኩላህና ረቢ ሰላም ይሃበና እንሻኣላ። ጀዛክላ ኸይር፣ በርትዒ ንፍዒ። أعز الإسلام والمسلمين። ኣሜን እንሻኣላ። ጀዛክላ ኸይር። بارك الله فيك، شكرا። ክድውለልኪ እየ እንሻኣላ። ሰላም ዓለይኩም። ያ ብዝኾነ መሓመድ ግራኝ ትብል ኣለኻ ኣብርሃም፣ እንሻኣላ ረብል ዓለሚን ብቁድረቱ ዓዘመቱ ሓደ ሓያል ዝኾነ እስላማይ ሓቀኛ ዝኾነ ምድሪ ሓበሻ መፂኡ ዝገዝኣ ረብል ዓለሚን የውርደልና። ኣላሁማ ኣሚን በሉ ኩልኹም ኣብዚ ዘለኹም ሙስሊሚን፣ ኣላሁማ ኣሚን። ካብዚ ናታትኩም ወፅዓ፣ ካብዚ ናታትኩም ጨቆና፣ ካብዚ ናታትኩም ስደት፣ ካብዚ ናታትኩም ጥሜት ዘውፅእ ኸይር ሒዙ ዝመፅእ ረብል ዓለሚን የምፀአልና። መሓመድ ግራኝ ደሊኹም ኣለኹም ክመፅእ እንሻኣላ ብኢዝኒላህ። መሓመድ ግራኝ ኣይኮነን፣ መሓመድ ኢማም ኣሕመድ ሓቀኛ ዝነበረ ናታትኩም ወፅዓ፣ ናይ ቅሽሽቲ ወፅዓ፣ ናይ ቤተክርስትያን ወፅዓ ምስ ረኣየ መፂኡ ነፃ ዝገበሮ ነዚ ኩሉ ሰብ። ናይ ሃፀይ ዮሃንስ ክሳዱ ተቆሪፁ ኣብ ሱዳን ተቐሚጡ ዘሎ። ኪድ ናይ ሃፀይ ዮሃንስ ክሳድ ኬድካ ረኣዮ ኣብርሃም። ኣብ ሱዳን ኬድካ ኣብኡ ኬድካ ጉብኝት ግበር ኢኻ። ስለዚ ረብል ዓለሚን ፅቡቅ ተመነዩ ዝብል ፅቡቅ ኢና ንምነ። ንሕና ንማንም ሕማቕ ኣይንምነይና። እንተኾነ ግን ካብዚ ዘሎ ዓዘቕቲ ዘውፅእ ሰብ ጥዑይ ረቢ የምፅአልና። ከም ኢማም ኣሕመድ ያ ረብል ዓለሚን قادر على كل شيء إنه نعم المولى ونعم النصير። اللهم آمين። اللهم أعز الإسلام والمسلمين። ኣብ ኢትዮጵያ ከምዚ ሕጂ ማዕቢልዎ ዘሎ ኣስላማይ ተላዒልዎ ዘሎ ረብል ዓለሚን መሊሱ ከዓ ብምሉእ ናብቲ ሓቂ መንገዲ ከም ዝትሪእዎ ዘለኹም ሓመድ ከም ሓመድ እዩ ዝኣቱ ዘሎ ሰብ ኣብ እስልምና። ኣብ ኤውሮጳ ድዩ ኣሜሪካ ድዩ ኣብዚ ቀጠር ሕጂ ኣብዚ ናይ ኩዕሶ ሰብ ፀወታ ሲ ክንደይ ሰብ እዩ ኣስሊሙ። ስለዚ ንስኻትኩም ከማነይ እስልምና ተፋለጥዎ እንተኾነ እስልምና ክትኣትዉ ፈትኑ። እንተዘይለ ዝፅልኢት ግን ንዓኻትኩም ክበልዐኩም እዩ እምበር ንሕና ኣብ ኣዱንያ ከለና ሙእሚኒን ኮይና ክንመውት ኢና። ረብል ዓለሚን ክንነብር ኢና። ክንመውት ከለና ረብል ዓለሚን ሙእሚኒን ይሃበና፣ ጀና ድማ ሙእሚኒን ኮይና ክንመውት ኢና። እዚ ኣዱንያ ንዓና ዋጋ ንቆፅራ ከይመስለኩም። ከምቲ ንዓኻትኩም ኣዱንያ ትባልዑላ ንዓና ኣዱንያ ጊዛዊት እያ። ንዓላማን ኣዱንያ የብልና፣ ንኣኼራ እያ ዓላማና። ንሓቂ ግን ክንቃለስ ኢና። ነቲ ናይ ረብል ዓለሚን ቃል ልዕሊ ኩሉ ክኸውን ግን ኣስላማይ ከም ማንም ሰብ ንመሰሉን ንሓቁን ክቃለስ ኣለዎ። ኣብ ትሕቴኹም ትሕቲ ካፍር፣ ትሕቲ ሙናፊቅ፣ ትሕቲ ሙሽሪክ ዘለኣለም ተደቂሱ ክነብር ኣይግባእን። ለኣኑ ንሕና እስልምና ያኒ ረብል ዓለሚን እንታይ ኢሉ? العزة لله ولرسوله وللمؤمنين። ስለዚ ولا تهنوا ولا تحزنوا وأنتم الأعلون إن كنتم مؤمنين። ኣይትሕዘኑ ኣይትጓሃዩ። ምክንያቱ ረብል ዓለሚን ዝኣመነ ሰብ ኩሉ ግዜ ልዕሊ ኩሉ እዩ። ስለዚ ንስኻ እንተኾነ ሓንጎልካ ቀይርካ ኣተሓሳስባኻ ቀይርካ ልክዕ ከምቶም ካልኦት ዝማዕበሉ ሃገራት ክርስትያን ኮይኖም ንክምዕብሉ ዘይቀየሮም ከምኡ ተትበፅሑ ምሓሸ ነይሩ። እንተዘየለ ግን ኣብታ ባሕሪ ኣቲኻ ከይተርፍ ክብለኩም ይደሊ። በጃኹም ኤርትራውያን ከዓ ባሕሪ ወሲድኩም ንኣብርሃም ሕፅብዎ። ከምዚ ናይ እንዳቦታቱ ፀበል ዝኸይድ እሱ ኣብኡ ኣብቲ ባሕሪ ፀበሉ ከይህልዎ እሞ እታ ባሕሪ ኣጥዕምዎ ኢኹም ክብለኩም ይደሊ። جزاكم الله خير። بارك الله فيكم። وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين። والسلام عليكم ورحمة الله وبركاته።